ኦኬ፣ እሞ ክንጅምር። تفضل دكتور نبيل. ኦኬ፣ ሰላም፣ ከመይ ኣምሲኹም ኩላትኩም? መጀመርያ ኣሚኖ ይቕረታ ይሓትት፣ ደንጉዩ ስለ ዝኾነ። ኣነ ዘይተሓሰበ ንእሽተይ ክጅምረሉ ኣብ መንጎ መፅዩ ባዕሉ ክመርሓ ስለ ዝኾነ እዛ ኣኼባ፣ መጀመርያ ጥራይ ኣነ ክመፅእ ኣብ ድመፁ ኣሚኖ ክወስድ እዩ። ሎማዓንቲ እንቋዕ ደሓን መጻኻ ኣቶ ሚካኤል ገብረስላሴ ወዲ ቀሺ። ብቐዳማይ ኣይተራኸብናን ኣብ ገሻ ስለ ዝነበርኩ። እዚኣ ሎማዓንቲ ንገብራ ዘለና ካልኣይ ክፋል ናይቲ መጀመርያ ዝገበርካዮ ብቅድሚ ሰለስተ ሰሙን ይኸውን። መቐጸልታ እያ። ተመክሮ ቃልሲ ኤርትራ ምስ ተቃወምትን መንግስቲ ኢትዮጵያን ሳዕቤናቱን ብዝብል ኣርእስቲ ሒዝና፣ ከምቲ ኣብቲ ዝዓረፍካዮ መወዳእታ ናይታ ብቐዳማይ ካብኡ ይቕጽል፣ ብድሕሪኡ እውን እስኻ ንእሽተይ መግለጺ ምስ ገበርካልና፣ እቲ ሕቶታት ካብ ሰብ እናተቐበልናን ርእይቶታት እናተቐበልና ብሩኽ ምሸት ክነምሲ ተስፋ ገብር። ከይደንጎና ናባኻ ክሕልፈካ ኡስታዝ ሚካኤል። እንቋዕ ደሓን መጻኻ። ኦኬ፣ ኩልኹም ኣሕዋት ኣመሓደርቲ፣ እንቋዕ ንኻልኣይ ግዜ ብጽቡቕ ተራኸብና። ኣብቲ ቀዳማይ መእተዊየይ ወይ ዘረባና ከም ዝገለጽናዮ፣ ከምዚ ሓወይ እውን ዘቕረቦ፣ እቲ ተመክሮ ገድሊ ኤርትራ ምስ ተቃወምቲ ውድባት ኢትዮጵያ ድሒርካ እውን እቲ መንግስቲ ዘቆመ፣ ካብተን ብተቃውሞ መፅየን ብሰውራ ኤርትራ ምትሕብባር ደገፍ ረኺቦም ተዓዊቶም መንግስቲ ዘቆሙ ተመክሮና ምስኣቶም ተገሊጹ እዩ። ብቐዳማይ ዳርጋ ብዝርዝር ኣግፊሕናዮ ኢና እቲ ርእስቲ፣ ግን ኣቲናዮ ኢና ኸዓ። እቲ ቀንዲ ናተይ ኣትኩሮ ዝነበረ ብግቡእ መታን ክንርድኦ ኣብ ፖለቲካል ፕሮግራም ናታቶምን ፖሊሲ ናቶምን ምቅይያራቱን፣ እዚ እቲ ናይ ህወሓት ፖለቲካል ፕሮግራም ከመይ ኢሉ ማዕቢሉ ክሳብቲ ኣብ መንግስቲ ደረጃ ዝበፅሕሉ፣ ፖሊሲ ናቶም ኣብ ልዕሊ ገድሊ ኤርትራ ከመይ ምቅይያራት ኣርእዩ። ሕጂ ብዙሕ ዘየስተብህለሉ ኢንዲፐንደንት ካንትሪ ወይ ነፃ ሃገር፣ ሶቨሬን ኔሽን፣ ልኡላዊት ሃገር፣ እዚ ዓበይቲ ፍልልያት ከም ዘለዎ ኣብ ትርጉማቱ ብዙሕ ሰብ ኣይርድኦን እዩ። ነዚ እውን ከንፀባርቆ ፈቲነ ማለት እዩ። ብዙሓት ምሁራት እውን የምፅእዎ እዮም። ሕጂ እቲ ፖሊሲ ናይ ህወሓት ናይ ኤርትራ ሕቶ ካብ መግዛእታዊ ሕቶ እዩ ክብሉ ፀኒሖም። ናይ ሰልፍ ዲተርሚኔሽን ሕቶ እዩ ክብሉ ከለዉ እንታይ ትርጉም እዩ ዝህብ? መሰል ርእሰ ውሳነ ክብሉ ከለዉ ልክዕ እታ ኣብ መወዳእታ ዓንቀፅ 39 ዘምፅዋ እቲ ቀደም EPRP ዝነበሮ መርገፅ ናብኡ ከም ዝመለስዎ ነቲ ጉዳይ ኤርትራ እዩ ዘርእየካ ማለት እቲ ምልክታት ምስቲ ድሒሮም ዝተኸተልዎ ኣገባባት ማለት እዩ። እቲ ኮሎንያል ባውንድሪስ እውን ዘይምእማን፣ ገለ ካብ ብፆትና እውን ኣምፂኦም ነይሮም ኣብነታት። ኣብቲ ከባቢ ኣብ ባድመ ዝግበር ዝነበረ ዘተ ማፕ ዝበሃል ነገር ጨሪሾም ከም ዘይቅበሉ። ሕጂ ኣነ እንታይ እየ ኡስታዝ ሚካኤል፣ ሶሪ፣ ትርጉም ስለ ዘለና ግርማይ፣ ሶሪ፣ ተሓዘለይ፣ ረሲዐዮ፣ ኣይተንውሓለይ ኢኻ። ኡስታዝ፣ የስ። ታንክ ዩ ግርማይ። ኡስታዝ ግርማይ። ረሲዐ ነይረ። ኡስታዝ ግርማይ ዝመከልካ ሓግዘና። ኡስታዝ ግርማይ፣ ከፈተ ማይክ። ተኸፊታ ኣላ፣ ተዓጽያ ኣላ ክሳይ። أولاً ሶሪ ኡስታዝ ግርማይ፣ ኣይ ረሲዐ ነይረ። ደሓን፣ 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 ما في مشكلة. أولاً في البداية، يعني، نحيي الجميع، وأيضاً أنا مثلي مثل الدكتور، طبعاً لم يحالفنا الحظ لمشاركة الحلقة الأولى من اللقاء الذي تم بين الغرفة وميكائيل جبرسلاسي، ولكن تابعتها في بعض جوانبها، وإن لم أرد أيضاً لم ألقى الوقت الكافي لمتابعة كامل التجربة، ولكن كامل الحلقة الأولى. واليوم طبعا احنا يعني حنواصل في الحلقة الثانية. طبعا هذه هي حسب ما هو مطروح في العنوان، هي التجربة، تجربة الثورة الإريترية مع المعارضة الإثيوبية والحكومة، أي مع القوى المعارضة أو القوى التي كانت تعارض النظام في إثيوبيا، والتعاون يعني الذي كانت تتلقاه من مساعدات ومؤازرات من الثورة الإريترية في مرحلة النضال من أجل الوصول إلى سدة الحكم. وأيضا تناولت بعد أن وصلوا سدة الحكم، ولكن هذه المواقف تبدلت وتغيرت من مرحلة لأخرى. ففي مرحلة عندما كانوا في الساحة ويعارضون النظام، كانوا يعترفوا بالقضية الإريترية باعتبارها قضية استعمارية، ولازم أن تنال استقلالها. ولكن هذا الموقف سرعان ما تبدل بعد أن وصلوا إلى سدة الحكم، فالموقف أصبح إنه يعني حق تقرير المصير باعتباره جزء، أو يعني في اختلاف بين أن تعترف إنه إريتريا هي دولة ذات سيادة، وأن تنظر إلى إريتريا أنه هي يعني قضية حق تقرير المصير فقط، دون أن توضح موقفك وتقول أنه هو إريتريا هي أصلا لم تكن جزء من إثيوبيا، وكانت ألحقت عنوة، وهي قضية استعمارية. ولكن تبدل هذا الموقف بعد أن وصلوا إلى سدة الحكم. فبالتالي أنا كنت تناولت القضية في جانبها عندما كانوا في الساحة ويتطلعون أو ينظرون إلى المساعدة، مساعدة الثورة الإريترية، وبعد أن وصلوا إلى سدة الحكم في إثيوبيا، وبعد أن أصبحوا حكام إثيوبيا أيضا تناولت هذا الموضوع. فكنا وصلنا حتى هذه النقاط، وتناولنا طبعا الموضوع من عدة جوانب، لأن الموضوع هو في أصلا متشعب، وحاولنا أن نتلمس الأشياء في المرحلتين التي ذكرتها. واليوم أيضا حنواصل على ما تبقى من الأشياء التي يجب أن نذكرها. تفضل أستاذ ميكائيل جبرسلاسي. Thank you ግርማይ። ሕጂ መታን ድግማ ከይኮነና ብሕቶን መልስን ዝያዳ ክንዕምቆ ንኽእል ኢና ማለት እዩ። ግን እቲ ኣነ ኣገዳሲ ገይረ ዝረኣኽዎ ወይ ከዘኻኽሮ ዝደለኹ ሓደ እቲ ተመክሮ ናትና ብተግባር ኣብ ኢትዮጵያ ምስ ኣተና 92 ዘጋጠመና እንታይ ኢና ርኢና መስለኩም? ንዓይ ከም ሚካኤል እንድሕር ሓቲትኩምኒ ኣብ ቅድሚ ፖሊሲ ናይ መራሕቲ ወያነ ኢሳያስን ስዩም ሓረስታይን ሓደ ኣብ ዲሞክራሲያውን ዲክታቶርያውን ባህርያት ደረጃታቱ ክፈላልይዎ ይኽእሉ እዮም። ንዓይ እንድሕር ሓቲትኩምኒ ናሽናሊስት ዝኾነ ሰብ ሰቦም ኣይኮነን ንዓታቶም። ምክንያቱ እቲ ንዓና ዓብዪ ፅልዋ ሽግር ዝፈጠረልና ኣብዚ ደንበ ተቃውሞ እቲ ፖሊሲ ጥራሕ ዘይኮነ ዝኸይድ ዝነበረ ነገራት እውን ነይሩ እዩ። ኣጋጢሙና እዩ፣ ተሓቲትና ኢና። እዚ ህዝቢ ትግርኛ ድሕሪ ሕጂ ክፈላለ ይክእልን እዩ፣ መሲር ናቱ ብሓደ እዩ። ከም ላዕለዎት ካድራት ኣጋጢሙና፣ ከም ላዕለዎት ኣባላት መሪሕነት ኣጋጢሙና፣ መልሲ ከዓ ሂብናሉ ኢና በብውልቅና ኣብቲ እዋን እቲ። ንዓይ ንኣብነት ኣጋጢሙኒ በይነይ ደይኮነስ ዋላ ምስ ካልኣይ ኣባል ሰውራዊ ባይቶ ልኡኻት ካብ ላዕለዎት ሓለፍቲ ናትና ርእይቶ ክፈልጡ ሪከርድስ ናቶም ሒዞም እዮም። ስለዚ እቲ ዘይጥዑይ ዝኾነ ፖሊሲ ናቶም ንሕና እቲ ቀዳማይ ፀላኢና ዘንጊዕና ኣይኮና ሕጂ እውን ንዛረብ ዘለና። ናትና ፀገም እቲ ስርዓት ኣብ ዓድና ዘሎ ምዃኑ ብመሰረቱ ቀዳማይ ፀላኢና እሱ እዩ። ኣብ ሱዳን ክትመፅእ ከለኻ፣ ኣብ የመን ክትመፅእ ከለኻ፣ ኣብ ኢትዮጵያ ክትመፅእ ከለኻ እሳተን ዝኽተልኦ ፖሊሲ ሓጋዚ ድዩ ጎዳኢ፣ ዓንቃፊ ድዩ ኣድማዒ ተራ ክትፃወት ዝኽእል እዩ ነይሩ። ንምእማት ኢና ነምፅኦ ዘለና ማለት እዩ። እዚ ሕጂ ንነብሮ ዘለና ብፍላይ ከዓ ድሕሪ ውግእ ትግራይ ምርኣይ ዝተረኣየ ምክፍፋላት ኣብቲ ደንበ ተቃውሞ ክሳብ እዛ ሕጂ ንኸዳ ዘለና መገዲ እንድሕር ተዘራሪብና ዘይፈቲሕናዮ፣ እቲ ሃገራዊ ብኤርትራውነት ዝኣምን ሓይሊ ነቲ ዝረአ ዘሎ ፀገማት ማለት ቱ ኤክስትሪም ዝኾኑ ነገራት ይረኣዩ ኣሎ። ክልተ ጥሩፍ ዝኾነ ኣረኣያታት ይረኣዩ ኣሎ። ነዚኦም ክንኣሊ እንድሕር ኮይንና ከዓ ነብስና ክንግምግም ኣለና፣ ብግቡእ ንነብስና ክንግምግም ኣለና። እቶም ሓገዝትና ኸ እንታይ ናቶም ተራ ኣብዚ ናትና ምግምማዕ ምንባብ ከድልየና ኣለዎ ዝብል እምነት ስለ ዘለኒ። ተንክ ዩ ግርማይ። حتى لا نعيد ونكرر، أنا أفضل لو نبدأ من خلال الأسئلة والأجوبة، ولكن دعوني أن أتناول الأشياء التي واجهتنا في عام 1992 عندما دخلنا في إثيوبيا. فبالتالي ما شاهدته هو أنه نظرة الحكومة الإثيوبية بقيادة الهودج وأيضا إساياس، أنه رؤياهم لا تختلف كثيرا حول القوى الوطنية أو العناصر الوطنية، لأنه دائما يتوجسوا من هذه القوى ويعادوا هذه القوى. وكانوا يطرحون أيضا طبعا من خلال قيادات ذات معايير مختلفة، سواء كانت قيادات عليا أو قيادات يعني على مستوى متوسطة، كانوا يطرحون دائما أن ويقولون أن الشعوب المتحدثة بالتجرينيا أو شعوب التجرينيا هي شعوب واحدة لا يمكن أن تنفصل ولا يمكن الفكاك فيما بينها. هذا يعني كنا دائما نسمعه، سواء كان سمعته منفردا أو مع زملائي عندما نتحدث مع هذه القوى. اليوم أنا لماذا أذكر هذه المواضيع؟ لأنه هي أصلا يعني أصبحت من الماضي، ولكن يجب أن نتناول الماضي حتى نشق طريقنا إلى المستقبل بطريقة صحيحة، وأن نحل المشاكل التي سوف تواجهنا في الحاضر وفي المستقبل. فأنا يعني المنطلق بتاعتي إنه تناول هذه المواضيع هو ليس لسرد أشياء يعني حصلت في الماضي، بل إنما أن تكون لدينا صورة ماذا كان يحدث في الماضي حتى نحل مشاكلنا في الحاضر، وأيضا يعني نحلحل هذه المسائل حتى لا تواجهنا في المستقبل. فالمنطلق هو من هذه الزاوية فقط ولا غير. Thank you ግርማይ። ሕጂ ብኻልእ ሸነኽ ከ ንሕና ከም ኤርትራውያን ፖለቲካዊ ውድባት፣ ሲቪካዊ ማሕበራት፣ ከም ውልቀ ሰባት ናትና ኣተሓሕዛ ንፖሊሲ ናይ ኢህወደግ ወይ መንግስቲ ኢትዮጵያ ኣቀራርባና ምስኦም ከ ከመይ ነይሩ? ብርእይቶይ ብፍላይ ድሕሪ ሞት ናይ ነፍስሄር መለስ ንሕና ከም ኤርትራውያን እውን መትሓዚ ስኢኖምልና እዮም። መትሓዚ ይነበረና። ከምኡ ዝብል ዕግበት እዩ ዘለና ኣነ። ምክንያቱ ወላ ብጉዳዩ ከይዱ ሰብ ኣገዳሲ ጉዳይ ተልይዎ ክራኸብ ይኽእል እዩ ምስ ሰበ ስልጣናት ናይ ኢትዮጵያ፣ ክራኸብ ይኽእል እዩ ምስ እዚ ምትእኻብ ናይ ዓደን ዝመርሕ ዝነበረ ጀነራል መስፍን። ግን ኩሉ ድዩ ክራኸብ ዘለዎ? ኣነ ከም ሚካኤል ድሕሪ ሰውራዊ ባይቶ ኣብ ክልተ ምግምምዑ ካብ ተቃውሞ ደው ኣይበልኩን። ኣብቲ ውድባዊ ስራሕ ግን ጠጠው ኢለ እንድሕር ብጉዳይ ከይደ ኢትዮጵያ ግድን ኣይኮነን ምስ ዝፈልጦም ዝነበርኩ ሰባት ከማን ኣይራኸብን ነይረ። ምክንያቱ እንታይ ተዓዚበ? ምስቲ ምፍንጫላት ናይ ውድባትን ምርባሕ ናይ ውድባትን ወላ ንዕኦም እውን ልቦም ዘጥፍኣሎም ዘረባታት፣ እቲ ሓደ ነቲ ሓደ ብህግደፍ ከሶ፣ ውድባት መራሕቲ ውድባት እንድሕሪ ኣብ ሓደ ውድብ ፀኒሕካ እሞ ኣብ ምፍንጫል ክትኣቱ ከለካ ነቲ ሓደ ካባኻ ዝተፈንጨለ ንምጥቃዕ ዝግበር ነገራት ሃልዩ ኣብ ቅድሚ ሰበ ስልጣናት ናይ ኢትዮጵያ፣ እዚ እውን ንባዕሉ ዓቢ ክሳራ ኣምፂኡ። ኦኬ ግርማይ፣ ከይተንውሓካ። ومن الناحية الأخرى أيضا يجب أن ننظر يعني كيف كانت مقاربتنا نحن كمعارضة مع الحكومة الإثيوبية. يعني هذه المقارنة، يعني المقارنة أنا أراها كانت سلبية، لأنه الكل كان يذهب والكل كان يتحدث معهم، يعني كل بطريقته وكان يطرح، وبالذات عندما تحصل يعني انشقاقات أو خلافات ما بين التنظيمات والكل يشق طريقه، فبالتالي الكل يذهب ويطرح رؤياه هو، يعني، ولكن هل كان يجب أيضا حتى عندما يجب أن نلتقي معهم، لأن هي حكومة ونحن نحتاج إلى مؤازرتها وإلى مساعدتها، لكن اللقاء يجب أن يكون في حدود المعقول وحدود الناس اللي يمكن أن تلتقي معهم حتى نضبط الأمور. لكن هذه الأمور كانت منفلتة، لأن الكل كان يلتقي معهم، كل حسب بطريقته وكل حسب رؤياه. حتى هذه كانت أيضا يعني تزعجهم، أو يعني لأنه عندما كانوا هم المسؤولين يعني من ملتقى صنعاء والجهات التي كانت تقوده، الكل يعني كان يذهب إليهم، وهذه الأشياء كانت سلبية جدا. أنا حتى يعني عندما أذهب إلى إثيوبيا أعرف اتجاهات كثيرة، يعني ذو صلة أو هي يعني مسؤولة من الملف الإريتري أو من ملف المعارضة الإريترية، ولكن لا ألتقي معها، لأنه حتى يعني إيمانا مني أنه لازم هذه اللقاءات تكون في إطار محدود وفي نقاط محددة، ولكن هذا لم يحصل، فالنتيجة كانت سلبية لقاءاتنا مع الحكومة الإثيوبية. እወ፣ ሕጂ ርኽክባት ጥራሕ ዘይኮነስ ኣብ ልዕሊ ብደርዘን ዝኾና ውድባት ውድብ ክትፈጥር ምምፃእ፣ ውድብ እገብር ኣለኹ፣ ውድብ እፈጥር ኣለኹ፣ ክሳብ እዚ ዝተወሰነ እዋን ቀረባ ግዜ ማለት እዩ። እቲ ነፍስሄር መለስ ዜናዊ ብህይወቱ ከሎ ዝግበር ዝነበረ ፈተነታት ወላ ባዕሉ ይተኣታቶ ነይሩ። በዓል በረኸት ስምኦን ዝነበሮም ተራ ቀሊል ኣይኮነን። ሲርየስ ዝኾነ ኣብቲ ፖሊሲ ዳኣሉ እቲ ፀገም እምበር ተበግሶታት ይወስዱ ነይሮም እዮም። ግን እቲ ናትና ፀገም እቲ ብኤርትራውያን ዝፍጠር ዝነበረ ድኽመታትን ዝረአ ዝነበረ ሽግራትን ጎሲናዮ ክንሓልፍ ኣይንኽእልን ኢና። ኣንፃር ስርዓት ኢሳያስ ንቃለስ ኣለና። ስለምንታይ ኢና ህዝቢ ኤርትራ ክነዕግብ ዘይከኣልና እንድሕር ኢልና ኣይበቓዕናዮን። ገለ ገለ ሰባት ኣነ ሕጂ ይርኢ ንህዝቢ ምምራር፣ እዚ ህዝቢ እዚ ኣይሰምዕን እዩ፣ እዚ ህዝቢ እዚ ፀማም እዩ። እዚ ህዝቢ እዚ ፀማም ኣይኮነን። ካብዚ ህዝቢ እዚ ንላዕሊ ዲቮትድ ዝተወፈየ ህዝቢ፣ ዝተበጀወ ህዝቢ የለን። ግን ንሕና መተካእታ ክንከውን ከም ንኽእል ክነርእዮ ኣይከኣልናን። ንሕና ሲ እዚ ናትና ኣብ ደገ ዘሎ ኣተሃላልዋን ኩነታትን ኣስመራ ኮንኩም መርአይዎ ይወፁ ከለዉ ዝመፁ ኣለዉ። ዓዲ ፅቡቅ ኣላ ዝብለካ ሰብ የለን። ግን እቲ ፖለቲሳይዝ ዝኾነ ሰብ መስትያትኩም እኮ ኢና እሞ ንሕና ንሪኦኩም ከለና ብናይ ህዝብና ባህልን ልምድን ሲ ካብ ዘይትፈልጦ መልኣክ ትፈልጦ ሸይጣን እዚኣ ኩሉ ግዜ ኣላ። እሞ እንዳተፀራረፉ ዝኸዱ ኦፊሰራት ሒዝና ሲ ከምዛ ናይ ሱዳን ከይንኸውን እኮ ከዓ ንፈርህ ኢና እብሉኻ ማለት እዩ። እንድሕር ደይ በቂዕካዮ ከምኡ ኢዱንኩ እምበር ደይተርፍ እዩ ማለት እዩ፣ እንድሕር መተካእታ ክትፈጥር ዘይክኢልካ። ስለዚ እቲ ናትና ድኽመት ንኻልኦት ክነሰክሞ ኣይንኽእልን ኢና። ንዕኡ እዩ ከዓ ነቲ ኣባና ዝተረኣየ ድኽመታት ብዙሕ እንድዩ። ሕጂ እውን ኣብኡ ገሊኹም ናትኩም ተመክሮ ስለ ዝኾነ ኣብኡ ክኣቱ ኣይመርፅን። ኣዕሚቐ ብዙሕ ነገራት ክትዛረብ ትኽእል ኢኻ። እቲ ሕጂ ዘለናዮ ኣተሃላልዋ መቐፀልታ ናይቲ ኣብ ግዜ ኩናት ትግራይ ዝተወስደ መርገፅ፣ እዚ ብሪገድ ንሓመዱ ዝበሃል ማዕበል ናይ መንእሰይ ንርኢ ኣለና። ኣብዚ ሒዝናዮ ዘለና ንኸዶ ዘለና መርገፃት ከ ወይ ኣረኣእያታት ከመይ እዩ ከዓ ግርማይ ተርጉማ እሞ እታ ዝበልኳ ኣብኣ ክኣቱ እየ። ليس فقط كانوا يذهبون للتحدث عن رؤياهم حول مسائل الإريترية، بل كانوا يذهبون، وهذا بالذات عندما كان ملس على قيد الحياة وأيضا بركت سمون، كانوا يذهبون أيضا لتأسيس تنظيم جديد، لتفريخ تنظيم. فالمشاكل التي سببناها لأنفسنا لا يمكن أن يعني أن ندعها في شماعة الآخرين، أو لا يجب أن نغض الطرف عنها. لماذا لم، أيضا يجب أن نسأل أنفسنا لماذا، أو المعارضة أيضا كلنا نحن جزء منها، وهذه هي يعني تجارب يومية عشتوها، ولكن لا بأس من ذكرها. لماذا لم يقف الشعب الإريتري إلى جانبنا؟ لماذا؟ يجب أن نسأل هذا السؤال. لأننا لم نكن البديل المنقذ. هذه هي السبب، لأنه لم يرى فينا كبديل منقذ، فبالتالي لم يقتنع بنا، فبالتالي فضل أن يستمر على، يعني بدلا أنه يعني القفز على المجهول، والمجهول الضعيف، الأفضل التمسك بالشيطان الكامن والموجود أمامه. هذه هي المسألة التي وصلوا إليها. حتى الناس التي تذهب إلى أسمرة وترجع، لا في حد يقول لك إن البلد على ما يرام والبلد جيد جدا، أو بل بالعكس، إن الكل يعرف إن البلد يعني كل يوم يتجه إلى الهاوية، والحياة يعني في كل نواحيه هي صعبة، سواء كانت اقتصاديا، سياسيا، أمنيا، كل هذه المسائل يعرفها. لكن أيضا حتى يعني جهات يعني تكون تعمل مع النظام، أي هي في مواقع مختلفة، تعرف هذه المسألة، لكن لم ترى البديل اللي ممكن يعني يخرج الوطن إلى بر الأمان. فبالتالي خوفا حتى لا ينزلق منزلق لا يحمد عقباه، تفضل أن تبتعد من المعارضة وأن تستمر على ما هي عليه، خوفا حتى لا يضيع الوطن. فبالتالي هنا أيضا بعد ما الحروب الإثيوبية الأخيرة أيضا ظهرت يعني الحراك الشعبي أو الحراك الجماهيري تحت مسمى يعني اللواء من أجل الأرض أو برغيد نحمدو. هذا طبعا حأدخل فيه فيما بعد. فتفضل ميكيل. Okay, thank you. ሕጂ እዚ ውግእ ትግራይን ዘስዓቦ ፍልልያት ናይ ኣረኣእያን ናይ ኣረዳድኣን ፕላስ ብርጌድ ንሓመዱ ሕጂ እውን ንሕዞ ዘለና መርገጻት እንታይ ኢና ንመሃር ንሕና? ካብ ሕሉፍሲ እንታይ ኢና ንመሃር? ኣብቲ ዝሓለፈ ግዜ ኣነ ናይ ህወሓት ወይ ኢህወደግ ዝፈትዋ ነገር እንታይ ነይራ መስለኩም? ገምጋም ዝብልዋ ነይራ። ሓደ መድረኽ ይሓልፍዎ፣ ኣብቲ ገምጋም ወላ እቶም መራሕቲ እዮም ዝግምገሙ። ዝተወሰነ መራሒ ወይ መራሕቲ እንተ ደኣ ኣብቲ ገምጋም ፌል ገይሮም ናብ ተሓድሶ የእትውዎም። ኣብዚ ፈሽልና ኣብዚ ተዓዊትና ኢሎም ከዓ ይግምግሙ። ንሕና ናይ ሊደርሽፕ ሕቶ ስለ ዘለና ሓቂ ካብ ሓደ ማዕከን ንነቅል የለና። ከም ሓደ ውድብ፣ ከም ኣባላት ማለት ከም ማሕበረሰብ ወይ ከም ኤርትራውያን ኢና ንዋሳእ ዘለና። ካብቲ ዓቢ ጸገማትና ናይ ኤግዛይል ኦፖዚሽን እና ኣልመዓረዳ ፊልመንፋ። ሓቂ ሓሽ ብርእይቶይ እኮ ኣነ ኣብ ሓንጎለይ ይመጸኒ። ቀደም ኦፖዚሽን ኢን ኤግዛይል ክበሃል ከሎሲ ንዝተወሰነ ዓመታት ክቃለስ ጸኒሑ ንውሽጢ ዝኣቱ እዩ። ንሕና ግን 32 ዓመት ድሕሪ ነጻነት ሲ ልዕሊ 30 ዓመት ኬድና ኣለና ማለት እዩ። ካልእ ሽም ክድህሰስ ኣለዎ ብዛዕባና። ናይ ዘለኣለም ተቃዋማይ ኣብ ደገ ተራእዩን ተሰሚዑን ኣይፈልጥን። ሓንቲ ከሊፋ ክራር ቺፍ ኦፍ ሰኪሪቲ ስታፍ ኣብ ግዜ ንሜሪ ዝነበረ፣ ገሊኹም ትዝክርዎ ትኾኑ፣ እቲ ሽሙ ወይ ትፈልጥዎ ትኾኑ። ኣብ ካርቱም ምስ በዓል ሓሰን ኢማም ከለኹሲ እሱ ዓርኪ ገድሊ ኤርትራ እዩ። ድሩት እዩ ኣፍልጦ እዩ ንዓይ፣ ብወረ ጥራሕ እየ ዝፈልጦ። ብገለ ስራሕ መሪሕነት ምስኡ ተሓሒዙኒ። ሕጂ ነታ ስራሕ ንሱ ዝውድኣ እያ ነይራ፣ ኣነ ከዓ ክከታተላ። ሕጂ ከምኡ ክገብሩ ከለዉ ኣነ ክከታተላ ፕላስ ገለ ተመክሮታት እውን ክቐስም ካብኡ እዮም ማለት እዩ። ሕጂ ከሊፋ ከራር፣ ኣነ ሓደ ሓደ ግዜ ኣብ ዕላል ይኣቱ፣ ምስኡ ኣብ ክትዕ ይኣቱ ማለት ሲ እቲ ውድባዊ ናይ ጀብሃን ሻዕብያን የምፅኣለይ፣ ብዕምቆት ከም ዝፈልጠን ኣይፈልጥን እየ፣ ደሓር እየ ዝፈልጥ ማለት እዩ። ኣነ ከዓ ካብቲ ውድባዊ እምነትን ፀጊዕን ተበጊሰ ዲፌንድ ገብር ንጀብሃ ኣብ ብዙሕ ነገራት ፍሽኽ ኢሉ ይገድፈኒ ማለት እዩ። ሕጂ እታ ስራሕ ምስ ወዳእናያ ገለ ዋርሕ እያ ወሲዳ ይመላለሶ ማለት እዩ። ኣብ መወዳእታ ፋይል ሒዙለይ መፅዩ፣ ስእልታት ናይ መሪሕነት ገድሊ ኤርትራ፣ ህዝባዊ ሓይልታት፣ ህዝባዊ ግንባር፣ ጀብሃ፣ ካብ ስዉእ ዑስማን ሳልሕ ሳበት ሒዝካ በዓል ኣሕመድ ናስር ቶቲል፣ በዓል ኢሳያስ፣ መብዛሕትኦም ኣባላት መሪሕነት ያንግ ጀነሬሽን እዮም። ሽዑ ናይ ሽዑ ስእሎም ኣነ ይፈልጦን እየ። ሕጂ ኣዕሊልና፣ እዚኦም ኩሎም ትፈልጦም? የስ፣ ኢን ፐርሰን ኢሉኒ ማለት እዩ። እሞ ከመይ ረኺብካዮም? ሕጂ ናይ ነፍሲ ወከፎም ጠባይ ክገልጸልካ ኣይክእልን እየ። ኤርትራውያን ንፉዓት ኢኹም። ሓንቲ ሽግር ኣላትኩም። ኣነ፣ أي واحد منهم ده مشكلته يعني ኢሉ። الإريتريين انتو تغالطوا الإنسان في مهنته حتى راعي الجمل بتاعكم ኢሉና ብዓረብ ከምዚኣ ግን። ኤርትራውያን ኣንነት ኣለኩም። ኣነ ፈልጥ ወላ ኣብ ሞያኻ ጌጋ ክገብረካ ንዓኻ ድልው እዩ፣ ወላ እቲ ወጣጥ ገመል ናትኩም እዩ። ከምዚኣ ገይሩ ማለት እዩ። ኣነ ሕጂ ሰንቢደ ተመሊሰ ንበዓል ኣሕመድ ከምዚ ኢለዮም፣ ትካትዖ ትፍትን ነርካ እነግረና ነይሩ ኢሉኒ ኣሕመድ ማለት እዩ፣ ሓመድ ዑመር የሕያ። እሱ እኮ ኣቦና እዩ፣ መንጎኛ እዩ ነይሩ። ወላ ኣብ ግዜ ውግእ ሕድሕድ ናይ ነፍሲ ወከፍና ባህሪ ይፈልጥ፣ ናይ ክልቲኡ ጠባይ ከዓ ይፈልጥ እዩ። እዚኣ ንምንታይ ኣምፅኤ ኣነ? እቲ ሽግርና ሓንሳብ ኣነ ምስ ሓንቲ መርገፅ ምስ ወሰድክዋ ሪቫይዝ ኣይገብራን እየ። ኣነ ድየ ጉጉይ ዘለኹ ወይስ እቲ ሓወይ? ንሕና ዲና ጉጉያት ዘለና ንሳቶም? እዚ ንዓና ኣብ ቀፃሊ ሽግራት የእትወና ኣሎ። Thank you ግርማይ። طبعا الحرب الإثيوبية الأخيرة أفرزت، يعني، وألقت بظلالها على المعارضة الإريترية، وحصلت انقسامات كثيرة. يعني، وهنا، يعني، يجب نحن أن نقيم. أنا ما أكبر، يعني، ما أراه جيدا في الهجدف هو أنه تقييمهم لأوضاعهم، بين كل فترة وأخرى يقيموا أوضاعهم، حتى يقيموا القيادة بتاعتهم، ويروا أين توجد مكامن القوة ومكامن الضعف، ويحاولوا تصحيحها، ولكن هذا عندنا ليس له مكان في المعارضة الإريترية. طبعا نحن عندما نقول المعارضة الإريترية، طبعا المعارضة في المنفى، أي معارضة في المنفى هو يعني بعد فترة وجيزة وبعد نضال في المنفى، يعني تدخل إلى بلادها منتصرة أو بأي طريقة كان، يعني تدخل إلى البلد. ولكن المعارضة الإريترية 32 سنة حتى الآن في المنفى. هذا يعني يجب أن نفتش اسم آخر لهذه، هي ليس، لا، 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 ليس هي، لا يمكن أن نسميها معارضة، لأنه يعني 32 سنة ونحن لا زلنا، يعني، لم نكن على عتبة إريتريا. في فترة من الفترات، يعني، عندما، يعني، ارتبطت بخليفة خرار لعمل معين وكلت إلي، وكان العمل هذا لابد أن متابعته، فكنت ألتقي به بصورة، يعني، بصورة دائمة، يعني، وأيضا، يعني، حتى أيضا أدرس منه بعد، يعني، بعد التجارب. فمرة من المرات سألني، يعني، يقول: هل القيادات، يعني، أراني صور للقيادات الإريترية وهي شابة، صور لكل، ابتداء من سب إلى أحمد ناصر وإساياس وآخرين. فقال لي: هل تعرفهم هذه، هل تعرف هذه القيادات كلها؟ قلت له: أنا أعرفهم، لكن لا أعرف، يعني، طبع كل واحد منهم حتى لا أكذب عليك، ولكني أعرفهم. فطبعا في النقاش دائما، يعني، كان يلاحظ أنه الواحد لا يستسلم أو يتشبث بآرائه. ففي النهاية، يعني، عندما أكملت الفترة اللي يجب أن أقضيها معه لمتابعة الموضوع، قال لي: أنتم الإريتريين، يعني عندكم أنانية مفرطة، لأنه تغالط الإنسان في مهنته يعني من المتعلم فيكم حتى راعي الجمل يغالط الإنسان في مهنته. فبالتالي أنا يعني أخذت هذه المسألة وطرحتها مع القيادة وبالذات مع الشهيد أحمد. فكان قال لي يعني كنت يا حبذا لو كنت واصلت معه الدردشة حتى لفهم أشياء كثيرة، لأنه يعني مثل ما تعرفون أنه اللواء خليفة خرار كان ساحبا بالثورة الإريترية، وكان أب الثورة الإريترية، وكان يعني يعرف كل صغيرها وكبيرها، وأيضا كان يقف مع الثورة الإريترية في السراء والضراء، وبالذات في فترة الحروب الأهلية. እወ፣ ሕጂ እቲ ኣብ ውግእ ትግራይ ዝተረኣየ መርገጻት፣ ኣነ ብርእይቶይ ምስ ሰብኣውነት፣ ምስ ህዝቢ ትግራይ ጠጠው ምባል ሰብኣዊ ግዴታና እዩ። እዚ ከዓ ኩላህና ጌርናዮ ኢና። ግን ኩሉ ነናቱ ጉዳይ ኣለዎ። ማለት ኣብቲ ምእትታው ናይ ሰራዊት ኤርትራ እንተወሓደ ኣብ ዶብካ፣ ኣብ ዶቡ ጠጠው ክብል፣ ክወፅእ ክንሓትት ከም ኤርትራውያን ፍትሓዊ ኮይኑ እዩ ዝረኣየኒ። እቲ ዓቢ ጸገም ናትና ግን ኩሉ ግዜ ፖለቲካ ብሜድያ እዩ ዝምራሕ። ጋይድድ ዝኾነ ሜድያ፣ ኦርጋናይዝድ ማለት ዝተወደበ፣ ብሞያ ዘለዎም ኦዲቶሪያል ቦርድ ዝምራሕ ሜድያ ኣይጸንሓናን፣ ክሳብ ሕጂ እውን የለናን። ማለት ንሪኦም ኣለና ኣምሓሩ እንታይ ዓይነት ሜድያታት ኣለዎም፣ ንሪኦም ኣለና ተጋሩ እንታይ ዓይነት ሜድያታት ጸኒሕዎም። ንሕና ግን ክሳብ ሕጂ ኣነ ናተይ ዕግበት እዩ፣ ካብ መጀመርታ ክሳብ ሕጂ ናይ ቆዮቓ ሜድያ ሓደ ቋንቋ ጥራሕ ዝዛረብ፣ ሓሳብ ከፍልቕ ዘይክእል፣ ንተቃውሞ ከወሃህድ ዘይክእል፣ ኣብ ሓደ ቋንቋ ጥራሕ ጋማን ክብል ዝውርሕ ዝነብር፣ መብዛሕትኡ ክትንትን ዝኽእል፣ ብብቕዓት ክዛረብ ዝኽእል ሰብ ከዓ ዘይቅረበሉ ክሌንትስ ናታቶም ፈጢሮም። ንኣብነት ሓንቲ ኣብነት ክህበኩም። ሃይለ ኣብ ዓንዱ እቲ ውግእ ክጅምር ከሎ ቀሪቡ ነይሩ ኣብ ኤርሳት። ተመሊስኩም ክትርእይዎ ትኽእሉ እዮም። ሓደ ሓያል ዝኾነ ኣናሊሲስ ሂቡ። ይኣክል ክጅምር ከሎ ዝነበረ ክትዕ ኣብ መንጎ ክልተ ኣሕዋት፣ ስሄል ብጻ ኣምላኽን ኪዳነ ሓጎስን ኣገዳሲ ነይሩ። ቨሪ ኢምፖርታንት። መብዛሕትኡ ሰብ ግን ኣይሰምዖን እዩ። ኣብቲ ዩቲዩብስ ኣይኮነን ቀሪቡ፣ ኣብ ሕድሪ ጀጋኑ እዩ። ኣነ ካብ ክልቲኦም ወሲደ ንባዕለይ ማለት እዩ። እቲ ኮንሰርን ናይ ኪዳነ ሓጎስ ክጉሕፎ ይደለኹን፣ ምክንያቱ ፖለቲካሊ ናብ ፖለቲካዊ ተኣሽሙ ኢኹም ትወስዶ ዘለኹም፣ ናብ ፖለቲካዊ ውድብ ዓይነት እቲ ህዝባዊ ማዕበል ትቕይርዎ ኣለኹም ዝብል ተኣሽሙ ነይርዎ። ስሄል ከዓ ኣይኮነን ኢሉ ይምክቶ ነይሩ። ኣነ ናብቲ ናይ ስሄል ተጸጊዐ፣ ኣብዚ ንብጾት እውን ኣዕሊለዮም። ምክንያቱ እንታይ እዩ፣ ንሕና ርሑቕ ኮይንና ክንሪኦ ከለና ብዙሕ ሽግረት ነይርዎ ይኣክል፣ ኣብኡ ኣቲና ክንቃለስ ኣለና ዝብል እምነት ስለ ዝነበረና እዩ። እቲ ናይ ኪዳነ ሓጎስ ግን ኣይጓሓፍክዎን። ዝጓሓፍ ኣይኮነን። እቲ ኮንሰርን ናቱ፣ እቲ ስሄል ጃስቲፋይ ዝገብሮ ዝነበረን እቲ ኣቲኻ ምቅላስ ስለ ዝመረጽና ኣቲና ኢና ተቃሊስና። ግን ኣይገምገምናዮን። ብኡ ቢልና ከዓ ኣብዚ ዓዘቕቲ ናይዚ ኩናት ትግራይ ንባዕላና ተሸኺልና ከም መቐጸልትኡ ወላ ሕጂ እውን ዝተወሃሃደ ርእይቶን መርገጽን የብልናን ብዛዕባ ብርጌድ ንሓመዱ። እዚኣ እሞ ከይትነውሓካ ድሓር ኣብቲ ሕጂ ዘሎ መርገጻት ክኣቱ እየ ግርማይ። المواقف التي شهدناها بعد حرب تجراي، أول حرب الإثيوبية في إقليم تجراي، هذه طبعا مثل ما ذكرنا يعني أفرزت آراء مختلفة وانقسامات وانشقاقات يعني متعددة. الوقوف مع محنة شعب تجراي هذه هي قضية إنسانية ولا بد الوقوف معها. هذه يعني شيء مفروغ منه. إذا كان يعني كإنسان يجب أن نقف مع هذه المحنة التي كان يعاني منها شعب تجراي. وأيضا من الناحية قوات الدفاع الشعبي أيضا، يعني أنا أرى أنه في هذه الحرب يجب، أنا كنت أحبذ أو يتطلب، وكنت أحبذ لو وقفوا عند الحدود الإريترية ودون الاندفاع إلى الداخل. طبعا نحن هنا العمل السياسي عندنا حتى في هذه المسألة، في الآراء المختلفة والآراء المتعددة هذه، طبعا كانت يعني تجود داخل الإعلام الإريتري، وبالذات إعلام اللي هو المنصات التواصل الاجتماعي. ونقدر نقول إنه العمل كأنه كان يقوده الإعلام الغير مهني، أي الإعلام الذي يعني يأتي ويتحدث كيف ما شاء وكيف ما يحلو له، حتى عندما يستضيف جهات يعني أن تبدي آرائها في المسائل اللي ممكن يستضيف جهات التي ممكن تتماهى مع آرائه، أو جهات قد يراها هو يعني هي ممكن لابد من الاستضافة منها. لكن لو رأينا هذه الجهات التي كانت تستضاف أيضا، ليس هي جهات ممكن التي توجه الساحة الأريترية من خلال آراء، من خلال تشكيل رؤية. وهذا طبعا أنا مرة في البداية كنت رأيت عند بدء في بداية الحرب، حيلآب عندو كان استضيف من قبل إريسات، وكان كلام مسؤول وكان كلام جيد جدا. لو نرجع ونسمعه، كان من الأفضل. أيضا بعد ذلك أيضا كان في بداية انطلاق حركة كفاية، كان أيضا نقاش حاد ونقاش ساخن بين كيدانة بزهأملاك السهيل وبين السهيل وكيدانة حاغوس. فعلا أنا كنت أحبذ أو أميل إلى الآراء التي كانت تطرح من خلال السهيل، الذي كان يقول: لابد أن ندخل في داخل هذا الحراك حديث النشأة وحديث التجربة، ومن خلال، والنضال من داخله هو الأفضل. والآخر كان له رؤية مختلفة، ولكن أنا أيضا لا ألقي أو كل الآراء أو النقاط التي كان يطرحها كيدانة حاغوس، ولكن كنت أميل إلى ما كان يطرحه السهيل أو إلى فكرة الذي كان يطرحه السهيل. بعد ذلك طبعا اليوم أيضا بعد انتهاء هذه الحرب وما خلفته من شقاقات وتباين في الرؤى، أيضا بدأت اللواء من أجل الأرض أو الحركة أو برجيد نحمدو. أيضا رؤانا في هذه الحركة أيضا هي بنفس المستوى مختلفة ومتشعبة، فبالتالي هذا هو حالنا. عندما يأتي وضع جديد ننقسم ونختلف ولا نقرب وجهات نظرنا، ورؤيانا هي دائما تشكل على هذه الطريقة، وهذه هي التي أفقدتنا العمل السديد أو العمل الذي يمكن أن يوصلنا إلى مبتغانا. هذه هي وضعنا. ሽኩረን ግርማይ። መታን ከይነውሓና፣ ሕጂ እተን ዝተወስደ መርገጻት ንርኣየን። ኣብ ግዜ ውግእ ትግራይ ዝተወስደ መርገጻት፣ ኣብ ልዕሊ ሰራዊት ኤርትራ ዝተወስደ ግጉይ መርገጽ ኣሎ። ኣነ ብናተይ ርእይቶ፣ ሰራዊት ኩሉ ግዜ ኢንተርናሽናል ናቱ መግለጺ ኣለዎ። ግሎባል ሰራዊት ናይ ሓደ ሃገር፣ ሕራይ፣ ናይ ዓድና ሰራዊት፣ ሕጊ ዘይብሉ ዓዲ፣ ኮንስቲቱሽን ዘይብሉ ዓዲ ወይ መንግስቲ፣ እቲ ንብሎ ኩሉ ኣብ ቦትኡ እዩ። እቲ ሰራዊት ግን ሰራዊትና እዩ። ናይ መን ሰራዊት? ንመን ኢና እሞ ክንህቦ? ሓወይ፣ ሓፍተይ፣ ሓውኻ፣ ወዲ ሓፍትኻ፣ ወዲ ሓውኻ፣ ካልኣይ እቲ ስርዓት ንፍተዎ ንፅላዮ እስራኤላይዜሽን ጠባይ ኣትሒዝዎ እዩ ነቲ ዓዲ። ናይ እስራኤል ሰራዊት ህዝቢ እስራኤል እዩ። ኣነ ምስ እየ ዘመሳስሎ። ናይ ኤርትራ ሰራዊት ከዓ ህዝቢ ኤርትራ እዩ። ውግእ ደሊ ድዩ? ኣይደልን። ግን ክልተ ነገር ኣለዋ ክነለልየን ዘለና። ማለት ፖለቲክስ ሳይንስ ዝብልዎ እቶም ፖለቲሻንስ፣ ምዚ ስርዓት እዚ at the end of the day ዝኾነ ይኹን፣ ወላ ፋሽስት ይኹን፣ ወላ ሂትለር ይኹን፣ ኣብ ፖለቲካ ናይ ዓድና ክንስዕሮ ኣይከኣልናን። ክልተ ነገር እየን ንሱ ተዓዊትለን ዘሎ። ሓደ ፀላኢ ህዝቢ ኤርትራ ወያነ ኢሉ ኣብዚኣ ሳክሰስፉል፣ ነዚኣ ክንስዕር ኣይከኣልናን ንሕና። ወያነ ቅድመኻ ኣይኮኑን፣ ልዕሌኻ ፀላኢ የብልናን ኢልና ክንዕግብ ኣይከኣልናን። ካልኣይቲ ከዓ ኤርትራውነት እያ። ካባና ንላዕሊ ንኤርትራውነት ዝሕለቕ፣ ካባና ንላዕሊ ንኤርትራውነት ጠጠው ዝበለ ኮይኑ ቀሪቡ። And he is scoring politics ኣብ ልዕለና ኣብዚ ውግእ ትግራይ ፖለቲካል ስኮር ገይሩ እዩ። ንፍተዎ ንፅላዮ ክንኣምነሉ ኣለና። ብሰንኪ ኣገባብ ኣከያይዳና ቱ ኤክስትሪም ዝኾነ ነገራት ተራእዩ። እቲ ሊበራል ኢንዲፐንደንትሊ ነቲ ኩነታት ክመርሖን ክሪኦን ዝግብኦ፣ እቲ ናሽናሊስት ሸነኽ ኣፉ ተዓቢሱ ጠጠው ኢሉ። እቲ ትግራይ ትዕወት፣ ኣነ ኣካል TDF እየ። ሕጂ እቲ ትግራይ ትዕወት ንባዕሉ፣ እቲ ደንበ ናይ ትግራይ ትዕወት ኣነ ክሪኦ ከለኹ ሓደ ኣይኮነን። ገሊኡ ኤክስትሪም ዝኾነ ናቱ ምትእሳራት እውን ዘለዎ ክኸውን ይኽእል እዩ። እቲ ገሊኡ ግን ፀቢብዎ መስተርሆት ክርከብ ይከኣል እዩ። ወላ ንሶም ድሕር ሃሪሞምላስ፣ እንታይ ድሕር ወዲቑ፣ ድሕሪ እቲ ውድቀት ናይቲ ስርዓት ብከምዚ ኣገባባት ዝመፅእ ጣጣ ኣይሪኦን እዩ ዘሎ። ካልኣይ ብቐንዱ ግን፣ ብቐንዱ ክንግምግም ከ ኣይግባኣናን ድዩ? ንኣብነት ብሱዳን ይምፃእ፣ ብየመን ይምፃእ፣ ሪስክስ ኣይውሰድን እዩ ማለት ኣይኮነን። ገለገለ ብፆት ወይ ኣሕዋት ናይ ታንዛንያን ኡጋንዳን ከዛምዱ ፈቲኖም፣ ኣይራኸብን እዩ። ታንዛንያ ንኡጋንዳ ክተጥቅዕ ከላ ቁሩብ ዝኾነ በዲል ሒዛ እያ ተቐሪባ። ንወያነ ንሕና ወላ ዝኽእሉ እንድሕር ኮይኖም እተው ንሕና ኣለና ክንብሎም መን ኮይንና ኢና? መን እቲ ነታ ቫኪዩም ድምልኣ? ካብ ወያነ ከ መን እዩ ድቕበላ? ሓቂ ደይ ንዛረብ? Are we ready for that? ኣብ ከምዚ ናይ ኬንያን ታንዛንያን ሪስክ ክትወስድ ትኽእል ኢኻ። ዝተቐረበ ንመንግስቲ ዝተቐረበ ሓይሊ፣ ዝተወደበ ሓይሊ እንተ ደኣ ሃልዩካ። ግን ከኣ ኩሉ ግዜ ክንርስዖ ዘይብልና፣ ንሕና ከም ኤርትራውያን ሽግርና ብደቡብ ምዃኑ ከኣ ንፈልጥ ኢና። ኤሊት ናይ ኣምሓራ ክሌም ገብሩ ንቀይሕ ባሕሪ፣ ኤሊት ናይ ተጋሩ ክሌም ገብሩ ናይ ቀይሕ ባሕሪ፣ ኤሊት ናይ ኦሮሞ ጥራሕ እዮም ክሌም ደይገብሩ። ኦነግ እቲ ንፈልጦ ውድብ፣ ንሕግዞ ዝነበርና፣ ነሰልጥኖ ዝነበርና፣ ናይ መግዛእቲ ሕቶ እዩ ናይ ኤርትራ ኢሉ መልሓሱ ዘይቀየረ ወይ ኣብ ምምታእ ዘይኣተወ። ሕጂ ናይ ኦሮሞ ሸነኽ ኣይንዛረበሉ ኢና እውን። ስለዚ ማለት ንሰራዊት ናይ ሃገርካ ጀሽ ንዛም ክትብል ትኽእል ኢኻ፣ ብዓረብኛ ጀሽ ሰራዊት ናይ ስርዓት ክትብል ትኽእል ኢኻ። ንስኻ ኣብ ትጥቀመሉ ዘለኻ እዋን መርሰነሪ ኢልካ ክትፀውዖ፣ ዕሱብ ሰራዊት ኤርትራ፣ ፋሽስታዊ ሰራዊት ኤርትራ ኢልካ ክትፀውዖ ናቱ ፖለቲካል ክሳራታት ዓብዪ። ኦኬ ግርማ። طبعا المواقف الخاطئة من حرب تجراي، أيضا المواقف الخاطئة من الدفاع الشعبي، هذه يعني لا بد أن ننظر فيها. الجيش هو طبعا إذا رأينا الجيش هو جيشنا، لأن هم أبناؤنا وهم أخواننا وهم أخواتنا وآباؤنا. أي طبعا النظام وضعهم في وضع سيء، والنظام أصبح يوجههم في اتجاه غير صحيح، ولكن في النهاية هذه هي قوة وطنية أو جيش للوطن. طبعا ممكن أن نقول هذا الجيش أنه هو جيش النظام، ممكن أن نقول، ممكن أن نصفه بوصف جيش وطني، ولكن أن نوصفه بجيش مرتزق، وهذا صعب، وأيضا انعكاساتها هي كبيرة. دي هذا جانب. الجانب الآخر هو أنه طبعا النظام يعني انتصر في نقطتين وسجل يعني نقاط علينا في هذه النقطتين. الأولى هي أنه خلى الشعب الإريتري أو كل من يرى إريتريا وإثيوبيا أو تجراي، خلاهم أنه الوياني أو شعب تجراي هو العدو لإريتريا، ولكن نحن لم نتمكن أن نقول له إريتريا ليس لها عدو غيرك أنت. فهذه هو يعني فاز علينا في هذه النقطة. النقطة الثانية هو يعني هو أصبح يتظاهر كأنه هو المنقذ للوطن، وهو الوطني، أكثر وطني من غيره، وهو حامي حماة الوطن. أيضا في هذه لم نتمكن أن نظهر أو نفضح هذا النظام، كل المزاعم التي يقولها بشكل واضح. حتى لو عدنا إلى الذين يقولون يعني تجراي تنتصر أو تجراي تعود، هذه الاتجاهات أيضا ليس لديها رؤية موحدة، وليس هي على قلب رجل واحد إنه هي تقول هذا الكلام. البعض إنه بيرى إنه من خلال هذه القوى ممكن الوصول إلى إريتريا وتغيير النظام، والآخر طبعا يقول هذا الكلام نتيجة ليأس وإحباط وليس إلا. فبالتالي هذه المواقف أيضا نحن لم يعني نقيمها تقييم جيد. والبعض أيضا يطرح مسألة تجربة تنزانيا وأوغندا، لأنه تنزانيا وقفت مع أوغندا لإزالة النظام اللي كان حاكم في ذلك الوقت، أعتقد هو نظام عيدي أمين. وبالتالي طبعا، لكن هذه هي يعني مقارنة غير موفقة، لأنه لما نقارن يجب أن نقارن ما يجب مقارنته، لأنه في أوغندا في ذلك الوقت أوغندا كان لها جيش وأيضا كانت مهيئة ومنظمة نفسها كبديل لاستلام أو لملء الفراغ الذي يحصل. فبالتالي هذا يعني لو عدنا إلى وضعنا، هل نحن في هذا الوضع؟ هل نحن في وضع أوغندا في ذلك الوقت؟ لا، بالطبع لا. أيضا نحن يعني المسألة تختلف أيضا، أنه مسألة مشاكل إريتريا دائما تنبع من الجنوب، أي وبالذات من التجارو والأمحرة. هذول طبعا لهم مطامع في أراضي إريتريا، أي مطامع أو للوصول إلى البحر. القوة الوحيدة حتى الآن التي لم يتغير موقفها من القضية الإريترية، والتي لم نرى يعني وليس لها أطماع حتى الآن في أراضي إريتريا، هي حركة تحرير أورومو. ولكن نحن أيضا لا نتحدث عن هذه القوة. فبالتالي نحن يعني يجب أن نكون يعني من موقف وطني ومن مصلحة وطنية يجب أن نقيم كل هذه الأوضاع، وأيضا أن يكون لدينا موقف يعني واضح وصريح من هذه القضية. ሶሪ፣ ከም መቐፀልታ ናይቲ ዝሓለፈ ፍልያት ኣብዚ ብሪጌድ ንሓመዱ ማለት ከም ማዕበል ኢና ርኢናዮ። ማዕበል ከዓ እቲ መፃፅኡ፣ ኦፍኮርስ ንዓይ እንድሕር ሓቲትኩምኒ መን ይምእክሎ መን ይመርሖ፣ ብንፁር ዕላምኡ እዚ ክፈልጥ የድልየኒ። ሓንቲ ዘረጋገፅኳ ተቃዋማይ ናይቲ ስርዓት ምዃኑ፣ ኣንፃር እቲ ስርዓት ጠጠው ዝበለ እዩ። ሕጂ ዋናታት ኮይኖም ክረኣዩ ዝፈተኑ ሰባት ግን ብኤርትራውነቶም ጨረሽካ ደይቲ ትተኣማመነሎም። መንነተይ ትግራዋይ እንዳበሉ ብዙሕ ግዜ ዝለፍለፉ፣ እሱ ጥራሕ ዘይኮነ ከምዚ ገረብ ብሓኽላ ዝበሃል ንገድሊ ኤርትራ ንነዊሕ ግዜ ክቕጥቅጡ ዝፀንሑ፣ ካብ ምቅንጃው ገድሊ ጀሚርካሲ ታሪክ ጀብሃ፣ ታሪክ ሻዕብያ፣ ከም ሃገር ከም ህዝቢ ንዓና ከጥቅዑናን ከቆናጽቡናን ዝጸንሑ ግን ምስኣቶም ኣለዉ። ቁኑዓት ኤርትራውያን መንእሰይ ብኤርትራውነቶም ዝሕበኑ ከዓ ኣለዉ። ንኣብነት ሲምፕል ንውሰዶ፣ ካፕተን ኤሪትሪያ። ኣነ ሪኤ እዚ መንእሰይ እዚ ኣብ ፌስቡክ ካብቶም ብሪልያንት ዝኾኑ ሓያል ተቃዋማይ መንእሰይ። ሕጂ ነዚኣቶም ብጅምላ ንሕና ከምቲ ስርዓት ዝብሎ ክንብሎም ኣይግብኣናን እዩ። ክእረም ዘለዎ ነገራት ኣሎ። ውዳበታቶም ክጥዕ ኣለዎ። ነብሶም ከጽርዩ ኣለዎም። እቶም ዘይሃገራዊ ጠባይ ንቃልስናን መንነትናን እንዳቆናጸቡ ዝመጹ ካብኦም ክርሕቁ ኣለዎም ክንብል ንኽእል ኢና። ግን ብጅምላ ክንሃርሞም፣ ብጅምላ ክነጥቅዖም ንጥቕሚ እቲ ቃልሲ ኣይኮነን። ቫዮለንስ ከ የወጻጽኣና ድዩ ዝደጊ? ኣነ ብርእይቶይ ቫዮለንስ ንዓና ኣየዋጻጽኣናን እዩ ዝደጊ። ጽቡቅ ገይረ መጽናዕትታት ኣነ ይድውል ንካናዳ፣ ሲያትል፣ ወላ ኤውሮጳ፣ እቶም ኣብኡ ዘለኹም ካባና ንላዕሊ ትፈልጥዎ። ቫዮለንስ ንህግደፍ ጥራሕ እዩ ዘገልግል። ንሕና ካብ ፕሮቴስት ንላዕሊ፣ ምኽንያቱ ኣብ ኣስመራ ተዝኸውን ዝተኻየደ፣ ኣብ መንደፈራ ተትኸውን፣ ኣብ ኣቑርደት ተዝኸውን፣ ኣብ ተሰነይ ተዝኸውን ሃንጎፋይ ኢልካ ኢኻ ትድግፎ። ግን ኣነ ደቀይ ሒዘ ህይወተይ ኣብ ሳሎን ኮይነ ነዞም ቆልዑ እዚኦም ደቂ ድኻታት ነብሶም ክኢሎም ስድርኦም ክዕንግሉ ተሰደዱ፣ ነቲ ዝወረዶም ሽግራት እምኒ ክድርብዩ ኣየተባብዖምን እየ። ምኽንያቱ ኣየዋጻጽኦምን። ኦረዲ ንሕና ኢዱ ዝተሰብረ ኣለና፣ ርእሱ ዝተበተነ ኣለና፣ ዓይኑ ዝዓወረ መንእሰይ ኣለና። ብኸምዚ ነቲ ኣብ ኣስመራ ዘሎ ስርዓት ነድምዓሉ ኢና ንብል እንድሕር ኣለና፣ ኣነ ዲፍረንት ቪው እዩ ዘለኒ። ኣነ እቲ ተወፋይነቶም የድንቆ እየ፣ ናይ ብሓቂ የድንቆ እየ ክነግረኩም። እቲ ዝገርመኩም ሲ እዚ መንእሰይ እዚ ቅያ እውን ክሰርሕ ዝኽእል እዩ እንድሕር ዕድል ረኺቡ። ኣብ ኒውጀርሲ ናይ UN ሰራሕተኛ ብጻይና ኣሎ፣ ጅምዓ ኣሕመድ፣ ንስኻትኩም ኩልኩም ትፈልጥዎ ኢኹም። ወኪል ጀብሃ ንነዊሕ ግዜ ኣብ ሮማ ዝነበረ። ድሕሪ እዚ ናይ ሮማ ኣብ ኒጀር 2 ዓመት 3 ዓመት ገይሩ ኣሎ። ነቶም ካብ ሊብያ ወፂኦም ሪሴትል ዝኾኑ ንወፃኢ፣ ንዓኣቶም ኣብ ናይ ሪሴትልመንት ተኣሽሙ ይሰርሕ። ሓደ ግዜ ኣለኒ፣ ያኺ እዚ መንእሰይ ሕጂ ዘሎ ናይ ኤርትራ ዕድል ተረኺቡ ነቲ ዓድስ ብሓንሳብ ክቕይራ ዝኽእል መንእሰይ እዩ። ጥበብ ኣለዎ፣ ክእለት ኣለዎ፣ ፃዕሪ ኣለዎ፣ ይደክም እዩ። ኣብዚ ኣብ ሓደ ቁሸት ኣምፂኦም ኮፍ ኣቢሎሞም ከተማ ቀይሮማ ነቲ ዓዲ። Within 6 months a city። ሕጂ እንታይ ክብል ደልየ፣ እዚ መንእሰይ እዚ ሊደርሺፕ የድልዮ ኣሎ። እቲ ውድባት ክቃለስ ኣለዎ። ሕጂ ኣብቲ ንወስዶ ዘለና መርገጻት ግን ክልተ ሸነኽ ጥሩፍ መርገጻት ንርኢ ማለት እዩ። ንሓና እዚ ቱ ኤክስትሪም መርገጻት ንድሕሪት እዩ ክመልሰና፣ ንቅድሚት ኣይወስደናን እዩ። ነዚ መላግቦ ክንገብረሉ ኣለና። እቲ መላግቦ ከዓ እንታይ እዩ? ኩላና ክንኣምነሉ ዘለና እቲ ናሽናል ኣይደንቲቲ ናትና ምሕላው፣ ኤርትራዊ መንነተይ ክንብል ኣለና። ኣነ ትግርኛ እየ። እቲ ትግርኛ ኣብ ትግራይ ዘሎ ብመንነት እንድሕር ኮይኑ፣ እቲ ናይ መንነት ሕቶ እውን ብግቡእ ትምህርቲ ኣይተዋህቡን እዞም ሰባት እዚኣቶም። እዞም ቆልዑ እዚኦም፣ እዞም መንእሰያት እዚኣቶም ሲ እቲ ናይ ኣይደንቲቲ ሕቶ፣ መንነተይ ትግራዋይ ክብል ከሎ ብግቡእ ፈልጣ ድዩ እቲ ኣይደንቲቲ? እቲ ትግርኛ ምስ መን እራኸብ? ካበይ ናበይ? ሰባት ዝዛረቡ ትግርኛ ከሎ ቢለንን ኣገውን ይራኸብ ብቋንቋ፣ ብወለዶ ይራኸብ ድዩ ኣይራኸብን? I don't know፣ ኣይፈልጥን እየ ኣነ። ናይ ዓፋር ሕቶ ኣሎ። ካልኣይ እቲ ናይ ትግራይ ትግርኛ ሕቶ ኣነ ጽቡቅ ጌርካ ክህረም ዘለዎ ነገር እዩ፣ ዘይሰርሕ ነገር እዩ። በዚ እውን ምብራቕ ሱዳንን ምዕራብ ኤርትራን ሓደ ሃገር ክንገብረን እኮ ንኽእል ኢና ዝብል ኣሎ። ኣነ ናይ ብሓቂ ክነግረኩም ኣብ ፓልቶክሲ ሪከርድ ዝሰምዕ ኩሉ ናይ ዓረብኛ እውን ይኣትዎ ነይረ። እቲ ትግርኛ ሃለፍ ክብል ድውዕል እቲ ናይ ዓረብኛ እንድሕር ሰሚዕዎ፣ እቲ ብዓረብኛ ሃለፍ ዝብል ነቲ ናይ ትግርኛ ተሰሚዕዎ ከመይ ጽቡቕ መስለኩም? ባላንስ ንገበሩ ነይሮም ኩላቶም ከም ደቂ ሓንቲ ሃገር። ግን በቲ ዝስምዓካ ጥራሕ ጣጥ እንድሕር ክትብል ውዒልካ ኣብ ብዙሕ ዘየድሊ ህውተታ ነቲ ሃገራዊ ቃልስና ናይ ብሓቂ ይጎድኦ ኣሎ። ስለዚ እቲ ቱ ኤክስትሪም ዝኾነ መርገጻት፣ ንኣብነት ብሪገድ ንሓመዱ ሲ ከም ዘለዎ ናይ ትግራይ ጌርካ ክትገልጾ ኣይከኣልን። ደቅና እዮም፣ ኣሕዋትና እዮም፣ ንፈልጦም መንእሰያት እዮም። ኖ፣ ብተወፋይነት ከዓ ንኤርትራ ርሑቓት፣ ኣዝዮም ርሑቓት ካብቲ ትግራይ ትግርኝ። ግን ከምቲ ኣቐዲመ ዝበልክዎ ዋናታት ክኾኑ ዝፍትኑ ኣለዉ ምስኣቶም። ነዚኣቶም ንሕና ክንቃለሶም ኣለና። ነቶም ጥዑያት ኤርትራውያን ከዓ ክንሕብሕቦም ኣለና። ብጅምላ ግን ከም ናይ ወያነ ወይ ተጋሩ እዮም። እቲ ዘይፈልጥ ሕጂ ክመስሎ ይኽእል እዩ። ዋ፣ ደይኮኑ እሞ ንሕና እኮ ንመክር ንምዕድ ኣለና። ስለዚ ኣነ እቲ ናይ ብሪጌድ ንሓመዱ ጉዳይ እውን ልክዕ ከምቲ ውግእ ትግራይ እተራእየ ቱ ኤክስትሪም ከይኮድና፣ ሓቂ እዩ። ኣብቲ ውግእ ትግራይ ግጉይ መርገጽ ዝወሰደ ሸነኽ ነዚ የንበድብዶ ከም ዘሎ እርኢ እየ ኣነ። ግን ኤክስትሪም ኮይነ ከዓ ክሪኦ ኣይደልን እየ። ንኣብነት ከም ዘረባታት ናይ በዓል ዶክተር እብራሂም ስራጅ ኣነ ይርድኣኒ እዩ። ብዙሓት ኣሕዋት ከምቲ ናይ ዶክተር እብራሂም ስራጅ ርእይቶ ዘለዎም ከም ዘለዉ እፈልጥ እየ። ግን ብኸምኡ ክትገልጾም ከ ቅኑዕ ድዩ? ትኽክል ድዩ? ክሳብ ክንድኡ ክትከይድ ሲ ነቶም ንዕኦም የበግስኦም ዝነበሮም በሎም ዝበጦም እንድሕር ተኣሽሙ ኮይኖም። እዞም መንእሰያት እዚኣቶም ግን ብግቡእ ክንርድኦም እንተፈተና ዝሓሸ ኮይኑ ይስምዓኒ። እቲ ትግራይ ትዕወት ዝበሃል፣ ትግራይ ትግርኝ ዝበሃል ንዓና ኣዝዩ ጎዲኡና እዩ። ሲሪየስ ከዓ ክንሪኦ ኣለና። ተጋሩ ከዓ ጉዳዮም እዮም ክገብሩ ክትፈልጡ። ህወሓት ድዩ ዋላ መራሕቲ ትግራይ ንሶም ዘዋፃፅኦ እዮም ዝገብሩ። ኣብዚ ናትና ጉዳይ ኣትዮም ዕንክሊል ክብሉ ይኮኑን። እታ ፖሊሲ ድርብዩልካ፣ ዕንክሊል ደብሉካ ሰባት ከዓ ክገብሩልካ ክእሉ እዮም። ግን ንሶም ጉዳዮም እዮም ዝገብሩ። ጉዳይና ክንገብር ግን ንሕና ኣብዘይ ጉዳይና ዘእትወና ፖለቲካዊ መርገጻት ጠጠው ክብል ክኽእል ኣለዎ። ተዘይኮነ ኣብ መካነ ክረውሕ ቀደም ንብል ኣብ ጋማን ክንነብር ኢና ማለት እዩ። ሶሪ፣ ኣንዊሐልካ ግርምሽ። طبعا برغيد نحمدو ظهر كالموج. أنا لا أعرف من يقوده، لكن كل ما أعرفه أنه هم يعني يقاوموا النظام، ولكن يعني ظهروا أيضا في داخلهم قوة لم يكونوا يؤمنوا بالقضية الإريترية، والذي كانوا يتفوهوا ويوصفوا الثورة الإريترية باعتبارها أنه هي يعني غير صحيحة. وهذه القوة موجودة في داخلهم، وأيضا توجد قوة وطنية أخرى أيضا في داخلهم أمثال النقيب. فبالتالي هذه هي أيضا جهات يعني وطنية خالصة ونزيهة، فبالتالي يجب أن لا ندعهم في سلة واحدة، أن كلهم هم يعني غير وطنيين أو يقفوا مع تجراي أو مع تجراي تعود. لكن نحن يجب أن يكون دورنا أن نقترب من هذه القوة وأن يعني وأن نخرج هذه القوة الفاسدة التي موجودة في داخلهم، وندفع بالقوة النزيهة وبالقوة الوطنية إلى الأمام من خلال اختيار قيادة لهم وخيار تقديم مشورة لهم. هذه يجب أن يكون الدور الذي يجب أن نلعبه، وأن نبتعد من مسألة أنه أن نقترب إليهم من زاويات مختلفة ومن رؤى يعني لا تجمعهم، بل إنما ممكن تفرقهم. يجب علينا الابتعاد من هذه المسألة. أيضا في وسيلة النضال الذي يتبعونها، العنف هو غير محبذ، وأنا أيضا بدوري لا أشجع هذا الأسلوب، لأنه هذه الاتجاه، أولا نحن موجودين في دول غربية أو دول تحتكم بقوانين وأيضا لها نظرة لهذه المسائل. أيضا هذه الاتجاهات أتت إلى هذه القوة، هذا الشباب أتوا إلى هذه إنه يعني تاركين وراهم يعني عبء كبير، عبء عائلي كبير، فبالتالي يجب أن لا يكونوا عرضة للمحاسبة ومن خلال أفعال غير لائقة. ولكن أنا معجب بإخلاصهم وتفانيهم. أنا يعني كان لي اتصال، صلة بشخص ما، وكان يعني يقول لي إن هذه القوة لو أعطيت الفرصة أو لو سنحت لهم الفرصة، ممكن أن يغيروا إريتريا في فترة وجيزة، لأنهم عندما وضعوا في قرى نائية أو قرى بعيدة من الحدر، في أماكن مختلفة، في الأماكن اللجوء، حولوا هذه المناطق في فترة بسيطة. فهذه هي قوة لا يستهان بها، ويجب أيضا نحن أن نرى هذه القوة من هذه الزاوية. فبالتالي إيجاد قيادة لهم، إيجاد قيادة مسؤولة لهم، هو تقديم لهم المشورة. طبعا الكلام الكثير الذي يحصل في الساحة الإريترية بالذات حول مسألة المواطنة والجنسية، الناس تتناول هذه المسألة دون أن تعرف ودون أن تفهم ما هي معاني هذه المسألة، غير أنه يعني يتكلم دون دراية. أيضا هنا يتطلب مننا أن نثقف هذه الشباب بالتثقيف الصحيح، وأن نعرفهم، وأن ندعهم أمام حقائق هم يجهلونها، أو أمام أحداث هم يجهلونها. أيضا مسألة تجراي تجريني، هذه المسألة أيضا يجب أن تفكيكها، يجب أن نقف لها بالمرصاد. أيضا يعني نحن طبعا اليوم أكون أنا صريح إنه كلام مماثل لهذه الأشياء أيضا تجده في اتجاه الآخر، لكن بلغة أخرى، فبالتالي الجانبين لا يفهمون بعضهم البعض. لو كانوا يعني فهموا إنه ماذا يقول الجانب الذي يرى أو يعني يكون له مواقف غير، دون المواقف الوطنية والاقتراب مع الآخر، لو كانوا يسمعوا بعضهم البعض لكانوا حصل توازن فيما بيناتهم، فبالتالي كان نتج من هذه المسائل، يعني مسألة بيضة القضبان الذي تحفظ لهذا المجتمع توازنه، لكن كل يغني على هواه وكل يغني على ليلاه، فالناس لا تسمع بعضها البعض. فعليه يجب أيضا أن نبتعد من التقييم المتطرف، أي اللي هو متطرف بمعنى أنه نقيضين، يعني كل في وادي. أنا حتى الذي طرحه الدكتور إبراهيم سمعته، وهذه كلها أيضا أراها أنه لا تخدم المقاومة وأهدافها. يجب أن لا ننظر إليهم أيضا على أنهم كلهم سلبيين وكلهم مواقفهم يعني يتماهى مع تجراي أو إلى ما شابه ذلك. وهذه أيضا تقييم غير صحيح، يجب أن نقيمهم تقييم جيد، ومثل ما ذكرت في البداية أن نقف إلى جانبهم وأن نبعدهم من الناس الذي تريد أن تكسبهم إلى جانبها لأجندات غير وطنية. وهذا هو دورنا نحن، يجب أن نكسبهم لأجندة وطنية ونوجههم التوجيه الصحيح من خلال اختيار، من خلال يعني توجيههم التوجيه الصحيح، وأن نبتعد عن تقييمهم كلهم، وأن نبتعد من وضعهم كلهم في سلة واحدة. يجب فرز الجهات السيئة التي موجودة في داخلهم من الجهات الوطنية والجهات المخلصة والجهات المقاومة والجهات التي تريد أن تتخلص من النظام وتعود إلى أوطانها. وشكرا. እወ፣ ኣነ ሕጂ ናይ ፖለቲካል ሳይንስ መምህር ኮይነ ኣይኮንኩን ቀሪበ ዘለኹ። ማለት ኣነ እቲ ኣብ ተመክሮ ዝረኣኽዎ፣ ዝተዓዘብክዎ፣ ጠቓሚ እዩ ዝበልክዎ ሒዘ እንድየ ቀሪበ ኣብቲ ዝሓለፈ። ሕጂ ከዓ ከም መደምደምታ ነዚ ክብሎ ዝፀናሕኩ እየ ዝብል። ግን ኩሉ ሰብ ክርድኦ ዘለዎ፣ ኣነ ትግርኛ ኤርትራ እየ፣ ትግርኛ ትግራይ እውን ኣሎ። ብዘርኢ ይብፅሓኒ ምዃኑ ርዳእ፣ እሱ ኢትዮጵያዊ፣ ኣነ ኤርትራዊ እየ። ፉል ስቶፕ። ስለምንታይ ኣብዚ ግዜ እዚ፣ እዚ ናይ ዘርኢ ሕቶ ማለት በንዓምራይ ኣሎ በቲ፣ ክሳብ ገዳርፍ፣ ዓፋር ኣሎ በቲ፣ ከምኡ እውን ኢለ ነይረ። ቢለን ንኣብነት፣ ቢለን ዝዛረብ ሰብ ኣገው ክዛረብ ከሎ ሰምዖ፣ ኣገው ዝዛረብ ቢለን ሓቲተዮም፣ ያኔ ይረዳዱ እዮም፣ ይሰማምዑ እዮም። ሕጂ እቲ ናይ ዘርኢ ሕቶ ፖሊሲ ናይ ወያነ ኮይኑ ጥራሕ ዘይኮነ፣ ወይ እቲ መሰል ርእሰ ውሳነ ናይ ብሄራት ክሳብ ምግንፃል ምስኡ ዝኸደ ጉዳያት ጥራሕ ዘይኮነ፣ ክንሪኦ ከለና ኩላትና እቲ ኤትኒክ ፖለቲክስ ዳርጋ ኣብ ማእከላይ ምብራቕ፣ ኣብ ኣፍሪካ፣ ኣብ ዓለም እውን ንበሉ። እቲ ዝገርመኩም ጣሊባን፣ ምናልባት ገሊኹም ትፈልጥዎ ትኾኑ ወይ መብዛሕትኹም፣ ጣሊባን ሓደ ዓሌት እዩ፣ ፓሽቱን። ኣብ ዝበዝሐ ክፋል ናይ ፓኪስታን ኣሎ፣ ኣብ ደቡብ ኣፍጋኒስታን ከ ኣሎ። ሓደ ሃገር ክንከውን ኢና ንሕና ኢሎም ኣይፈልጡን እዮም። ከምኡ ፕሮግራም ከ ኣይብሎም። ናይ ብምስልምና ተኸዊሎም ድመፁ እዮም። ናይ በዓል ብንላደን ተኣሽሙ ኩላና ንፈልጦ ኢና። ናይ ኦፒዮም ነጋዶ እዮም። ሓንሳብ ራሻ ተኣትዎም፣ ሓንሳብ ኣሜሪካ ተኣትዎም። ስለዚ እቲ ናይ መንነት ሕቶ ንኩላና ይትንክፈና እዩ። ኣነ ትግራዋይ ክውፃዕ እንድሕር ኮይኑ ኤርትራዊ ኮይነ የሕመኒ፣ ከም ትግርኛ ተዛራባይ እውን የሕመኒ። ብፍላይ ከዓ እቲ ዛላምበሳን ሰንዓፈን ዘሎ ዝተቐራረበ፣ ጸሮናን ዓዲ ዃላን በንጻሩ ዘሎ ተዋሲቡ፣ ጨው በርበረን ሓውን ብገልዒ፣ መለመና ሓዊ ገልዒ ዝበሃል ኣብቲ ሃገረሰብ እቶም ዘይትፈልጥዎ። ከምዚ እዩ እቲ ህይወቱ እዚ ህዝቢ እዚ። ብቃሩራ እንድሕር ኬድካ ከዓ ክልተ ቃሩራ ኣለና። ቃሩራ ኤርትራን ቃሩራ ሱዳንን። ሓደ ህዝቢ ቾከር። ኣነ ዶክተር ሳልሕ ሓደ ግዜ ኣብ ሲኒት ኣቕሪብዎ ነይሩ። ማለት እቲ ናይ ዘርኢ ሕቶ እውን ብግቡእ ክንፈልጦ፣ ኩላና ደቂ ኣግኣዝያን ኢና። ንኣብነት ትግረ ዝዛረብን ትግርኛ ዝዛረብን፣ ኣነ I'm not sure ብዛዕባ እቲ ኣምሓራ። ኣብ ኤርትራ እንድሕር መፂእካ ግን፣ ኣነ ካብ ዛግር የብለካ፣ ኣብ ሳልሳይ ወለድኡ ትግርኛ መፅእ፣ ሮርሓባ ኣብ ሳሕል እንድሕር ደሪብካ ህድሞታት ኣሎ፣ ምግቦም ልክዕ ከምቲ ናይ ከበሳ እዩ። ሕጂ እታ ኤርትራ ትበሃል ዓዲ ሲ ንደበይ ዛላምበሳ ኣይኮነን ደው ዝብል፣ ኸይድ እዩ ነክሱም ገፅካ ኣብ ፀሓይ ኣብድላይካ፣ ንሰሜን ገፅካ ንኪድ ኣበይ ደው ዝብል? ኣነ ፅቡቅ ገይረ ክደግመልኩም፣ ቀደም በልያይ ዝበሃል ብትግረ ዝፅዋዕ ታባታት ኣለና ኢለኩም ብቀዳማይ። ኣብቲ ዘርእታት ወለዶታት ናይ በንዓምር እንድሕር ሓቲትካ ዓዲ ኣስፈዳ፣ ዓዲ ኣልመዳ፣ ቤት ብጀል፣ ዓዲ ቢደል ከምዚ እዩ። ስለዚ ንሕና ሲ ተጨቢጥና ኣብ ሓደ ተኣሽሙ ኢና ንኣቱ ማለት እዩ። ግን እቲ ትግርኛ ማለት ከምቲ ዝበልኮ እስምዖ፣ እቲ ናይ ውግእ ናይ ትግራይ ሲ ልክዕ ከምቲ ብሄረ በንዓምር በቲኦም ጸለምቲ መዓት ሽግራት ዝወርቆም፣ ነቲ በንዓምራይ ቀንዲ ይስምዖ ሓዊ እዩ፣ ነቲ ኤርትራዊ ከዓ ስምዖ በቢሉ። እዚ ትግርኛ ዝዛረብ ህዝቢ ትግራይ ክህሰ ከሎ፣ ክጉዳእ ከሎ፣ ብዘይ ቃል ዓለም ነቲ ትግርኛ ዝዛረብ ብፍላይ ካብቲ ዶባት ዘሎ ቃንዝኡ እዩ። ግን ነቲ ኤርትራዊ እውን ቃንዝኡ እዩ። ምክንያቱ ትግራይን ኤርትራን ተደጋጊፈን ሰሪሐን እየን። ኣብዚ ሕጂ ንሪኦ ዘለና ፖለቲክስ ግን ትግራዋይ ሓውኻ ወይ ፈታዊኻ፣ ኣምሓራይ ጸላኢኻ፣ it doesn't work። ኢንተረስት እዩ ዝሰርሕ፣ ጥቕምታት እዩ ዝሰርሕ። ከም ህዝቢ ሓውና ክነለሊ ንኽእል ኢና። ኣብ ፖለቲካ ግን ጥቕምታት እዩ ዝሰርሕ። እዚ ክንዝንግዕ የብልናን። ኣብ ፖለቲካ ናይ ኢትዮጵያ ከም ህዝቢ ጸላእን ፈታውን ክንገብር፣ ሓውን ጓናን ክትገብር ትኽእል ኢኻ። ጸላእን ፈታውን ግን ክትገብር ኣሸጋሪ እዩ። ስለዚ ኣነ መታን ከጠቓልለልኩም፣ ብጣዕሚ እየ ዘመስግን ጽን ኢልኩም ምስማዕኩም። ኣብዚ ናተይ ሲኒየርስ ኣብ ሕሉፍ ቃልሲ ከም ዘለኹም እፈልጥ እየ። ኣዝየ ከዓ ዘፍቅረኩም፣ ዝናፍቐኩም፣ ተገዲስኩም ምምጻእኩም ከዓ ናይ ብሓቂ የመስግን። ፅቡቅ ምሸት ክኾነልና ናይ ሕቶን መልስን። ምናልባት ግን ኣብ ናተይ ተመክሮ እውን ዝተሳተፉ ብፆት ስለ ዘለዉ ገለ ዝምልእዎ ኣነ ዝዘንጋዕክዎ ኣገዳሲ ዝብልዎ ነገራት ተልዩ ዕድል ተሂብኩሞም ንዓታቶም ብምስጋና ቅበል። ንኣድሚን ከዓ ኣዝየ የመስግን። طيب، أنا ليس مدرس أو مدرس العلوم السياسية أو شخص لدي يعني شهادات في هذه المسألة، ولكن أنا أتحدث من خلال تجربتي. أنا تجرينيا أو من المتحدثين بالتجرينيا، ولكن إريتري، وأيضا يوجد هنالك تجراوي يتحدث التجرينيا. وهل لدينا علاقة؟ نعم، لدينا علاقة، ولدينا ارتباط ببعضنا البعض، وبالذات الشعوب التي تعيش في الحدود. لو ذهبنا إلى زالنبسة والأماكن هذه كلها، الشعوب اللي موجودة هناك إنه معاناتها وآلامها عندما يتضرر الشعب في الجانب الآخر وفي الوادي الآخر تحس في هذه المسألة، لأنه لها علاقة ولها ارتباط ولها ارتباطات لغوية وارتباطات أخرى، وهذه يعني موجودة في كل شعوب الحدود، تجري، سواء كانت في المنطقة الغربية من إريتريا والشمالية الغربية من إريتريا، أيضا العفر في المنطقة الشرقية والشرقية الجنوبية لهم علاقات. وهذه الشعوب يعني لا، يعني ليس هو شيء مخل أو شيء غير صحيح وغير جيد أن يكون لهم علاقة وأن يحسوا بآلام بعضهم البعض. ولكن الكل نأتي إلى الوطن، الكل له الوطن، لأنه الوطن في النهاية هو الأرض، فبالتالي يعيش في هذا الأرض ويعيش وفي هذه الأرض أيضا توجد مجتمعات أخرى معه التي تشاركه هذه الأرض، وأيضا توجد هنالك قيادة سياسية. فبالتالي عندما نأتي إلى الوطن الكل له وطنه، لكن هل نحس بمواجع بعض؟ هل نقادر بعضنا البعض؟ طبعا، حتى أنا يمكن لو عدنا إلى طالبان، هم يعني هو من قبيلة باشتون، هي أكبر قبائل أفغانستان، وأيضا موجودة في باكستان الباشتون أيضا موجودون هناك. ولكن هل لديهم علاقة؟ طبعا لديهم علاقة ويحسون ببعضهم بعض، لكن لا يفكرون أن يكونوا شعب واحد وأن تكون لهم دولة واحدة، كل في دولته. فأيضا نحن بنفس المستوى. طبعا حتى لو عدنا المتحدثين بالتجرينيا والتجري أيضا هذين هم يعني لهم صلة رحم ولهم قرابة ومن جذور واحدة، هم كلهم أغازيان. لا أدري الأمحرة هل هم أيضا. حتى لو عدنا إلى البلين والأجو اللي موجودين في إثيوبيا، تربطهم لغة أو يفهمون بعضهم البعض، وبالذات الجانب الإريتري، سواء كان في الساحل الشمالي أو في بركة. هذه الشعوب لها علاقات ممتدة وعلاقات ذو جذور عرقية مع الموجودين في السودان، ولكن لا يمكن أن يكونوا، لا يمكن السودانيين أن يكونوا إريتريين بحكم أنهم يتحدثون أو لهم ارتباطات بقبائل أو مجموعات إريتريا، وأيضا إريتريا بنفس المستوى، العكس هو صحيح. حتى طبعا إريتريا هذه هي، هذه من عندي، هي طبعا زي لحم راس متداخلة في بعضها. حتى لو رأينا الحباب في هضبة الحباب، نرى أنه طريقة العيش، البيوت، أي الحضارة اللي موجودة هناك تجدها نفس الحضارة اللي موجودة في المرتفعات الإريترية. أيضا لهم علاقة، صلة وقرابة، يعني حتى لو عدنا إلى الأسامي، عد أسفدا، أسفدا، وممكن أشياء أخرى أيضا ممكن أن نتحصل عليها. فبالتالي هذه العلاقة اللي موجودة بين الشعوب، أي العلاقة اللي هي الممتدة والتي عابرة للحدود، هي تبقى عابرة للحدود وهي تبقى علاقة، لكن يجب أن لا تتجاوز كونها ارتباط ببعضها البعض وإحساس ببعضها البعض والتآزر ببعضها البعض، دون أن تتدخل في شؤون بعضها البعض وفي سيادة بعضها البعض. وفي النهاية أنا ممكن أقول إنه يعني العلاقة بين الشعوب يعني ليس هي ذو بذلك الأهمية، لأنه في النهاية العلاقة بين الشعوب هي تحكم بالمصالح السياسية وليس أشياء أخرى. أن يعني لا تحكمها كون أنك أنت يعني من أصل واحد أو من قبيلة واحدة وموجود في الضفتين من الحدود. هذه لا تؤسس ولا على علاقة، بل إنما ما تؤسسه العلاقة هي المصالح السياسية. العلاقة السياسية تتأسس على، أو هي أساسها هي المصالح المتبادلة. فعلا أنا طبعا أكتفي بهذا القدر من الأشياء التي أردت أن أذكرها، ولكن دلوقتي أنا أيضا أتحدث أمام يعني وأرى زملاء لي وأيضا أناسا ممكن أضعهم في مرتبة مدرسين لي موجودين في هذه، فأترك المجال للحديث من خلال مداخلاتهم ومداخلاتكم وأسئلتكم، وشكرا جزيلا. Thank you ኡስታዝ ሚኬለ። Thank you ኡስታዝ ግርማይ። ኣሚኖ መፂኻ ኣለኻ፣ then you can take over። ግን መጀመርያ ብርሃነ ረዳ ኣለካ ሕቶ። ኦኬ፣ thank you። ሰላም ከዓ፣ ሰላም ንኩልኩም። ኣጋጣሚ ዝኾነ ካልእ ስራሕ ሒዘ ስለ ዝነበርኩ ደንጉየ መፅየ። ሹክራን። ሕጂ እውን ኣቐድም ኣቢለ ስለ ዝኣተኹ፣ እዚ ኣብ መጨረሻ ዝተዋህበ መግለፂ ናይ ተጋዳላይ ሚኪኤል፣ ከምኡ እውን እቲ ናይ ብሓቂ ምዕቡል ብዝኾነ ኣገባብ ዘቕርቦ ትርጉም ናይ ዓረብኛ ብፃይና እውን ግርማይ፣ ንኩሎም እውን ብልቢ የመስግን። ኣብቲ መደብና ክንቅፅል ኢና። ብዝያዳ ከዓኒ ነቶም ኣእዳውኩም ሓፍ ኣቢልኩም ዘለኹም ርእይቶታት ወይ ሓሳባት ዘለኩም ንኸተውርዱ ቅድሚ ምፍቃድ፣ ኣብ መጀመርያ ሕቶ እንተ ደኣ ኣለኩም ሕቶታት ከተቕርቡ ዕድል ክህብ እየ ማለት እዩ። ብፃይ ብርሃነ ረዳ፣ ዕድል ናባኻ። ሰላማት እቶም ድሒርኩም ዝመፃኩም፣ ከመይ ኣምሲኹም? ቅድም ቀዳድም ይቕረታ ግበረለይ ሚካኤል፣ ንዓኻ እዩ መጀመርያ ሰላም ክብል ዘለኒ። ግን ከምኡ ሰላምታ ምሃብ እውን ሕማቕ ኣይኮነን። ቀኒልና ናይቲ ሰፊሕ መግለፂ ዝሃብካዮ። ነዞም ኣድሚናት ከዓ ቀኒልና ነዚ ክቡር ጋሻ ዘቕረብኩምልና። ቅድሚ ገለ ነገር ምግባረይሲ፣ ሚካኤለ፣ ክሪቲሳይዝ ክገብረካ ምፈተንኩ ነይረ። ንእሽተይ እያ ግን እታ ክሪቲሲዝም። እዛ ኣነ ትግርኛ እየ ትብል ቃልሲ፣ ኣነ ትግርኛ እየ ትብል ቃል ኣይትወሓጠለይን እያ ንዓይ። ኣነ ኣከለጉዘታይ እየ፣ ኣነ ሓማሴናይ እየ፣ ኣነ ሰረወታይ እየ፣ ኣነ ለጎታይ እየ። I don't know, such kind of ኣነ ዝፈልጥ ካብ ቆልዓ እየ ኣትሒዘ ትግርኛ ትበሃል ቃል ትመፀት ኣብዚ ቀረባ ግዜ በዞም ወያነ እያ። ስለዚ ነዚኣሲ ናብኦም ኣዘንቢልካ ስለ ዘለኻሲ ነቐፌታ ገይረ ወሲደያ። ካልእ ክብሎ ዝደለኹ ሕቶ እዩ። ሓንቲ ሕቶ ኣላ፣ ብጣዕሚ ኣገዳሲ ዝኾነ ዘረባ ተዛሪብካ ነይርካ። ንሳ ከዓ ሰልፍ ዲተርሚኔሽን ዝበሃል ቃል ናይ ወያነ እያ። እዚኣ ኣነ ብእዝነይ ምን ሽሙ ከምኡ ኢሉ ክዛረብ ከሎ ምስ ሰማዕክዎ ምስ ገረዝግሄር ተወልደ ንሃገርና እንዲዮም ዝጣበቁ ዘለዉ። ሰልፍ ዲተርሚኔሽን እንታይ ማለት እዩ ኢለዮ። ኣብኡ ተዋኢና ማለት እዩ ምስ ገረዝግሄር። ኣንታ ሓቅኻ እኮ ኢኻ ኢሉኒ ዳሕራይ ተሰማሚዕና ማለት እዩ። ኣብቲ ኤርትራ ነፃ ዝወፀትሉ እዋንሲ መለስ ዜናዊ እዩ ኤርትራ ነፃ ክትወፅእ ኣለዋ ኢሉ ተዛሪቡ እምበር ኢሳያስሲ ናብ ኢትዮጵያ ክሕውሳ ዝብል ቃል ንሰምዕ ኢና ካብ ብዙሓት። ጭብጢ የብለይን ግን እታ ዘረባ ንሰምዓ ኢና ማለት እዩ። እዚኣ እታ ቀዳመይቲ ሕቶ እያ። ትፈልጦ ነገር ተለካ ማለት ክትበና ማለት እዩ። ካልኣይቲ ወያነ ካብ መሰረቱ ናይ ኤርትራ ናፅነት ጅምር ከብሉ ከለዉ ሒዞም ዝገበርዎ ነገር የለን። እወ ሓንቲ ቃል ኣላ፣ ናይ ኤርትራ ብባዕዲ ተገዚኣ ትብል ቃል ጥራሕ ዘላትና። እዚኣ ብቀዳማይ ከማን ከምኡ ኢለካ ነይረ እንድሕር ዝክር ኮንካ። ግን እቶም ገድሊ ትግራይ ዝበሃሉ ብጀብሃ ዝቆሙ ተጋድሎ ሓርነት ትግራይ ዝበሃሉ ዝነበሩ እንታይ መርገፆም ነይሩ? ንሶም ከ ገለ ትፈልጦ ነገር? እዚአን ክልቲአን እንትን ሕቶይ ድሓር ፀኒሑ ከነስፍሖ ንኽእል ኢና ነዚ ዝሃብካዮ ዘረባታት። ኦኬ፣ ወዲአ ኣለኹ። ታንክ ዩ ብርሃነ ረዳ። ሚካኤል፣ ንካልእ ሰብ እውን ዕድል ክህብ ሕቶታት ትምዝግብ ተለኻ ወይስ ትምልስ? ደሓን እዚኣ ኣሕፅር ኣቢለ ክምልሳ እየ። እቲ Go ahead. ክፈታ ማይክ፣ ክፈታ ማይክ፣ ማይክ። ያ፣ መጀመርያ እታ ነቐፌታ መብርሂ ክህበላ። ሓቅኻ ኢኻ። እዚ ናይዚ ግዜ እዚ ቋንቋ እየ ተጠቒመ። እቲ ትግርኛ እኳ ንጥቀመሉ ነርና ኢና፣ ወላ ኣብ ገድሊ እውን ክትእርሙኒ ትኽእሉ ኢኹም። እዚ ናይ ብሄራት ነገር ብባህላውን ልምዳውን ክንገልፆ ከለናስ ብሄረ ትግርኛ ንብል ነርና ኢና። ብዛዕባ ዓዲ እንድሕር ኮይኑ ከዓ መብዛሕትኹም ትፈልጡኒ ኢኹም። ካብቲ ከበሳታት ኣኮሎግዛይ ይበሃል፣ ወረዳ ደቂ ድግና ካብኡ እየ ማለት እዩ። ክንለምዶ ኣለና። ፅቡቅ ኣለኻ። ንዓይ እኳ ሓቂ ሓይሽ እቲ ሎሚ እቲ ኣውራጃታት ንብሎሲ እዞም ንኣሽቱ ኣሕዋትና ደቅና ገሊኦም ዘርእን ዓሌትን ገይሮም ዝርድእዎ እውን ኣለዉ። ጂኦግራፊካዊ ቅርፃ እዩ። ስለዚስ መንነትካ ክበርህ ከሎ ብከምኡ ክተቕርቦ it's okay። ትግርኛ ምባሉ ንዓይ ብዙሕ ፀገም ኣይፈጠረለይን። ግን እታ ትግርኛን ትግራዋይን ትበሃል እተሓዋወሳ ስለ ዘለዋ ኣብዚ ግዜ እዚ እቕበላ እያ እታ ትብላ ዘላ። ትግርኛ ኤልካስ ወይ ኣኮሎግዛይ ወይ ሰረወታይ ወይ ከረን ዓብየ ወይ ኣቁርደት ዓብየ ክትሕወስ ኣለዋ ማለት እዩ፣ ከይንተሓዋወስ እዩ። ካልእ እቲ እንታይ ይመስለካ፣ ኣነ ሕጅስ ካብ ቅድም የስተብህለሉ ነይረ ኣይብለካን እየ። እቲ መግዛእታዊ ሕቶ እዩ ክብሉ ፀኒሖም ናብ ናይ መሰል ርእሰ ውሳነ ሕቶ እዩ ክምለሱ ከለዉ ይርድኣኒ። ኣነ ምስኣቶም ኣብ ትገብሮ ዲስካሽን ገለመለታት ንሕና ኣብቲ ዶብ ምስኣቶም ብምቅርራብ ንሰርሕ ስለ ዝነበርና 76 EPRP እውን ንፈልጦም ስለ ዝኾንና፣ EPRP እታ መሰል ርእሰ ውሳነ እሶም እዮም ዝብሉዋ ነይሮም። ናይ መግዛእቲ ሕቶ ኣይኮነን ናይ ኤርትራ፣ ናይ መሰል ርእሰ ውሳነ ሕቶ እዩ። እታ ዘምፅዋ ዝነበሩ ሎጂክ ኩሉ ካድር ናይ ጀብሃ ፈልጣ እዩ። ሓንቲ ዝማዕበለት ሃገር ብሓንቲ ዘይማዕበለት ሃገር ክትግዛእ ኣይትኽእልን። ታሪክ መግዛእትታት ናይ ኤርትራ ተምፂእካሎም ብዙሕ ኣይግድሶምን እዩ። ሕጂ ኣነ ክሪኦ ከለኹ ኦቨርኦል ማለት ናይ ወያነ ዳርጋ ናብቲ መርገፅ ናይ EPRP እዮም ተኣሽሙ ገይሮም። ምክንያቱ ብመሰል ርእሰ ውሳነ ኢንዲፐንደንስ ናይ ኤርትራ ይኣምኑ። እታ ናይ መግዛእቲ ሕቶ መግዛእታዊ ዶባት ናይ ኤርትራ ኣይቅበልዋን እዮም ንሳቶም። ቀዳማይ መምህር ፀጋይ ኣብርሂልኩም ነይሩ ኣብ ተመክሮ ኣብ ጋሽ ዘጋጠሞም። ማፕ ትበሃል ነገር እንድሕር ወይ ካርታ ትበሃል ነገር ተልዒልካሎም ተሲኦም እዮም ዝኸዱ። ምክንያቱ እዚ ብሕቡእ እታ ካርታ ዘምፃእካያ ኣነ እታ ካርታ ኣይረኣኽዋን። ብዘለባ ግን ኣብቲ ሜዳ ከለና ሲ ሓሸዋ ምላሽ ዶብና ማለት በዓል ተሰነይ ናብኦም የእትውዎ ማለት እዩ። እዚታት ከም ዝነበሮም ኩላህና ንፈልጥ ኢና። ሕጂ እቲ ሶቨሬን ኔሽን ልኡላዊት ሃገር ትበሃል ነገር ኣይደፍኡሉን እዮም እሳቶም። ኣብ ተመክሮና ናይ ኢትዮጵያ ከም ዝረኣናዮ ከዓ ናይ ብሄር መሰል ርእሰ ውሳኔ ክሳብ ምግንፃል ዘይቅበል ሰቦም ኣይኮነን። እዚ ብግልፂ ዝተረኣየ ነገር እዩ። ሰውራዊ ባይቶሲ እቲ ዝዓበየ፣ መብዛሕትኡ ታሪኻዊ መሪሕነት ናይ ተጋድሎ ሓርነት ኤርትራ፣ ገለ ክፋል ላዕለዋይ ካድር ናይ ተጋድሎ ሓርነት ኤርትራ፣ ከምኡውን መዛንኡ ንኢሳያስ መተዓቢቱ መማህርቱ ዝነበሩ ፅቡቅ ዝፈልጥዎ ዝነበርዎ ውድብ እዩ። ዲፕሎማቲካሊ ወላ ብስርርዕ ሓያል ዝኾነ መበገሲ ዝፈጠረ እዩ። ብዝኾነ መንገዲ ከዓ ሰውራዊ ባይቶ ደው ክብል ነይርዎ። ሕጂ ወላ እዘን ዝበልካየን ሕቶታት ንነዊሕ ግዜ ብዙሕ ሰብ ኣየስተብህለለን እዩ። እሶም ግን ሲሪየስ እዮም ዝብልዎ። ወላ ኣቦይ ስብሃት ክዛረቡ እንድሕር ኣስተብሂልኩምሎም ናይ መግዛእ ማለት ሲ ገብሩ ኣስራት ኣቦይ ስብሓት ባዕሎም ናይ መግዛእቲ ሕቶ እዩ ምባል ተጋጊና ኢና እኮ ኢሎም። ናይ መግዛእቲ ሕቶ ኣይኮነን፣ ናይ መሰል ርእሰ ውሳነ ሕቶ እዩ። ሕጂ እንታይ እዮም ዝገብሩ ዘለዉ መስለካ? ልክዕ ከምቲ ካልእ ብሄራት ናይ ኢትዮጵያ ከምኦም ከም ትግራይ ክርእይዎ ዝጀመሩሉ እዋናት እዩ። ሕጂ እታ ልኡላዊት ሃገርን ነፃ ሃገርን እውን ኣነፂርና ከዘኻኽር እየ ደልየ። እቶም ዝፈልጥዎ ፈልጥዎ እዮም፣ እቲ ዘየስተባህለሉ ግን ኣይፈልጦን እዩ። ከምዚ ምስ ገረዝጌር ዝገበርካዮ ዲስካሽን፣ ንሶም ግን ሚኒንግ ኣለዎ ክብልዎ ከለዉ። እዚአን እየን መስለኒ። መታን ከየንውሕ በሪሃትልካ ተኮይና። Thank you. ፋቢዮ ፕሊስ ማይክ ኣይትኽፈት። እስኪ ኣፋንዎ በጃኻ ሓዴኹም። ኦኬ፣ ብርሃነ ሰኔን ተን ሕቶ መሊሱልካ ኸውን ተስፋ ግብር። ብርሃነ ረዳ። ላ ላ ላ ላ፣ ኣነ እዚኣ ብዛዕባ ናይ ካርታ ናይ ገለ ሓተትኩን። بالله اطردهم على طول لأنه كتار دخلوا. በሎ እንደምፅዎ ነዚ ወዲ እንታይ ገበርና? ኖ ኖ፣ ብዙሓት ኣትዮም ኣለዉ ብኸምኡታት ኣስማት። ማይክ እንተ ደኣ ከፊቶም ሓግዙኒ ብላይ። ኣቡ ናስር ወከዛሊክ። ያ ኦኬ። ናተይ ሕቶ እሱ ኣይኮነን ነይሩ። እዚ እቲኣ ከም ርእይቶ ኣብራህ እዩ። ያው ኣኑ ንሱ ኢለ እየ ተመሊሰካ። ኦኬ። ስለዚ ኣነ ሓንቲ ነገር ዝበልኩዋ፣ መለስ ዜናዊ ሲ ናይ ኤርትራ ናጽነት ሕራይ እዩ። ቀጽሎ ቀጽሎ ደሓን። መለስ ዜናዊ ሲ ናጽነት ኤርትራ ሕራይ ኢሉ፣ ኖ፣ ኣነ ኤርትራ ነጻ ክትወጽእ ኣለዋ ኢሉ። ኢሳያስ ከዓ ምስ ኢትዮጵያ ክንሕወስ ኢና ዝብል ዘረባ ኣብ ሎንዶን ተዘርበ ኣኼባ ኢሎም ይዛረቡ እዮም። ኣነ ጭብጢ የብለይን፣ ግን እዛ ዘረባ ኩሉ ግዜ ትዘውር እያ፣ ትዘውር እያ እዛ ዘረባ እዚኣ። ክሬዲቢሊቲ ንመለስ ዜናዊ ሂብዎ ማለት እዩ እቲ ናጽነትና። እታ ካልኣይቲ ሕቶ ከዓ፣ ተጋድሎ ሓርነት ትግራይ ሲ ካብ ወያኔ እንታይ ፍልይ ዘብሎም ነገር ነይሩ? We know ፍጹም፣ ዶክተር ፍጹም ንዕኦም ከም ዝመስረተ፣ ነዞም ተጋድሎ ሓርነት ትግራይ ዝበሃሉ ከም ዝመስረቶም። ህጁም ካሳሕ ብርሃነ ዓፂካ ኣሎ ምስለን። እዚኦም ንብርሃነ ደልዮም ኣሚኖ። ብርሃነ ወራር መፂኦምካ ኣለዉ። ብርሂን። ዘይተውፅዎ ኣብኡ ኣሎ እኮ ሓደ ይርአ ኣሎ፣ ሓደ ይዛረብ ኣሎ እኮ። ብዙሓት እዮም፣ ብዙሓት። ዘይተውፅዎም እሞ። ከምቲ ስሩ ይምሃሩት እያ። ብዙሓት እዮም። ተጠርዙ። ኣለና ደኣትዮም እታ ሊንክ ከም ገለ ረኺቦም። ናይ ትማዚቕ እዩ ዘድርብ ዘሎ፣ ናይ ትማዚቕ። እዮም ኣስማቶም እውን ፍሉይ ኣስማት እዩ፣ ከምዚ ናይ እንግሊዝ። እዚኦም ክሳይ ማይ ጀማ እዞም በርበር እዞም ክሳይ እዚ ናይ ትግርኛ ዝመስል ጓይላ ዘብሉ እሶም እዮም። ሕጂ ናይ ኤርትራ ናይ ኢትዮጵያ ክሳይ ደልዩ ስለ ዝኾኑ ደርፊ ተሰምዑ ኢሎም እዮም። ንሕና ናይ ዘረባ ምዃንና ረሲዖም። ኣቡ ሳልሕ፣ ኣቡ ናስር ኣይትእትው ዝኾነ ነገር ሕጂ። ኦኬ። እናረኣና ክንእትዎም ኣብ ዌይቲንግ ሩም ጥራይ እትዎም ሕጂ። ባዕሉ በቲ ዶ መስለኒ። ኦኬ፣ ቀጽል ብርሃነ። ኣቕሪብዎን እዩ እተን ሕቶ እኮ መስለኒ። ኦኬ፣ ኣቕሪብዎን ተሒዝዋ ክሕዝካያ ኣለኻ፣ ንዓ ምልሳ እያ። ሓንቲ ብዛዕባ ተጋድሎ ሓርነት ህዝቢ ትግራይ እያ። እቲ ገሰቶ ውድብ እዩ። ብዛዕባኡ ዱር እቲ ሓበሬታ ግን ካብ ምሳና ዝነበሩ ብፆት ከለዉ ቀፅል ሚካኤል፣ ኣውፅኤ ኣለኹ። ክቕንፀሉ ከለዉ ይዝክርዎ እዮም ፅቡቅ ገይሩ። ኣነ እውን ይዝክሮ እየ፣ ግና ኣብቲ ቦታ ኣይነበርኩን ሽዑ። ቨሪ ክሎዝ ናባና እዮም ተቐንፂሎም። ሕጂ ምስኣቶም ኣነ ተራኺበ ይፈልጥ ናይ ሓቂ ሓይሽ። ብዕላል ግን ብጀብሃ እዮም ዝሕገዙ ነይሮም። ብነፃነት ናይ ኤርትራ ከዓ ዝኣምኑ ምዃኖም ኢና ንርዳእ። እተን ዘይኣምና ዝነበራ ውድባት ብምሉእ ነፃነት ናይ ኤርትራ ወይ ናይ መግዛእቲ ሕቶ እዩ ዘይብላ EPRP እዩ፣ ኢዲ እዩ። ግን እቲ ዝተተረ ዘይቅየር መርገፅ ዝነበሮ ኦነግ እዩ ክሳብ መወዳእታ ማለት እዩ ኢለ ነይረ። ምናልባት እቶም ዘየለኹም ኣብዚ ንዓና ወላ ሳንቲም ንሰውራዊ ባይቶ ኣይተዋህቦን ብኢህወደግ ቤት ፅሕፈት ክኸፍት ከሎ ኣብ ኣዲስ ኣበባ ወላ ኣብ ትግራይ ብኦነግ እዩ ተዋሂብዎ። ሕጂ እታ ናይ መለስ ዜናዊ ዝበልካያ ብርሂን ከም ዕላል እየ ዝሰምዓ ኣነ። ከም ዕላል ትስማዕ እያ፣ ወላ በዓል ኣቦይ ስብሃት እውን ደሪቦም እንድዮም። እቲ ዘረባ ሲ ኢሎሞ እዮም እኮ። ኢሳያስ ሲ ድልየቱ ነፃ ኤርትራ ኣይኮነን ነይሩ፣ ካልእ ኣምቢሽን ነይርዎ፣ ግን ንሕና ህዝቢ ኤርትራ ንነፃነቱ እዩ ተቓሊሱ ኢልና ተኣሽሚ ጌርና ይብሉ። ብበዓል ኮሄን ሊክ ዝገብር ነገራት እውን ነይሩ ማለት እዩ። ብጭቡጥ ግን ሓቂ ሓሽ ኣብ ኢትዮጵያ ከለና ነዚ ዘረጋግፅ ክስታያት ረኺብና ይንፈልጥ ኢና። ኦኬ፣ ክቕፅል ባጋ ኡስታዝ እስማዒል። ንእሽተይ ሓበሬታ ምሃብክዎኒ ብርሃነ ይምክን ክረኽቦ ይኽእል። ብዛዕባ ናይ ተጋድሎ ሓርነት ትግራይ ንዝምልከት ብቐረባ ኣብቲ ምስልጣኖምን ኣብቲ ከባቢ ናይ ስሚዛና ኣብ ዝነበሩሉ ብሰፊሑ ኡስታዝ እብራሂም ገደም ኣብ መበል ሓምሻይ ርክቡ ድዩ ወይ ሻድሻይ ርክብ ኣበይ ከም ምዃኑ ክፈልጦ ኣይክእልን። ግን ተመሊስና ኣብ ናይ እብራሂም ገደም እንተዳሪእና ብሰፊሑ ብዛዕባ ተጋድሎ ሓርነት ትግራይ ካብ መሳርርትኦምን ስጋብ ምቕንፃሎምን ስጋብ ኣበይ ከም ዝኣተውን ከመይ ከም ዝነበሩን በዓል መን የሰልጥንዎም ከም ዝነበሩን ኣስፊሑ ገሊፁ ኣሎ። የቐንየለይ። Thank you፣ የቐንየልና ግርማይ። ኦኬ ኡስታዝ እስማዒል፣ ኣብ ሕቶታት ኢና ዘለና ግን። ኣህሌን፣ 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 ኣሚኑ። الترجمة، الترجمة أستاذ أمينو، معلش. السؤال والجواب بتاع. ኦኬ፣ ኡስታዝ ግርማይ፣ ኢንሻላህ። أنا عبد العزيز يستقبل حسب الاتفاق اللي كان بيننا، أعتقد. ኦኬ፣ ኡስታዝ ዓብዱልዓዚዝ ኣለኹም ኣነ። ኣለኻ ዲኻ ዓብዱልዓዚዝ? ኣሎ፣ ኣሎ። ዓብዱልዓዚዝ ሳልሕ። ኡስታዝ ዓብዱልዓዚዝ። موجود الغرفة هو. موجود، بس ما قاعد. ኣሚኖ፣ ነዚኣ ጥራይ እንዶ ባዕልኻ ትርጉማ ምንታይ ሙቭ ፎርወርድ ንገብር። ዋላ ኣነ ክትስእ ካልእ ውስታይ እውን ሕዝ ገለ ስለ ዘለኹ ክስታይ ከብል ይኽእል እየ። ግን السؤال تبع كان سؤالين. أولا كان نقد إنه مسألة أنا لا أتفق مع إنه أنا من التجرينيا ولكن من إريتريا. هذه مسألة ممكن إحنا أن نتحدث من خلال أقاليمنا، والتعريف هذا أو المصطلح هذا مصطلح جديد بيقول أتى مع وياني، ويا حبذا لو لم نستخدم هذا المصطلح. بيقول أيضا رد على هذه النقد الأستاذ ميكائيل. لكن في قضايا حق تقرير المصير، طبعا حق تقرير المصير والقضية هي، وقضية إنه قضية أريتريا هي قضية استعمار، فبالتالي تحل من خلال الاستقلال. المسألة هذه هي صحيح، يعني هم يعني تحولوا من هذا الموقف، الموقف اللي كان داعم باعتبار القضية الأريترية هي قضية استعمار، إلى قضية حق تقرير المصير، وهذا هو طبعا النزول بالموقف اللي كان عندهم إلى أدنى موقف لا تستحقه، لا يكون يعني تستحقه إريتريا أن يكون هذا الموقف الذي وقفوه. لكن وبالنسبة للقوى الأخرى كانت اتجاهات كثيرة. أنا يعني لا أعرف أنه جبهة تحرير تجراي ماذا كان موقفهم، والجبهة كانت في البداية الذي كانت تدربهم، لكن كان موقفهم أعتقد مع، باعتبار القضية الإريترية قضية استعمار وحلها هو الاستقلال. وأما القوى الأخرى مثل الشعوب، يعني جبهة الشعوب الإثيوبية الثورية، اللي هي ال EPRP، وذن EDU وآخرين، كان لهم موقف مماثل، كانوا ينظرون إليهم من منظار أنه هي قضية حق تقرير مسير، أنه هي، وهذا يعني أنها كانت جزء من هذا، من شعوب إثيوبيا، فاختارت لسبب ما أن تقرر مسيرها، فكانوا ينظرون إليه. ما عدا الأورومو، يعني هم الوحيدين اللي كانوا لم يغيروا موقفهم من مسألة، حتى من مسألة الاستقلال. ففيما يخص أنه إساياس كان يرى ربط إريتريا مع إثيوبيا بطريقة ما، وملس زيناوي كان يعني مع استقلال، كان واقف مع استقلال إريتريا، هذا يعني نسمعه هنا وهناك، حتى عندما كنت في إثيوبيا تسمع كلام من هذا القبيل، لكن لم أجد يعني مستمسك يعني ممكن يدل على أنه هذا الكلام قيل، أو هذا المواقف كان مواقف القيادتين. لم أسأل. هو هذا أعتقد الأشياء اللي أوكي، شكرا أستاذ ግርማይ، شكرا أستاذ ሚካኤል. تفضل أستاذ إسماعيل. ኣሚኑ፣ ብጠቕላላ እቲ ትሕዝቶ ሙዳኸላት ወርእይቶታት እዩ ዝጠልብ መስለና። ኣነ ርእይቶ እየ ክህብ ደልየ፣ ስለዚ ሕጂ ዘይቃረብ ኢድካ ኣይተውረዶ። ከጽበ ከጽበ። ሕቶ ዘለዎም ቅድም ዕድል ክህብ መታን። ኦኬ፣ እሞ መዝግበኒ እምበር ቁጽሪ 1 ኣለኹ። ኣለኻ፣ ኣለኻ። ኢድካ ኣብ ቦትኡ ኣሎ። ብሽር። أستاذ إبراهيم أحمد، إذا عندك سؤال. إبراهيم أحمد. افتح المايك، إبراهيم أحمد. يا، أنا عندي مداخلة وعندي إضافة على ما سرده هو، وكذلك عندي سؤال يعني. انتظر، طيب، انتظر. أستاذ حسن أحمد، اللي عنده سؤال بس، إذا ما في أسئلة حنكمل مع أستاذ إسماعيل واللي بعده. أستاذ حسن أحمد، يلي رافعين أيديكم تابعوا معانا حتى ما نضيع وقت إن شاء الله. هو طبعا نفس الشيء، حيكون مداخلة وأسئلة، فما أعرف. لا، الأسئلة تقدر تقدمها، من المداخلة أجلها. ما عندي سؤال. طيب، السؤال. سؤال عندي لك، قلت لي بس فوتني بس يعني. طيب، لحظة، لحظة. عندك مداخلة، سؤال؟ عندي سؤال. ኦኬ፣ ኸላስ እሞኒ፣ ኣነ መብዛሕትኹም ዳርጋ ኣብ ርእይቶ ዝተመርኮሱ እቲ ዳውና ትሪኦ እንዲኻ? ኦኬ። ሕቶ ኣለና፣ ሕቶ፣ ሕቶ። ሓንሳብ እሞኒ ጀውሃራ። ንሕቶ ዘለዎም ኣቐዲመ ዕድል ክህብ ደሊ ኣለኹ፣ መታን ድሕሪኡ ነፃ ዕድል ናይ ርእይቶ ምሃብ ክንከፍት መታን። ኣነ ሕቶ እዩ ዘለኒ። ኦኬ፣ ክበኪ እየ ጀውሃራ፣ ኣብ ሪጋ ኣለኹ እኮ። ተፈደሊ ኡስታዝ። ኣሚን፣ ዓብዱልዓዚዝ መፂኡ ስለ ዘሎ ዓብዱልዓዚዝ፣ إذا ሓበርካዮ تسمعني፣ ፅቡቅ። ወኣነ ወላ ፕራይቨት ሰዲደሉ ፅሑፍ። ሪኦ ኣለኹ መስለኒ ኣሎ ኦኬ፣ ዓብዱልዓዚዝ። ቬሪ ጉድ። ክከታተል ኢሉ ኣሎ። ኦኬ፣ ዓብዱልዓዚዝ፣ شكرا. ኦኬ፣ ኡስታዝ ሓሰን ኣሕመድ፣ እታ ሱኣል ጥራይ ክትቅርባ ትኽእል? طيب، خلاص، أيوة، أنا ممكن أسأله بعدين، أجل مداخلتي. أنا حقيقة يعني أتفق في أشياء كثيرة مع، شكرا، ضيف الكريم ود قشي، كلامك كله تقريبا يعني كله جميل. أنا أتفق مع برهان ردة في مسألة التقسيم الخبيث اللي عمله النظام من أقاليم إلى قوميات وإلى آخره. المهم، حدخل في الموضوع ده بعدين. سؤالي هو في الوقت الحالي طبعا البرجيد نحمدو جسم مفكك، يعني ما في جسم واحد نحن نتكلم فيه، ولكن القيادات كلها، على رأس القيادات كلها التجارو الإريتريين المولودين في إريتريا على رأس هذا الحراك. عليه ليه ما يتم؟ نحن طبعا، أنا أقول لك، أبدأ مني، نحن ما نقدر نميزهم، ولكن اليوم والحمد لله كل واحد بدأ يفتخر إنه هو تجراوي، على رأسه مثلا ممهر اللي يقولوا له هذا بتاع نورث كارولاينا. طيب، ليه الكوادر اللي بيعرفوهم من الناطقين بالتجرينيا ما يواجهوا هؤلاء الناس اللي أصحاب المصالح المشتركة كتجارو وكإريتريين، يواجهوهم ويوقفوهم عند حدهم، ولا بس يتفرجوا عليهم ونجي نحن هنا نتكلم؟ شكرا. شكرا. تفضل أستاذ عبد العزيز، بس ترجم. ሰላም መጀመርያ ንኩልኹም። ሓሰን ኣሕመድ ክብሎ ዝፀንሐ፣ ኣነ ምስቲ መብዛሕትኡ ርእይቶታት ናይ ተጋዳላይ ሚካኤል ዝሰማማዕ እየ። ምስ ብርሃነ ረዳ ዝበሎ እውን ኣብቲ ብዛዕባ ምምቕቓል ናይቲ ሕብረተሰብ ዝምልከት፣ እቲ ናይ ትግርኛ ገለ ኢልካ ዝበሃል፣ ኣብኡ እውን ይሰማማዕ እየ። ብዛዕባ ብርጌድ ንሓመዱ ቁሩብ ክብሎ ዝደሊ ኣሎ። እዚኦም ፋሕ ዝበሉ ዘይጥርኑፍ ወይ ማለት ጥርኑፍ ዘይኮነ ምንቅስቃስ እዩ። እቲ ዝገርም፣ እቲ ናቶም ካልእ ጉዳይ ኮይኑ፣ እቲ ዝገርመኒ ነገር ግን ኢሉ ብዛዕባ እዛ ናይ ትግራይ፣ ኣነ ትግራዋይ እየ ትብል ሓዳሽ ቃና ብብዙሓት ክትበሃል ንርኢ ኣለና። ኣነ ትግራዋይ እየ፣ ትግራይ ትግርኛ። ما قادرين. هو قاعد يستخدم من الناس اللي رافعين أيديهم، ما قاعد نشوف اسمه. ንህለ እንዶ ኢዱ ሓፍ ኣቢሉ ኣሎ፣ ራብዓይ ኣሎ፣ ዘይተቐልይዎ። هو أحمد شمو، I think, I don't know. مع السلامة يا أحمد، يلا باي. تفضل. ኦኬ። ሕጂ እቲ ዘተሓሳስበኒ እዩ ዝብል ዘሎ፣ ናይቲኦም ንሕና ትግራዎት ኢና ዝብል ኣዘራርባ፣ ኣነ ዘኹርዓኒ እዩ ትግራዋይ ክኸውን ገለ ዝብል ኣዘራርባታት፣ ከም ንኣብነት እቲ ኣብ ካሊፎርኒያ ዝነብር፣ ወላ ኣበይ ዝበለ እቲ ዓዲ ዝነብር፣ ኖርት ካሮላይና፣ ኖርት ካሮላይና። ኖርት ካሮላይና ዝቕመጥ መምህር ዝበሃል መምህር ገለ ኢሉ፣ እታ መምህር ሽሙ ይፀውዓን፣ ንሱ ከምኡ ዓይነት ሰባት ክዛረቡ ከለዉ ሲ፣ ስለምንታይ እዮም ካብቲ ካልእ ብትግርኛ ተዛራባይ ኤርትራዊ ንዕኦም ዘይምክትዎም? ወላ ንሕና ኣብዚ መፂና እንተተዛረብና በይንና፣ ወላ ንሕና በይንና እዚ ክንዛረበሉ እዩ ፅቡቅ ማለት ሲ፣ ክምክትዎም ዝግባእ እዩ እሞ ስለምንታይ እዮም ዘይምከቱ እዩ ዝብል ዘሎ። ኦኬ፣ ቴንክ ዩ ዓብዱልዓዚዝ። أصلحها شوية كمان، أعدلها. تفضل حسن. شكرا، شكرا. ቀደም ንሕና እቶም ትግርኛ ዘይተዛረብቲ ክንፈልጦም ኣይንኽእልን ኢና። ግን ሎሚ ግዜ መፂኡ ባዕሎም ኣለና፣ ንሕና ተጋሩ ኢና፣ ንኾርዕ ኢና ብተጋሩ ምዃንና ኢሎም ነቲ ምንቅስቃስ ንሶም መርሕዎ ኣለዉ። ንሶም ኣብ ሚድያ ወፂኦም ይዛረብሉ ኣለዉ። እቶም ካድርስ ትግርኛ ዝፈልጡ ንምንታይ ዘይምክትዎም ወላ ኮንፍሮንት ዘይገብርዎም? ሕጂ እስኹም እዚ እሶም ኮንፍሊክት ኢንተረስት ስለ ዘለኩም፣ ቀስ በሉ። እቲ ደቂ ዓዲ ስርሖም ምስ ወድኡ ምኽሪ የድልየና ኣሎ ምስ በልኹም ሽዑ ነምፃኩም፣ ንስኹም ሰከንደሪ ኢኹም ኢሎም ኮንፍሮንት ዘይገብርዎም ንምንታይ ዝብል። ኦኬ፣ ግሬት፣ واضحة جدا. ሚካኤል ክወስድ ካልእ ሕቶ። ደሓን እዚአን እንደ ነብለን እሞ። ኦኬ፣ ሓደ ብሓደ ንኸይድ። ኦኬ፣ ከምኡ ሕሸክ። ተመሳሳሊ እየን እተን ሕቶታት። ኦሪጂናሊ ተጋሩ ኮይኖምሲ ምስ ኤርትራውያን ብፍላይ ከዓ ኣብዚ ብሪጌድ ንሓመዱ ይመፁ ኣለዉ። እቲ ሕጂ ኣነ እንታይ ክርኢ መስለካ፣ ንሕና እቲ ነገር ኣፅቢብና ኣይንርኣዮ። ብኣረኣእያ ኣነ ትግራዋይ እየ፣ ኣነ TDF እየ እንዳበለ ዝመፀካ ንፁር እዩ። ማለት ስጉምቲ ክትወስደሉ እውን ኣብቲ ደንበ ተቃውሞ ሲ ኣነ ከም ዝርዳእኒ ሊደርሺፕ የድልየና። ንኣብነት ናይዚ ውድባት ምቅርራብ ክንደፍኣሉ ኣለና። እቲ ሃገራዊ ውድባት ኣብ ሓደ ክመፅእ ኣለዎ። ምክንያቱ ከዓ ዝኾነ ፖለቲካ ብፖለቲሻንስ እዩ ዝምራሕ። ሕጂ ውልቀ ሰባት ኣስመራ ተወሊዶም ዝዓበዩ፣ ኣብ ሳዋ ዘገልገሉ፣ ብረኣዮም ብንፁር ብዝኾነ መንገዲ ፀረ ሃገር እንድሕር ኮይኑ ደው ክተብሎም ኣለካ። ጠብዓን ግን ተመስገን፣ ሕጂ ንኣብነት መምህር ተመስገን ኢኹም ትዛረብሉ ዘለኹም። መምህር ተመስገን ሓደ ግዜ ምስ ተስፋጽዮን ገጢሙ፣ ተስፋጽዮን ብዙሕ ተዛሪብዎ። ንሱ እውን ኣብቲ ዘለዎ ስቴት ምስ ገለ ብፆት ተጋጭዩ ኣይዞሌት ኮይኑ ነይሩ። ሕጂ ከዓ ኣክቲቭ ኣሎ ኣብቲ ውግእ ትግራይ ከዓ፣ ኣነ ትግራዋይ እንዳበለ ብዙሕ ይንቀሳቐስ ነይሩ። ጠብዓን ሕጂ ኣነ ብርእይቶይ እንታይ እዩ፣ እዚ ናይ መንነት ሕቶሲ ኣብቲ ናይ ትግርኛ ሕብረተሰብ ጥራሕ ዘይኮነ ኣብ ኩለን ብሄራት ናትና ኣሎ። ኣነ ብቐዳማይ ነጊረኩም ነይረ፣ ኤርትራውያን ኮይኖም ኣብ ዝለዓለ ፅፍሕታት ትግራይ ዝዓበዩ በቦኦም በዲኦም ኤርትራውያን ብዙሓት እየ ዝፈልጥ ኣነ ኣብ ኢትዮጵያ ከለኹ። ኣዝዮም ብዙሓት ኣብ ዝተፈላለዩ ቦታታት የገልግሉ ነይሮም። ወላ መለስ ባዕሉ፣ ወላ በብኡ ሲ ንኤርትራ እዩ ዝኣቱ ኣብ መወዳእታ ኣብ ሳልሳይ ድዩ ገለ ምስ በዓል ገብሩ ኣስራት ክሰሓሓብ ከሎ እስኻ ኤርትራዊ ኢኻ ኢልዎ። ሰዋት ኣነ በደይ ኤርትራዊ እየ፣ በቦይ ኢትዮጵያዊ፣ እስኻ ጎጃም እንዲኻ ኢልዎ። ሕጂ ሱዳን ኪድ ማለት እስኻትኩም መብዛሕትኹም ኣልኡኹ ኣብ ታዕርፉ ኤርትራውያን፣ ደሓን እዚ ቀባይል በንዓምር ምን ገዳርፍ ሊቃይት ፖርት ሱዳን ዜግነት እውን ኣለዎም፣ ካልኦት እውን ኣለዉ። ሓደ ግዜ ማሕሙድ እብራሂም ትዝክሩ ተኾንኩም ምክትል ዑመር በሽር ነይሩ፣ ኤርትራዊ እዩ። ክሰሓሓቡ ከለዎ ንስኻ ዛትካ ኤርትራዊ ኢኻ እዮም ዝብልዎም ንሳቶም እውን። ሕጂ ኣነ እንታይ እየ ክብል ደልየ፣ ኣብቲ ግዜ ውግእ ግን ዝተረኣየ ነገራት ኣሎ፣ ዝተረኣየ ተርእዮታት ኣሎ። ወላ ንዓይ ከም ኤርትራዊ ዘሕምመንን ዝስምዓንን፣ ምክንያቱ እቲ ኣብ ኢትዮጵያ ዝተሰልበን ዝተወርሰን ንብረት ኣነ ኢለኩም ነይረ፣ ሲምፕል ተኣሽሙ ኣይኮነን፣ ብቐጥታ ምስ ኢንፍራስትራክቸር ናይ ኤርትራ ዝተኣሳሰር እዩ። ኣዝዩ ጎዳኢ ዕንወት እዩ ንኤርትራ ነይሩ። ሕጂ እዞም ከም በዓል መምህር ተመስገን ዝኣመሰሉ ኤርትራውያን እንድሕር ኢሎምኻ ኣብቲ ምስቲ ተቃውሞ ከዓ እንቀሳቀሱ እንድሕር ኣለዉ፣ ግን ከዓ ብተግባር ንናይ ግዳም ሓይልታት ዘገልግሉ እንድሕር ኮይኖም እቶም ምስኦም ዘለዉ እዮም ዝያዳ ዝፈልጥዎ። ማለት ኣብዚኣ ኮይና ንሕና ክንውስን ኣሸጋሪ እዩ። እዚ ሰብ እዚ ንሱ ከም ዝገልጾን ካልኦት ከም ዝብልዎን ሳዋ ወሪዱ ሳዋ ኣገልጊሉ እዩ። ኣብቲ ቀዳማይ ውግኣት ናይ ኤርትራ እውን ኣንጻር ወያነ ነይረ እዩ ዝብል። ኣይነበርካን ዝበሎ ሰብ ከዓ የለን። ኣብዛ ውግእ ትግራይ ዘርኣያ ጠባይ ግን ርኢናያ ማለት እዩ። ግን ንምንታይ ኣብ ከምኡ ንኸይድ? ኣብዚ ውግእ ናይ ትግራይ እቶም ኤርትራውያን ደቀባት እኳ ኢና ተፈላለና። እዚ ቁስሊ እዚ ከመይ ሂሊንግ ንፈጥር ኢና ክንርኢ ዘለና። እዚ ብሪጌድ ንሓመዱ ኣነ ከፅንዖ ፈቲነ እየ ብናተይ መንገዲ። ኣብኡ ዝወዓሉ ዓበይቲ ሰባት እውን ኣለዉ፣ ብሪፍ ክገብሩና ክእሉ እዮም። ኣነ ክሪኦ ከለኹ ግን ከም ናይ ተጋሩ ምንቅስቃስ ጌርና ክንቀርፆ ብሰንኪ በዓል ተመስገን ወይ ከምኦም ዝኣመሰሉ፣ ኣነ እቲ ኣበሃህላ ውዱብ ኣይኮነን፣ ስትራክቸር ናቱ ፍሉጥ ኣይኮነን፣ ብስምዒት ዝተኣኻኸበ እዩ። ውፉይ ከዓ ነይሩ። እቲ ቫዮለንስ የዋፃፃና ድዩ ንዓና ከም ኤርትራውያን? ርእይትኡ ይሃበሉ ሰብ። ኣነ ኣይድግፎን እየ ቫዮለንስ፣ ምክንያቱ ንዓና ክሳራ እዩ። ብናተይ ርእይቶ ብዛዕባ እቲ ስርዓት ደሓን ዝኾነ ፍልጦ ኣለኒ እየ ዝብል ማለት እዩ። ካባይ ንላዕሊ ዝፈልጡ እውን ክህልዉ ይኽእሉ። እዚ ስርዓት እዚ ናቱ ሰራውሪ ዝገተረ ስርዓት እዩ። ካብ ውሽጢ እቲ ዓዲ ገለ ኩነታት ተዘይተፈጢሩ ሲ ንሕና ኣብ ደገ ንፈጥሮ። ሓንቲ ነገር እያ ነዚ ስርዓት ዝራዕራዕ ተብሎ። ኢሳያስ ዝፈርሃ ጥይት ኣይኮነን፣ እታ ጥይት ንዕኡ ይትረክብን እያ። ሜድያ 1000 ግዜ ተዛሪብናሉ ኢና። ንዕኡ ዝህድድ ሜድያ ከዓ ኣይፈጠርናን እያ ጀማ። ምናልባት ኣብዚ ፕሮፌሽናል ናይ ሜድያ ሰባት ክትህልዉ ትኽእሉ ኢኹም፣ ካባይ ንላዕሊ ትርድዎ። ንኢሳያስ ዘፍርሆ ሜድያ ጥራሕ እዩ። ሜድያ ከዓ እዩ ዘዕንዎ። ሓደ ሓያል ሜድያ ንሕና ከምዚ በዓል TMH፣ ከምዚ ናይ በዓል ኢሳት፣ ዋላ ሕጂ እውን እዚኦም ኣምሓሩ ከመይ ይዋግእዎ ኣለዉ ንኣብሲ የቕንኣካ ነው። Where we are? ኣበይ ኣለና ንሕና? ኣለና ዲ ሜድያ? ኣነ ተሓዙለይ ናቶም ተራ ተፃዊቶም ክኾኑ ይኽእሉ እዮም፣ ግን ብሞያ ደረጃ ነዚ ስርዓት እዚ ክገጥም ዝኽእል ሜድያ ክንፈጥር ኣይከኣልናን። ኣብኡ ከዓ ኣይትኽሳራ። ስለዚ እቶም ብዘርኢ ብመወለድ ትግራይ ኮይኖም እሞ ምሳና ከም ተቃወምቲ ኮይኖም ዝኣትዉ ዘለዉ ኣብ ጉዳይ ትግራይ ጥራሕ እዮም ምሳና ዝፈላለዩ ኮይኑ ዝስምዓና ኣነ። ካልእ ስራሕ ከማን ክህልዎም ይኽእል እዩ። ስለዚ ሎካሊ በብሸነኽና እንገብሮ ፍታሕ ጥራሕ እዩ። ዘየድሊ ሰብ እንድሕር ኮይኑ ይስጎም። ብዙሓት ብፆት ኣለዉ፣ ተመስገን ዲ ወላ ካልኦት እንድሕር ጥርጡራት ኮይኖም ነቲ ቃልሲ ዘየገልግሉ ኮይኖም ኣብዚ እንድሕር ከምኡ ኣጋጢሙ ኣነ ብከምኡ እየ ክገጥሞ ዝኽእል። ግን እቲ ምትእትታው ናይ ዘርእታት ኣብ ኩሉ እዩ ዘሎ። ኣብቲ ሕብረተሰብ ትግርኛ ጥራሕ ዘይኮነ ዓፋር ትግራይን ዓፋር ኤርትራን ክትፈላልዮም ኣሸጋሪ እዩ። ግን ብንፁር ፀረ ሃገራውነትና ዝዋሳእ እሞ ከዓ ናይ ካልእ ዘርኢ ዘለዎ ሰብ ትግራዋይ ይኹን ወላ ካልእ እቲ ሎካል ኮሚኒቲ ጠጠው ከብሎ ዘለዎ ዝብል እምነት እዩ ዘለና ኣነ። Thank you. تفضل عبد العزيز. طيب، المناضل ميكيل يقول، أجاوب على السؤالين مع بعض، هم متقاربين. فموضوع امتداد في المجتمع، في المجتمعات الحدودية، يعني في المجتمعات الإريترية، هي ما تنتمي، يعني ما يعني تنتمي للتجرينيا فقط، يعني، لأنه كل الشعوب الإريترية أو المجتمعات الإريترية عندها امتدادات في الحدود المجاورة، كالبني عامر مثلًا. والإريتريين في التجراي قال، يعني، أنا بعرف في إثيوبيا في إريتريين في الأصل، لكن عندهم مواقع حساسة حتى في الحكومة موجودين. فهذه بتحصل طبعًا لما يكون في مشاكل داخلية أو اختلاف بين السياسيين. في الوقت هذاك بتجي، يعني، أنت أصلًا إريتري وما إثيوبي. حتى ملس زيناوي، يعني، كان، يعني، مش، هو أصلًا أمه من إريتريا، لكن حتى باتجاه أبوه هو في الجيل الثالث كان إريتري، أبو جده يعني. فعشان كده هو أصلًا إريتري. لكن خدم مين؟ خدم إثيوبيا أو تجراي. فلما يكونوا اختلفوا في أشياء، كان يقولوا له، يعني، أنت أصلًا تجراوي، أصلًا إريتري وما عندك علاقة بتجراي وكده. وهو اتجاوب مع واحد، خايف أخطأ في الاسم، يقول له، أنت ገብሩ ኣስራት። مع جبر أسرات، أيوة. يقول له، أنت أصلًا من جوجام كمان، يعني. أنا وأنت نفس البعد لنا من التجراي، يعني. والمسائل دي حتى في السودان، يعني، نائب الرئيس عمر البشير كان إريتري، أنتوا بتعرفوا كلكم. فدي المشاكل دي حتكون موجودة دائمًا، والحدود البيني ده ما يفرز بين المجتمعات. فهو من الصعب نفرز بين العفر الإريتريين والإثيوبيين، يعني، لأنها شعوب متداخلة، يعني، وامتداد واضح. أما بخصوص، طيب، نحن لازم نشوف الناس، يعني، اللي هو زي ممهر تمسجن اللي انتوا سميتوه، أعتقد هو شخص إريتري أو كبر في إريتريا وخدم خدمة وطنية في إريتريا. يقول على الأقل كده، وما في حد رفض إنه خدم خدمة وطنية في إريتريا. واختلف في بعض العصر، والناس نبذته، يعني، أو خلوه، طلعوه من المجتمع، يعني، كان انفصل أو، إيش اسمه؟ أو كان معزول من الحركات الإريترية بعد خلافات في الآراء. ففي المرة الأخيرة هو لما بقت الحرب، يعني في حرب تجراي دي، كان رأيه واضح، هو تجراواي ويعتدي للقضية الإريترية وإلى آخره. فالناس لازم تفرز بين الشخصيات موقفها واضح كده والناس تطلعهم. يعني نحن من هنا ما ممكن، يعني خارج الحركات ما ممكن نمنع حد، لكن هم اللي ممكن يأثروا عليه هم الناس الموجودين معاه في مجموعة معينة، دي هي المؤثرة. أما أنا أشوف إنه برقيد نحمدو ده، إنه نحن يستحسن ما نحكم عليه بالإجماع، بل لازم نشوف، يعني، لأنه هذول شباب وما عندهم ترابط قوي ولا قيادة واضحة. فهو أصلا حركة جماهيرية، ولازم نفرز ونشوف كيف نستعمله في مصالحنا، يعني مصالحنا الوطنية. كويس، أعتقد، أيوة. فأنا أصلا أعارض حركة أو العنف في العمل السياسي. أعترض عملهم، ما أأيد إنه يكون في عنف في العمل، عامل المعارضة يعني. لكن أفتكر هو الحاجة الوحيدة اللي ممكن تضر أو تخوف النظام الإريتري هي مش العنف بس، بل الإعلام قوي. إذا كان نحن كنا نشتغل في إعلام قوي، هذا الكلام قلناه عدة مرات منذ فترة طويلة يعني. بس ما نمتلك لإعلام قوي يأثر على النظام. إذا كان عندنا هذا، إسياس كان ممكن يجبره لأن يركع يعني. وإلا مسألة العمل الفوضوي ها؟ المخالفات، violence. أيوة، ما يضره يعني، ما يضره ولا يأثر عليه ويعرف يتعامل معه كيف. أعتقد لخصته كده أنا. ممتاز، شكرا جزيلا أستاذ عبد العزيز صالح. ኦኬ፣ ጆሃራ ወፂኣ ኣላ። ኦኬ፣ ኡስታዝ ዳዊት፣ ሕቶ ኣለኒ ትብል ነርካ። ዳዊት ገብረ መስቀል። Thank you. ብዙሕ ሕቶታት ዘልዕል ነገራት ኣሎ፣ ግን ኣብ ክልተ ነገራት ኣተኪረ ክሓትት ክፍትን እየ። እታ ቀዳመይቲ ጉዳይ ዓመፅ ወይ ቫዮለንስ ኣብ ምንቅስቃስ ናይ ብርጌድ ንሓመዱ። ሕጂ I think ተዘይተጋግየ ሚካኤል ከምዚ ነቲ ዓመፃዊ ሸነኽ ናይ ብርጌድ ንሓመዱ ኣይድግፎን እየ ኢሉ ነይሩ። ግን እዚኣ ኣብ ብርጌድ ንሓመዱ ጥራሕ ተወሲና ተርፍ ዘይኮነትሲ ኣብ መልጋስ ናይ ይግደፍ ስርዓት ኣብ ኤርትራ ኤክስተንድ ትገብር ነገር እያ። ኣነ ሕጂ ብካልእ ኣዘራርባ እቲ ቃልሲ ብሰላማዊ መገዲ ክኸይድ ኣለዎ ዝበሃል ነገር ኣሎ። ብወገነይ ኩላትና በብቲ ዝመስለና ክንቃለስ ብዙሕ ኣይሽግረንን እዩ። ብሰላም ኢና ንቃለስ ዝብሉ እንተልዮም፣ I hope ብሰላም ተቃሊሶም ለውጢ ከምፁልና። ብሰላም ክቃለሱ ኣንፃሮም ኣይኮንኩን። ኣነ ግን ኣብ ሓደ ዲክቴተር ዘለዎ ስርዓት ብሰላም ተቃሊስና ለውጢ ከነምፅእ ኢና ዝበሃል ነገር ስዊሳይዳል ምዃኑ ከዓ ታሪክ የርእየና እዩ። ነብሰ ቅትለት እዩ መብዛሕትኡ ግዜ። ሕጂ ኣብ ኣስመራ ወይ ካብ ኤርትራ ኢሳያስ ቅድሚ ምኻዱ ክልተ ነገራት ክረጋግፅ ክፍትን እዩ በሃላይ እየ። ኣነ ሓደ መተካእቱ ሓው ዳዊት፣ ኣብ ትንተና ብዙሕ ትኸይድ ኣለኻ። ብንጹር እታ ሕቶ ስኒ እዝን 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 ሲ ብኸመይ ትሪኦ ወይ እንታይ እዩ ገለ ዝብል ኣብቲ ሕቶ። ፅቡቅ። ኢሳያስ ክልተ ነገራት ክረጋግፅ እዩ። ሓደ መተካእቱ ካልኣይ ቀፃልነት ናይ ይግደፍ፣ which means ከም ዘለናዮ እንድሕር ከድና ኢሳያስ ቀጻሊ እዩ ኣብ ስርዓት፣ ወይ ከዓ ስርዓት ናይ እቲ ኢሳያስ ዝፈጠሮ ስርዓት ክቕጽል እዩ። ነዚኣ ብሰላም ኢና ንቃለስ ዘለና ትበሃል ነገር ብኸመይ ከተረጋግፅዋ ከም ትፍትኑ እዚኣ ከተብርሃለይ ሓደ። ካልኣይ እቲ ናይ ብርጌድ ንሓመዱ፣ እቲ ዓመፅ እንተ ደኣ ነይሩ ንእሽተይ ፓርት ኦፍ ኢት እዩ። እቲ ቀዳማይ ፓርት ናቱ ሊጋሊ ኣብ ኩሉ፣ ኣብ ኣሜሪካ፣ ኣብ ካናዳ፣ ኣብ ኤውሮጳ፣ ፓርቲ ኤ ዝበሃል ኩሉ ሊጋሊ ነይሩ እቲ ቃልሲ። ናብቲ ፓርቲ ቢ ተሰጊሮም፣ it was just making statement፣ ካብኡ ንላዕሊ ኣይኮነን። ስለዚ እዚኣ መእረምታ ተድልያ ነገር እያ። ብርጌድ ንሓመዱ ቀዳማይ ዕላምኡ ቫዮለንስ ኣይኮነን። ካልኣይ እቲ ቫዮለንስ ንቐቲ ቀንዲ ዕላማ ንምብፃሕ ስለ ዝኾነ፣ እታ ቫዮለንስ ዘርእይዋ ዘለዉ ኣይንቕበላን ኢና ትበሃል ነገር ምስቲ ሓፈሻዊ ቃልስና ንስርዓት ህግደፍ ምልጋስ ቁሩብ ከመይ ከም ትርድኦ ከተብርሃለይ ይደሊ። እታ ካልኣይቲ ሕቶይ፣ እታ ብዙሕ ተዛረብ ዘላ ብሄር ትግርኛ ዶ፣ ትግርኛ ዶ፣ ትግራይ ትግርኝ ዶ፣ ወንታይ ዶ፣ ወንታይ ዶ ዝበሃል እዩ። ሕጂ ብርእይቶይ እዚኦም ከምኡ ዝብሉ ዘለዉ ሰባት ንሕና ኢና ነዕብዮም ዘለና በሃላይ እየ ኣነ። ኣዘርዋይስ ኣብ ታሪኽና ብዙሕ ከምኡታት ዘጋጠመ እዩ። መብዛሕትኦም ካብ ታሪኽ እንዳጠፍኡ ዝኸዱ እዮም። እዚኣቶም እውን ግዝያዊ እዩ ናታቶም ጨቕጨቕ። እንድሕር ንሕና ነብስና ክንውድብ ንቕድሚት ክንስጉም ክኢልና፣ ቀሃምቲ እዮም ዝብል እምነት ኣለና። ሕጂ ብወገነይ ግን ናይዚኦም ምፍጣር እቲ ከም ተቃወምቲ ንሕና ነብስና ክንውድብን ነቲ መንእሰይ ክንመርሖ ዘይምኽኣልናን ዘምፅኦ ዘሎ ሽግር ኮይኑ ዶ ይስምዓካ? Clear. Okay, thank you, ዳዊት። بالله أستاذ عبد العزيز ترجم الأسئلة. جدا. أوكي. أعتقد في أسئلة كثيرة ممكن، يعني، النقاش هذا يولد أسئلة كثيرة، لكن أنا حركز على سؤالين. اللي هو، يعني هو العنف في عمل البرجيد نحمدو ده، سمعتك تقول يعني أنا أرفض العنف يعني. لكن مسألة العنف هذه طبعا ما هي مسألة تهم قضية برجيد نحمدو فقط يعني. العمل المعارض في إريتريا بدون عنف، هل تفتكر هو حيكون منتج يعني؟ لأنه هذا أعتقد هو إنك تجد تغيير في النظام الإريتري بدون أن تستخدم القوة، يشبه لي هو شبه مستحيل يعني. ها؟ وأنا أشوف إنه برجيد نحمدو كانوا يستعملوا طبعا العنف، لكن جزء كبير من العمل اللي عملوه أو الشغل، يعني، كان في جزء صغير جدا كان فيه عنف، لكن يعني إذا شفنا الأعمال الثانية يعني اللي حصلت في مختلف المواقع ما كان فيها عنف يعني. فالناس بقت تركز في الجزء الصغير اللي كان فيه العنف. فده يا ريت لو نفكر فيه يعني، شو يقول. تمام؟ يعني، وربطها بمسألة إنه نحن إذا كان حنجيب تغيير، أنا أصلا ما أعترض إنه أي واحد، ممكن أي واحد يقول أنا أناضل بالطريقة السلمية ضد النظام، والثاني يقول أنا حستعمل كل، يعني، العنف ضد النظام. أنا ما عندي أي مشكلة في كلا الحالتين. المهم اللي يجيبه بالسلام ده نحن نقبل برضو إنه يكون في تغيير، يعني المهم يوصلوا للهدف المنشود يعني. دي النقطة يعني. هذا السؤال الأولى، والثانية بخصوص التجرينيا وتجراي وتجرينيا والشعب. أيوة. بخصوص مسألة نحن تجارو ونحن تجرينيا تجارو، دي أعتقد نحن قاعدين نساعد الحركات الصغيرة هذه، قاعدين نكبرها، يعني نكبرها. وهذه نحن لو كنا ما ناقشنا الموضوع ده واتطرقنا فيه كثير، ما كانوا حيكونوا مهمين. فكوننا نحن اهتمينا بهم أو الناس اهتمت بهم، هذا قاعد يكبر بالطريقة هذه، يعني بقوا أخذوا أهمية. ولو ما كان أديناهم أهمية، هي أصلا ظاهرة مؤقتة وحتنتهي صلاحيتها بعد وقت قليل إذا كان نحن ما اهتمينا بها. فأعتقد، هل تفتكر أو هل تشاركني في الرأي إنه نحن لو كنا اشتغلنا وكونا بديل وطرق بديلة، إنه لو نحن ترابطنا وكونا عمل وطني قوي أو معارض قوي، كان نضعف الجماعة دي يعني، وكان ننتهي منهم. هل تشاركني في الرأي هذا؟ ده السؤال. كده؟ شكرا. يا، كده تمام. أستاذ عبد العزيز، شكرا لك. أوكي، أستاذ ميكائيل. ያ፣ መጀመርያ ዳዊት፣ ከመይ ኣለኻ? ቅድሚ ምኻድካ ንኣሜሪካ ሓንቲ ግዜ መፅየ ነይረ ገዛኻ ምስ ስዒድ። ድሕሪኡ ሎሚ ድምፅኻ ሰምዕ ኣለኹ። ኣብ ሜድያ እኳ ርእየካ እየ፣ ሰምዓካ እየ። ምስ ፀጋ ግን ብቴሌፎን ተራኺብና ነርና ሓደ ክልተ ግዜ። ከመይ ኣለኹም ከም ስድራ? ፅቡቅ፣ ፅቡቅ። ታንክ ዩ። ካልእ እታ ቀዳመይቲ መቸም፣ እዚ ኣረሜናዊ ስርዓት ኩላህና ከልግስ ከም ንደልዮ ዘጠራጥር የለን። ጥርጣረ የለን ኣብኡ። ኩላህና ከልግስ ኢና ንደልዮ። ኣነ እንታይ ኣብ ተመክሮይ ክሪኦ ከለኹ ዳዊቶም፣ ኣነ ድሕሪ ውግእ ሕድሕድሲ፣ ኣብቲ ቃልሲ ቀፂለ እየ ፀኒሐ እየ ኣብ ሰውራዊ ባይቶ ማለት ኣብ ናተይ ህይወት እዚ ካብ 98 ጥራሕ እየ ዘለኹ። ብዛዕባ እቲ ስርዓት፣ ዓቕመይ ብዘፍቅዶ ክከታተል ፍትን እየ፣ ሓበሬታ ይእክብ እየ። ብዛዕባ ኩነታትና ከዓ ክግምግም ይፍትን እየ። ሕጂ እዚ ስርዓት ብሓይሊ ተዘይወዲቑ ኣይወድቕን እዩ ክንብል ንኽእል ኢና። ግን እቲ ሓይሊ መኣስ እዩ ዝፍጠር ወይ ናብ ሓይልስ መኣስ ኢና ንሰጋገር? ንሕና ዳዊት ኣብቲ ፖለቲካዊ ቃልሲ ፖለቲካል ስኮር ኣብ ልዕሊ እቲ ስርዓት እንድሕር ጌርና እቲ ብረት ኣብ ውሽጢ ክሰርሕ እዩ። ኣብ ውሽጢ እኮ፣ እቲ ውሽጣዊ ህይወት ብዙሕ ዋላ እንተዘይተዘረብናሉ ክንደይ ኮሎኔል ደው ትብል፣ ክንደይ ኮሎኔል ትጅመድ፣ ክንደይ ትእሰር፣ ቃልሲ እኮ ኣሎ እዩ ኣብቲ ውሽጢ። ኣሎ እዩ ቃልሲ። ግን ክሳብ ሕጂ ዕዉት ኣይኮነን። ምኽንያቱ እዚ ሰብ እዚ ዳዊት እንተ ደኣ ጠርጢሩካ ኣይፅበየካን እዩ፣ ክትጠፍእ ኣለኻ። ኣብ ኮሽን ማርክ እንድሕር ኣቲኻ ክትጠፍእ ኣለካ። እዚ ስለ ዝኾነ ፀገም እንተዘይኮይኑ እቲ ህይወት ዝነብሮ ዘሎ እቲ ሰራዊት እዩ፣ እቲ ህዝቢ እዩ። ኣነ ክሪኦ ከለኹ ከዓ፣ ማለት ተራ ሰባት ዘይኮኑሲ፣ ንሕክምና ዝወፁ ድዮም ገለ ድዮም ክተዘራርብ ከለኻ ኢሳያስ ሎሚ ክንድቲ ድፍተዎ ነበረ ኣብ ውሽጢ ህዝባዊ ግንባር ጥርሑ ዝወፀ ሰብኣይ ግን ከመይ ገይሩ ኣሳሲርዎ ኣሎ? ናይ ነዊሕ ዓመት ተመክሮ እዩ። ካልኣይ ንሕና ከም ሓደ ተራ ሰብ ዘይብቑዕ ሰብ ጌርና ኣይንርኣዮ። ስለዚ ኣነ እንታይ እቲ ናተይ እቲ ፒስፉል ክኸውን ኣለዎ። ውግእ ሕድሕድ፣ እቲ ዝኸፍአ ውግእ ሕድሕድ ዝረኣና ሰባት ኣብዚ ኣለና ምሳኹም። ውግእ ሕድሕድ ነዊሕ እንዲ እቲ ደሆል ውግእ ሕድሕድ ወያነ ተሳተፍዎ ሲ፣ ግን ካብኡ ዝኸፍአ ውግእ ሕድሕድ ውግእ ሓበናት ክበሃል ሰሚዕኩም ሲ ሓንቲ ሓይሊ ተደምሲሳ ናይ ሻዕብያ ኣሕዋትና ማለት ሓይሊ ምምልእቲ ካብቶም ኣብኡ ዝነበሩ ተጋደልቲ ናይ ጀብሃ ኣብዚ ኣለዉ ምሳና። ኩላህና ብሓንቲ ቦጦሎኒ ኢና ነርና። ሕጂ ኣብዚ ደገ ዝፍጠር ቫዮለንስ ማለት እዚ ስርዓት ኢረስፖንስብል ስርዓት እዩ፣ ህልኸኛ እዩ። ጎ ኣሄድ እንድሕር ኢሉ እሱ ክንደይ ፅሉል ኣለዉ ዳዊት ምስኡ። ሎሚ ኣነ ሕጂ ኮነ ኢሎም ንቫዮለንስ ከይዶም ዝብል እምነት የብለይን። ገሊኦም ከምኡ ክኾኑ ይኽእሉ እዮም፣ ገሊኦም ፒስፉል። ምክንያቱ ሰላማዊ ሰልፊ ኢልካ ክትከይድ ከለኻ ሲ ኣጋጣሚ እውን ክመፅእ ይኽእል እዩ። እቲ ቫዮለንስ ምፅርራፍ መፅእ ምስቲ ዘሎ ሕርቃን ክመፅእ ዝኽእል ነገር እዩ። ግን ኮነ ኢልካ ብቫዮለንስ ኣብ ደገ ሲ ናቱ ፅልዋ ኣብ ውሽጢ ዓዲ ኣይረኣየኒን ፖለቲካሊ። ንሕና ንኣብነት ሜድያ ሲ እስኻ ካባይ ንላዕሊ ትፈልጦ። ንሕና ንገምግም ዳዊት፣ ኣለና ዲ ሜድያ ነቲ ኤርትራዊ ሃገራዊ ሓይሊ ዘበራብር ንዕኡ ድምስጥ ሜድያ ኣለና ዲ? የብልናን። ዳዊት ክንደይ ግዜ የቕርቡኻ እዞም ዩቲዩብስ ዘለዉ? ሜድያ ክበሃል ከሎ እኮ ታሪክና እውን ክንምህር ኣለና እኮ ነዚ መንእሰይ። እዚ ኣብ ሜድያ ዘሎ ናትና ንኢሳያስ ዘገልግል ሜድያ እዩ ክነግረካ። ታሪክ ገድሊ ኤርትራ ዝድውን ብኡ ዝጀመሩ ሰባት እዮም ገሊኦም። ታሪክ ሻዕብያ ድዩ፣ ታሪክ ጀብሃ ድዩ፣ ዋዕዋዕ ከብሉ ዝፀንሑ ሰባት እዮም ሕጂ ዋላ ናብ ተኣሽሙ ዝፅግዑ ዘለዉ። ታሪክ ዝድውን ሰብ ከዓ ፀላኢ ኣይኮነን ንኢሳያስ። ብታሪክና ይዛረብን ኢሳያስ። ሓደ ስዉእ ከልዕል ሰሚዕኩሞ ትፈልጡ? ሓደ ዘሓብን ታሪክ ገድሊ ኤርትራ ክዛረበሉ ሰሚዕኩሞ ትፈልጡ ኢሳያስ? ብካልእ ኣዘራርባ እኮ ወላ ትግራይ ትግርኛ ወላ ዝብሎ ዘለና ናይ ሜድያ ፀገማት ንኢሳያስ ዘገልግል ኦዲቶሪያል ቦርድ ተዝህሉ፣ ከምዚ ከማኻ ምኩራት ካድራት ምስኦም ከስርሑ ፍቓደኛታት ተዝኾኑ፣ ዋላ ገለ ቻፕተርስ ናይ ታሪክ ተንብብሉ መደብ ስርሑ እኮ ክበሃሉ ይኽእሉ እዮም። ናይ በዓል ኣለም ሰገድ ተስፋይ መፅሓፍቲ ኣሎ፣ ናይ በዓል ሓመስ ኢድናውድ መፅሓፍቲ ኣሎ፣ ናይ በዓል መንኻ ትብሎ ብዙሕ። ሕጂ ብናተይ ገምጋም ብዝሰምዖን ኣነ ኣይንፈላለ፣ መፅሓፍ ዓዋተ ኢሳያስ ፈትይዎ ኣይኮነን ተፃሒፉ። ተቃለስቲ እዮም ፅሒፎሞ ብስርኦም። He don't need it። ሕጂ ኣነ እንታይ እየ ክብለካ ደልየ መስለካ ዳዊት፣ ብረት ሲ ብፖለቲካዊ ውሳኔ ኣይትሰርሕን እያ፣ መድረክ እዩ ዘስራሕ ብተግባር እምበር ዝገብር ተልዩ ደኣ መን ጸልኦ? ግን እዚ ኣብ ደገ ንገብሮ ብመደብ ናብ ቫዮለንስ ምእታው ከም ኤርትራውያን ንዓና ኣይከርባሓና እዩ። እዚ ናተይ እምነት። ሓያል ሜድያ እንድሕር ፈጢርና ግን እታ ብረት ኣብኣ ክትሰርሕ እያ፣ ኣብ ውሽጢ ዓዲ ክትሰርሕ እያ። ስለዚ እቲ ካልኣይ እዚኦም ትግራይ ትግርኝ ንሕና ኢና ነዕብዮም ዘለና። ይቕረታ ግበረለይ ዳዊት፣ ኣብኡ ኣነ ይፈላለ ኣለኹ። ስለምንታይ እየ ዝፈላለ መስለካ? ቁም ነገር ክገብሩ ይኽእሉ እዮም ዝብል እምነት ኣይኮነን። ንዓና ግን ይፈላልየና ኣሎ። እቲ ስርዓት ከዓ ምህረሚ ንዓና ይጥቀመሉ ኣሎ። ኣትሊስት ንሕና ካብኦም ስፔስ ንዓና ከም ዘየድልዩና ክነርእዮ ክንክእል ኣለና ንህዝብና። ዳዊት፣ ፍርቂ ጎድንኻ እንድሕር ሓሚማ ክትሕክም ኣለካ። ሓደ ሓወይ እንድሕር ጠራጠር ኣሎ ኣብቲ ኣነ ዝኸዶ ዘለኹ መንገዲ፣ ፖላራይዜሽን እንድሕር ፈጥር ኣሎ ኣብ ሕብረተሰብካ፣ ክትፍውሶ ክትክእል ኣለካ። ንነዊሕ ግዜ እኮ እዚኦም ኣቋሽሽና ርኢናዮም፣ ኣይረብሑን እዮም፣ ዝገብርዎ ይብሎምን ገለ ኢልናዮም። ግን ገምግማ ኮፍ ኢልካ ንዓና ድዮም ኣገልጊሎም፣ ነቲ ፀላኢ ድዮም ሃሪሞም? ንዓና እዮም ሃሪሞም። ኢሳያስ እውን ኣነ ብግልፂ ክነግረካ፣ ፅባሕ ንጎ እንታይ ክገብረና ኣይንፈልጥን ኢና። ንሕና ኣብ ኢድና ዘይኣተወት ዓዲ እያ እታ ዓዲ እያ። ማለት ኢሳያስ he can do whatever he like። ክፀልመና ክእል እዩ፣ ናብ ዘድለዮ ከረክባ ክእል እዩ። No one knows እቲ ኡልቲሜት ታርጌት ናይ ኢሳያስ ካብቲ ዝገብሮን ካብቲ ዝዛረቦን እምበር we know nothing። ሓደ ካብቲ ድኽመታትና ከማን እዚ እዩ። ሓበሬታታት ኣይንእክብን ኢና። ብዛዕባ እቲ ስርዓትን ገመዳቱን ሰራውሩን ኣይንፈልጥን ኢና። Just he's dictator, he's killer፣ መፅነቲ እዩ። እዚ ቆየቋ እዩ እምበር ስራሕ ኣይኮነን። ሕጂ እቲ ቀዳማይ ድኽመታት ናትና there must be some sort of organization፣ ማለት ገለ ዝተወደበ ሓይሊ ድምእክለና ክህሉ ኣለዎ። ወይ እዚ ውድባት ምስኡ እውን ገለ ማኸርቲ ገይሩ ካብ ዓበይቲ ካድራት ነበር፣ ካብ ዓበይቲ ተቓለስቲ ነበር። እቲ ሽግር እኮ ብዕላል ዝሰዓር ስርዓት የለን። ኢሳያስ ከዓ ክነግረካ ፋይላት ነናትና ኣለዎ። መን መን እዩ ሓደገኛ ንዑ he knows። ትግራይ ትግርኝ ጎዳእቱ ከም ዘይኮኑ ፅቡቅ ገይሩ ይፈልጥ እዩ እሱ። እዞም መንጋግኦም ክሳብ ዝቕደድ ኣብ ፌስቡክ ክዛረቡ ዝውዕሉ ፈርቲላይዘር እዮም ንዑ። እቲ ብሃገር ዝሓስብ፣ ብኤርትራውነት ዝሓስብ፣ ብኤርትራውነት ዝሓምም ጸላኢኡ እሱ እዩ። ስለዚ ኣነ እንታይ ምስ ኩሉ ኣኽብሮት እቲ ቫዮለንስ ንርኣዮ። ቫዮለንስ ኣብዚ ደገ እዚ ስርዓት እዚ ከዋድኣና ክእል እዩ። ኣነ ሲሪየስ እየ ዝብለካ ዘሎ። ዝተሃርሙ ሰባት ኣለውና ካብ ክልቲኡ ክሳራ እዩ ንዓና። ጽባሕ ንግሆ ሰባት ምስ ሞቱ ከዓ ክሳራ ተዘይኮኑ መክሰብ ኣይኮነን በሃላይ እየ። ስለዚ እቲ ቫዮለንስ ኣይጠቕመናን እዩ፣ ኣየገልግለናን እዩ። ፖለቲካል ስኮር ሲ እዚ ሕጂ ዝተገብረ ነቲ ስርዓት ሕሳብ ከም ዝገብር ኣይገበሮን። ዝኾነ ውፅኢት የብሉን ኣይኮንኩን ዝብል ዘለኹ። ውፅኢት ኣለዎ። ዓንቂፍዎ እዩ ነቲ ፈስቲቫላት። ግን ብከምዚ ኣገባብሲ ክሳብ ክንደይ እዩ? ገለ ሰብ ኣሎ ንኣብነት ከምዚ ድፋዕ ናቕፋ ዘንኮለ ገይሩ ዝሪኦ። ኢትስ ኖት። ባክላሽ ናቱ ከ እንታይ እዩ? ከመይ? ኣነ እቲ ዝቐለለ ዝሪኦ ሜድያ ትፈጥር ነቲ ኤርትራዊ ዘተኣማምን ነዚኦም ንዕኡ ዝስዕቡ ዘለዉ ኣሕዋትና ኣብ ዝኸሰብናሉ መዓልቲ ጥራሕ ኢና ንሕና ነዚ ሰብኣይ ዝነፍርሶ። ንዕኦም ክንከስብ ኣይከኣልናን፣ ግን ክንከራኸር ኢና ክነብር። ኦኬ፣ ታንክ ዩ። ብዝተኻእለ ወላ እቲ መልሲ እውን ኣሕፅር ኣብሎ፣ ዳርጋ ልዕሊ 14 ኣእዳው እዩ ሓፍ ኢሉ ዘሎ። ዕድል ክህብ ኣነ በስ ነናይ 3 ደቂቕ ኣይተሓዙለ ኢኹም። ኣብ ኣሚኖ። እወ፣ ሕቶ ኣለካ? ኣለኒ፣ ኣብ ስራሕ ስለ ዘለኹ። ኣሚኖ፣ ኣሚኖ፣ ሕቶ ኣላትኒ ንዓ። ኦኬ፣ ሓንሳብ ኣነ ሰለስተ ኣርባዕተ ኮይንኩም ኣለኹም ሕቶ ዘለኩም። ናተይ ኢድ እያ ነይራ ቅድሚ ኩሉ። እወ፣ እወ፣ ዝክረኪ። ኦኬ፣ ጆሃራ ቅድም ሕቶ ክትሓቲ ዕድል ክበኪ። ያሲን ኣብ ስራሕ የብለካ ኣሎ። ኦኬ፣ ያሲን፣ ያሲን ሃቦ። تفضل حبيبنا. ኦኬ፣ ሽክረን፣ ኣሚኖ፣ ኣሚኖ፣ እዛ ምትርጓም ተንሰግራ ጽቡቕ ነይሩ፣ ምክንያቱ ነውሕ ኣሎ። ያ፣ ጠጠው ከነብላ ኢና ንሳ ሕጂ። تفضلي، تفضل ያሲን። ኦኬ፣ ይቕሬታ፣ ኣብ ስራሕ ስለ ዘለኹ እየ። ንኹልኩም ሰላም። ወዲ ቀሺ ከዓ ብጣዕሚ እንደገና የቐንየልና። ናተይ ሕቶ ካብ ስክፍታታት እዩ ዝብገስ ወይ ካብ ሓልዮት፣ ማለት ሲ፣ እዚ ምንቅስቃስ ይኣክል ሓደግኡ ይረአየካ ዶ? እቲ ከምፅኦ ዝኽእል ሳዕቤናት። ምክንያቱ በቲ ዝፅምቆ ዘሎ ሲ እንታይ ምውላው ክፈጥር እዩ ዝመፅእ እዩ። ካልኣይ እቲ ቀንዲ ናቶም መበገሲ እንታይ እዩ? ተወፂዖም እዮም፣ ተበዲሎም እዮም። ብልክዕ ብሲናይ ድዩ ብሰሃራ ድዩ ብዙሕ መከራ ዝረኣዩ፣ ብፍላይ ኣብቲ ሃገር ቤተ ስርዓት ብዙሕ መከራ ዝረኣዩ፣ ተጨኪኖም ዝወፁ መንእሰያት። ግን ሕጂ ናተይ ሕቶ ዳይሬክት ናብቶም ብርጌድ ንሓመዱ መናእሰይ ዘይኮነሲ ናብቶም ብድሕሮም ኣጆኹም ዝብልዎም ዘለዉ ኣብ ኤርትራ ሲ መን ኣሎ ዘይተወፅዐ? ሎሚ ህዝቢ ደንካልያ ፀኒቱ ኣሎ። ኣብ ሰምሃር ዝርከብ ኣብ ባፅዕ እቲ ሕብረተሰብ ፈፂሙ የለን። ኣብ ሰሜናዊ ኣከለ ጉዛይ ተሪእና ብሄሊኮፕተርን ብታንክን ገይሩ ደብዲብዎ። ኣብ ብዙሕ ቦታታት ናይ ኤርትራ ዝረአ ዘሎ ወፅዓ ኣብ ሙሉእ ህዝቢ ኤርትራ ኣሎ። ስለዚ እቲ ወፅዓ በይኖም ኮይኑ ኣይስማዓንን። ሳልሰይቲ ናይ መጨረሻ፣ ይቕሬታ ይቐልጥፍ ኣለኹ ስራሕ ስለ ዘለኹ፣ ብርጌድ ንሓመዱ ካብ ሰሜን ናብ ምዕራብ፣ ካብ ምዕራብ ናብ ምስራቅ፣ ካብ ዚሮ ተበጊሱ ድዩ ብርጌድ ንሓመዱ ቆይሙ? ወይስ ማለት ሲ ኩልና ኣብቲ ናይ ይኣክል ምንቅስቃስ ኣለና፣ ብፍላይ በገባብ እውን ይከታተሎ እየ። ካብ ዚሮ ዝተበገሰ ኣይመስለኒ። ሕጂ እንታይ እቲ ፋይናል ሕቶ ናተይ፣ ብከምዚ ኣገባብ ብርጌድ ንሓመዱ ይኹን ወይ ካልእ ረብሓ ናይቲ ስርዓት ዶ ኣይኮነን? መን እዩ ተጠቃሚ ዘሎ ንምባል እየ። ሽክራን። ተርጀማ። أستاذ ود قشي، كده حاول تساعدنا ترجم، تقدر ترجم أنت تساعدنا شوية على خفيف؟ ላ፣ ኣነ ጽቡቕ ከማን ኣይሓዝኮን ሓቂ ሓሽ፣ ማይክ ስሕቱ ጸኒሐ። ካብ ዝሰምዖ ኣሚኖ ወይ ዓብደልዓዚዝ ዝተርጉሞ። ኣሚኖ፣ ኣለኻ ዶ ኣሚኖ? عبد العزيز، تفضل. أيوة. أنا سمعت أمينو قال يعني خلاص حنوقف الترجمة. إيه، نعم. آسف. فعشان اختصار الزمن. لكن أعتقد هنا ميكيل بيقصد بها، أنا لو سألنا بالعربي تاني حيكون إعادة. فياسين بيسأل، هي أصلًا أنا عندي كده شوية تحفظ يعني، اللي هو إنه حركة يأكل قال في البداية يقصد لكن برقيد نحمدو. أنا أصلًا، نحن كلنا موجودين في حركة يأكل، لكن قال برقيد نحمدو ده يعني هل تفتكر هي حركة جاية تلقائيًا يعني، ولا وراها درس عميق أو برنامج عميق يعني؟ لأنه الاضطهاد، الناس يعني قاعدة تقول يعني الحرارة هذه موجودة في الشباب ديل لأنه هم عانوا من النظام في إريتريا، وبعدين في طريقهم إلى المهجر واللجوء، يعني عانوا كثير بما فيه سيناء وليبيا وإلى آخره. فعشان كده في يعني نوع من كراهية وحماس ضد النظام. ده مفهوم، لكن قال يعني المعاناة دي في إريتريا كلها موجودة، يعني مش موجودة في اتجاه معين في إريتريا، بل هي معاناة عانى منها تقريبًا من أقصى الشمال إلى أقصى الجنوب، ومن أقصى الشرق إلى أقصى الغرب يعني. فعلى كده يعني كل الإريتريين عانوا من النظام ده وعانوا من المشاكل الموجودة. فلكن أنا شايف إنه الحركة هذه تنتمي لاتجاه معين. هل تفتكر ده يعني مبرمج هو من خلفيته؟ أعتقد ده اللي كان السؤال الأساسي. اي نعم، هذا هو السؤال. بس إن شاء الله بعد كده ما حنترجم، لأنه العدد كثير اللي رافعين أيديهم والوقت قاعد يدهمنا. فلذلك كل سؤال أو آراء اللي بيجي على حسب اللغة حقه، وإن شاء الله ميكائيل بيفهم في اللغة العربية ويقدر يرد بالتجرينيا، وحنستمر بالطريقة هذه. تفضل الأستاذ ميكائيل. እወ፣ ኣሕፅር ኣቢለ እቲ ብዛዕባ ይኣክል ሕጂ ነዊሕ እንዲና ክንዛረብ ንኽእል፣ ግን ብናተይ ገምጋም ኩሉ ግዜ ሽግርና ይኣክል ኣካታዒ እውን ነይሩ። ኣንተ ጠቒሰዮ ነይረ። ኣነ እቲ ዲያሎግ ኣብ መንጎ ሓው ስየልን ሓው ኪዳነ ሓጎስን ዝኸደ ተኸታቲለ ኢለኩም ነይረ። ኣብ ሕድሪ ጀጋኑ ኣቲኹም ኣብቲ ፋይል እውን ክትሰምዕዎ ትኽእሉ ኢኹም። ሕጂ እቲ ይኣክል መሪሕነት ዝኸዶ መንገዲ ንዓና ኣኽሲሩና እዩ። ናተይ ገምጋም ከምኡ እዩ። ኢለ ኣይኮንኩን ከምኡ ዝብል ዘለኹ። ኣብ ዓዲ እንግሊዝ እንድሕር ኢኻ ምዕራይ ዝበሃል ነይሩ። ኮፍ ኢሎም ክረዳድኡ ይከኣሉን። ኣብ ኣሜሪካ እውን ቀልጢፎም ፖለቲካዊ ጠባይ፣ ውድባዊ ጠባያት ሒዞሞ፣ ኣብ ወፃኢ ዝምድናታት ፈጢሮም ምስ መራሕቲ ወያነ ምርኻብ፣ እንደገና ህውኽ መርገፃት ኣብዚ ናይ ትግራይ ኣርእዮም። እዚ ኣኽሲሩና እዩ። ስለዚ ይኣክል ሲ በቲ ዝተበገሶ መልክዕ ትሕዝቶ ክቕፅል ኣይከኣለን። ኣለዉ ዝተወደቡ ሰባት ኣብኡ፣ ገሊና ዝነበርና ገዲፍናዮ ስለ ዝተፈላለና በቲ መርገፃት ብዙሕ ሰብ ከዓ እዩ ገዲፍዎ። ሕጂ ኣብዚ ውግእ ናይ ትግራይ ጥርኑፍ ዝኾነ መርገፅ ክንወስድ ዘይምኽኣልና እቲ ኦፖዚሽን ከሲሩ እዩ፣ ስርዓት እዩ ከሲሩ። ዝገርመኩም ሕጂ እቲ መንእሰይ ዝቃወም ዘሎ ንሕና ኣብቲ ተቃውሞ ንክቕፅል፣ በቲ ዘሎ ናህሪ ግን ከዓ ንነብሱ ኣብ ሓደጋ ኣብ ዘየእቱ መንገዲ ምትብባዕ ከም ምርጫ ክንሪኦ ኣለና። ምክንያቱ ብዙሕ መንእሰይ ኣሎ ሆፕለስ ኮይኑ ድሕሪ ይኣክል፣ ምግናን ኣይኮነን። ድሕሪ እዚ ናይ ይኣክል መርገፃት ሲ 24 ኣወርስ ኣብዚ ግዜ ነፃነት ብባሕሪ ብሲናይ ዝመፁ ንብል ኣለና ኖ። ብሲናይን ብባሕርን ዝመፁ ግን ሰብ በቤተሰባ ክትፅብፅብ ትኽእል እያ። ኣስመራ በፂሖም ዝተመልሱ ኸ ክንደይ እዮም? ንኸስብ ደለና በገባብ ኣቀላልሳና ኩሉ ግዜ ንዓና እቲ ዘየዕውተና ዘሎ እቲ ንኽተሎ ኣገባብ ኣቀላልሳ ኣንፃር እቲ ስርዓት፣ ነቲ ስርዓት ዘገልግል ይኸውን ኣብ መወዳእታ። ሕጂ ብኡ ከዓ ንቕፅል፣ ተመሊስና ኣይንግምግምን። ኣበይ ነይሩ እቲ ጌጋ ኢልካ ገምጋም ኣይውሰድን። ነቐፌታ ናይ ነብስኻ ውልቀ ሰባት ምንቃፍ ዘይኮነስ ከም ሓባር ከም ሓደ ምንቅስቃስ እንታይ ተማሂርካሉ ኣይትርእን። እዚ ብሪጌድ ንሓመዱ ኣነ ከመይ እየ ዝሪኦ መስለኩም? ኩላና ደይ ጥርኑፍ ምንቅስቃስ እዩ ንብል። ገለ ብፆት ጥርኑፍ እዩ ውድብ እዩ ትብሉ ኣለኹም። ካሊድ ዓብዱ እውን ኣነ ከምኡ ክብል ሰሚዐ ኣለኹ። ሓው ካሊድ ዓብዱ፣ ሓያላት ሰባት ክመርሑ ዝኽእሉ ሰባት ብድሕሪ ይኮነን ኣለዉ። ስለዚ ስቕ ኢልካ ዝኸይድ ዘሎ ነገር ኣይኮነን ይብል። ኣነ እንታይ እዩ ቁሩብ ትዕግስቲ ጌርካ ምርኣዩ ፅቡቕ እዩ። እቲ ምቅዋም ነቲ ስርዓት ክንድግፎን ክነተባብዖን ዘለና እዩ። ዘየድልይዎ ሰባት ምስኦም ተፀጊዖም ዝኸዱ ዘለዉ ነዚኣቶም ተቓሊስካ ካብኣቶም ምግልጋሉ እዩ። እቲ ተሓዋዊሱ ዝመፅእ ናይ መንነት ሕቶ ንገለ ክፋል ሕብረተሰብና የሰክፎ ከም ዘሎ ርዱእ እዩ። ብፍላይ ከዓ ነቲ ትግርኛ ብግቡእ ዘይርዳእ ሰብ ባዕዳውያን ገይሩ ክሳብ ምርኣይ በፂሑ ኣሎ። እዚ እቲ ሪያሊቲ ናትና እዩ። እዚኣ ምስታ ውግእ ትግራይ ተተሓሒዛ ዝመፀት እያ። እቲ ፀገም ከዓ እቶም ኣብቲ ውግእ ትግራይ ንሕና TDF ኢና፣ ንሕና TDF-ን ንሕናን ፍልልይ የብልናን እንዳበሉ፣ ሕጂ እቲ ትግራይ ትግርኝ ስክፍታ ወይ ገለ ኣይኮነን፣ ብተግባር ኣብ ውሽጥኻ ኣትዮም እዚ እብሉ እንድሕር ኣለዉ ንኩልና የሰክፈና እዩ። ብዝያዳ ከዓ ነቲ ገለ ክፋል ሕብረተሰብና ከዓ ናብ ድሕሪት ክምለስ እገብሮ ኣሎ፣ ከም ዘይናቱ ክሪኦም እግደድ ኣሎ። ስለዚ ኣነ ናይ ብሓቂ ብዝተፀንዐ መገዲ ዝቆመን ዕላምኡ ዝፈልጥ ሊደርሽፕ ኣለዎ ኣይብልን እየ። እንድሕር ኣስተብሂልኩምሎም ንኣብነት በብዓዱ ውዳበታት ገብሩ፣ ንእከለ ገንዘብ ሃቡ ገለመልታት ክብል ርኢናዮ። እዚ ክፍሎም እዚ ንባዕሉ እቲ ገለገለ ምንቅስቃሳት ናቶም ዘይተወደበ ምዃኑ እዩ ዘርእየካ። ስለዚ ንሕና ነቲ ንጡፍ ሃገራዊ ሓይሊ ኣብ ውሽጢ እቲ ብርጌድ ንሓመዱ ዘሎ ክንሕብሕቦ ክነተባብዖ፣ ነብሱ ከዓ ካብቶም ዘየድልዩና ሰባትን ምንቅስቃሳትን ከግልል። ኣነ ብንፁር ክነግረኩም እቲ ፈልሲ ንዓይ ኣብ ርእሰይ ኣይኣትወኒ። ንዓይ ፈልሲ ዮሴፋት ኤርትራውያን እዮም ክብሎም የሸግረኒ። ብትውልዲ ኤርትራውያን ክኾኑ ክብሉ ኣጀንዳኦም ግን ናይ ኤርትራ ኣጀንዳ ኣይኮነን። ኣንድነት ትብል ተዓቢ ምሉእ ህይወቱ እዚኣ ፍልስፍና ምፅብባቕ ገድሊ ትብል ንሱ ጀሚርዋ። ነዚ ቃልሲ ከዓ ሓመዱ ንላዕሊ ገይሮም። ብሃገራዊ ነፃነት ኣይኣምኑን፣ ብስውኣት ኣይኣምኑን። እቲ ዝህብዎ ምክንያታት መረረ እዩ። ስውእ ስውእ እዩ። ንምንታይ እዩ ተሰዊኡ? እሱ ፈልጣ ንሕና ንፈልጥ። ስለዚ ምስ ከምዚኦም ዝኣመሰሉ ሰባት ተሓዊስካ ብርጌድ ንሓመዱ ኢልካ ምኻድ it's a big question ንዓይ። ስለዚ ሲ ንሕና ክነተባብዖም ኣለና፣ ክንኩንኖም የብልናን። ግን ካብ ከምዚኦም ዓይነት ወይ ከምዚ ዓይነት ኣረኣእያታት ዘለዎም ሰባት ነብሶም ነፂሎም ክኸዱ ክንፅውዕ ጥራሕ እዩ ዘለና እየ ዝብል ኣነ። Thank you። የቐንየልና ሚካኤል። ኦኬ፣ ኡስታዘ ጆሃራ። ሰላም ሰላም ሚካኤል ሓወይ፣ ኩልኹም ገዛና ከዓ ሕዋር ድማ የቐንየልና። እቲ ብዙሕ ካብቲ ክብሎ ዝደሊ ሚካኤል ሓወይ መሊሽዎ። ኣነ ናበይ ክምለስ እየ? ብርጌድ ንሓመዱ መሳኪን ኩሉ ዝሓዘን ድዩ? ኣነ ሕቶ ናተይ ሚካኤል፣ ንሕና ኣበይ ኣለና ብባዕልና? ሕጂ ኣብቲ ዝካየድ ዘሎ ሓድሽ ምንቅስቃሳት ይኣክል ዶ፣ ብርጌድ ንሓመዱ ዶ፣ ገለ ዶ ንብል ዘለና፣ ንሕና ባዕልና ኣብ ነንሕድሕድና ከም ዘይቀርቡና ነቶም መንእሰያት ቀተልቲ ምንባርና፣ ነፀልቲ ምንባርና፣ ኣሚራ ሽወያ ላይዘ፣ ቀተልቲ ምንባርና፣ ውድብና ጨቋኒ ምንባሩ፣ ከም ትግርኛ ተዛረብቲ ክሳዕ ኣብ ሱዳን ምስ ኣተና ብዙሕ ነገራት ደጓንፈና ዝነበረ እንዳበሉ፣ ጀብሃታት ነበር ንክንደይ ዓመት፣ ገሊኦም ከዓ እሞ ከዓ ክገርመካ ኣብ ድሕሪ ባይታ ኣብ ባርካን ሳሕልን ኮፍ ኢሎም ዝነበሩ ከምቲ ቅድሚት ንዋቅዖ ዝነበርና ዘይተዋቅዑ እዮም። ነዚኦም ሰባት ሲ ንጀብሃ ነቲ ዝሓለፈ ቃልስናን ገና ዝኸይድ ዘሎ ታሪኽናን ቃልስናን ካባና ከም ዝርሕቁ መንእሰያት ይገብሩ ኣለዉ። ዋላ ኣብ ሜድያ ድዩ ዋላ ኣብ ገለ ድዩ ኣብ ውሽጢ ውድባት ዘለዉ ሰባት ንእግረ መንገዶም ክሳዕ ብውልቀ ሰባት ኣብ ቀብሪ ዘለዉ እናልዓልካ ድዝረብ ዋላ ኣብዚ ሚድያ እዚ ኣነ፣ ይቕሬታ ግበሩለይ በዓል ኣሚኖ፣ ዋላ ኣብዚ ገዛ እዚ ከማን ከምኡ ኢሎም ክዛረቡ ከለዉ ቁሩብ ትለይሲ፣ ብኣካል ዝኸፈለ ዓዱ ድኸድ ዓዱ ከይዱ እዩ። ንምንታይ ዓዱ ይኸይድ ናፅነት ድሕሪ ምእታዋ? ኣብ ዓዱ ከይዱ እንታይ ገይሩ እዚ ሰብ እዚ ጥራሕ ኢና ክንብል ዘለና። በዓል ሓመድ ዑመር፣ በዓል ሓመድ መን እዩ ትበረክ መጠሎና ዝነበረ? ሓመድ ዑመር ድዩ? ዋላ ገለ ግዜኣቶም ሲ፣ ኪልና ዓድና ናፅነት ወፂ ኢሎም ከይዶም። ኣብዚ ደገ ግን 85 ካብ ሚእቲ ክርስትያን ምስ ኮነ እቲ ውድብ፣ እቲ ጀብሃ፣ ንሕና ኣብዚ ኩነታት እዚ ምስ ወደቕና፣ ስግኣት ኮይንናዮም። ሱዳን ምስ ኣተና ከም ዝብሉና፣ ሱዳን ምስ ኣተና በዓል ወዲ ቀሺ ትህደኑ ነይርኩም። በዓል ወዲ ስመሮም ይህደኑ ነይሮም። መንግስትታት ተማቒለንኦም ከማን ጀብሃ ከይትቕፅል ምእንቲ። ካልእ ግን ገሊኡ ናብ ትግራይ ይኸይድ፣ ገሊኡ ንስመራ ኣቱ ነይሩ። ንፈልጦ ቃልስታት እዩ ኣብ ውሽጥና። ስለዚ ኣብዚ ኮንካ በቲ ዝሓለፈ ቃልስታትናን ታሪኽናን እንዳደወንካ ምኻድ፣ ንሕና ኢና ነዞም ቆልዑት ክቐርቡና ከም ዘይብሎም ንገብር ኣለና። ነዚስ ብኸመይ ትርኢት ክንገብሮ ንኽእል? ሚካኤል ሓወይ፣ የቐንየለይ። Thank you፣ የቐንየልና ጆሃራ። ንምስግና ዕድል ክቦ እሞ ናይ ክልቲኦም ብሓንሳብ ክትምልስ፣ ድሕሪኡ ኣብ ርእይቶታት ክንኣቱ። ምስግና ሓጎስ፣ ትፈደል ኡስታዝ ምስግና። ኣነ ሕቶ እዩ ዘለና፣ ኣሚን። ያ፣ ያ፣ እወ፣ ሕቶኻ ኣቕርባ ወን። ምስግና፣ go ahead፣ ናባኻ ይዕድል። ምስግና ኣለኻ ዶ? ትሰምዓኒ ተለኻ? ወፂ ይመስለኒ፣ ይሪኦ ኣለኹን ኣነ። ምስግና ሓጎስ? ወፂ ኣሎ ማለት እዩ። ኦኬ፣ ኦኬ፣ ሚካኤል ናባኻ ክምለስ በል፣ መልሰላ እታ ናይ ጆሃራ እሞ ኣብ ርእይቶታት ክንቅፅል ኢና። እዚ ሕቶ ደሓን ናይ ምስግና ድዩ? ኣይኮነን። ኖ፣ ምስግና ሓጎስ ዓንተቦይ ሕቶ ኣለኒ ኢሉ ዕድል ሂበዮ፣ ግን ወፂ ይመስለኒ፣ ይረአ ኣለኹን ሕጂ። ትፈደል ሚካኤል። እወ፣ ናይ ጀውሃራስ ኮሜንት እንድዩ፣ ዝበለቶ ኩሉ ሓቂ እዩ። ኣነ ሓፃር እያ እታ ናተይ መልሲ። ውደባ የድልየና ኣሎ። ሓደ ኣነ ዓቢ ተስፋ ዘለኒ፣ እዚ ውድባት፣ ሃገራዊ ውድባት ምቅርራብ ይገብር ኣሎ፣ ኣብ ስምምዓት በፅሕ ኣሎ። እዚ ዓቢ ተስፋ እዩ ንዓና፣ ኢንካሬጅ ንግበሮ። እቶም ንምቅርራቡ ብድሕሪት ኮንኩም ትደፋፍኡ ኣሕዋትን ብፆትን እውን የመስግነኩም። ፈልጥ እየ ኣነ ንምቅርራብ ናይዚ ውድባት እዚ ዝሰርሑ ሰባት ከም ዘለዉ፣ ብዙሓት ዓበይቲ ካድራት ተሳቲፍኩም ኣለኹም፣ ሎሚ ሪአኩም ኣለኹም። ካብ መራሕቲ እውን ነጋሽ ሪአ ኣለኹ፣ ወዲ ስመሮም ሪአ ኣለኹ፣ ካልኦት እውን ክህልዉ ይኽእሉ እዮም። ኣነ ሓንቲ ነገር ክንምህዝ እንድሕር ክኢልና ነዚ ስርዓት ቁልቁል ኣፉ ክንደፍኦ ኢና። ፀገም ናይ ኤርትራ ከዓ ኢሳያስ እዩ። ሕጂ የስ፣ ነቲ ስርዓት ክትገልፆ ከለኻ፣ ዋ፣ እሱ በይኑ ድዩ? ሲስተም እዩ፣ ሓቂ እዩ። ኣብቲ ዝኸዶ መገዲ ዝኣምኑ ሰባት ክህልዉ ይኽእሉ እዮም። ግን ኣነ እንታይ ሜድያ ፈጢርና እንድሕር ክንቃለስ ክኢልና፣ ፕሮፌሽናል ናይ ሜድያ ሰባት፣ እቲ ሽግርና እኮ ንኣብነት እዚኦም ዓበይቲ ካድራት ኣብዚኣ ዘለኹም ሲ ፖለቲካል ኣናሊስት እንታይ ማለት እያ ትፈልጥዋ ኢኹም። ፖለቲካውያን ተንተንቲ ድዮም እዞም ቆይቆ ክንሰምዕ ንውዕል ኣለና ነው። ኣነ ንኣብነት ፖለቲካል ኣናሊስት ክብል ገለ ካብዞም ፖለቲካል ኣናሊስት ዝወስድዋ ንነብሶም ሲ ፍርሞጆ ወሪዱ ካብ ስልጣን። ሲምፕል ኤግዛምፕል ክነግረኩም፣ we know nothing. ኸላስ በቃ ኢሳያስ ካብ ሶማል ወፂኡ። ኣነ ብቀዳማይ ተንኪፈልኩም ነይረ። Proxy war of Eritrea and Ethiopia ይበሃል ነይሩ። ዋይ ይበሃል ነይሩ? እቲ ስርዓት ናትና ነተን ኣብ መንግስቲ ልፍንቲ ከፊተን ዘለዋ ጉጅለታት ብምሉእ ንሕግዘን ነይሩ። ፓራ ኮማንዶ ናይ ኤርትራ ኣብ ሶማል ኣትዮም ስርሒታት ገይሮም እዮም። ፕራክቲካሊ ኢህኣደግ ተሳዒሩ ወፂኡ ካብ ሶማል። ሕጂ ናይ ትግራይ ውግእ ኦፊሻል ስለ ዝኾነ ብሜድያ ስለ ሱዳን ክንደይ ውግእ ድዩ ተኻይዱ? ክንደይ ደቶም ተጨፍጪፎም ሱዳን? ሕጂ ኣነ እንታይ እየ ክብል ደልየ፣ እቲ ሜድያ ነቲ ስርዓት ዘገልግል ሜድያ ምዃኑ ወይ ነቲ ንኢሳያስ ዘገልግል ሜድያ ምዃኑ፣ ገድሊ ኤርትራ ምጭፍጫፍ ከም ዝበልክዮ ኢሳያስ መራሒ ህዝባዊ ግንባር እዩ። ቀዳማይ ጸላኢኡ ዘቐመጦ ኣስመራ ምስ ኣተወ ህዝባዊ ግንባር እዩ። ነዚ ከማን ክንግምግም ኣይንኽእል ኢና ንሕና። ሻዕብያ ይብሉኻ፣ ንሻዕብያ ትንፋስ እዮም ልቋ ዝመንእሰይ እዚ መፍትሑ እዩ ኢሳያስ። መን እዩ ሻዕብያ? G15 እዮም ሻዕብያ። ላዕለዎት ካድራት ህዝባዊ ግንባር እዮም ሻዕብያ። ኣበየላ ህዝባዊ ግንባር? እዛ ንህግደፍ ትመርሕ ዘላ ጉጅለ እንድሕር ኮንኩም ኣናሊሲስ ግበሩ። ህዝባዊ ግንባር ማለት ወላ ምስ ኩሉ ፍልልያቱ ሃገራዊ ፖለቲካል ፕሮግራም ዝነበሮ፣ መራሕቲ ዝነበርዎ፣ ላዕለዎት ካድራት ዝነበርዎ፣ መጀመርያ ብ72 ምፍራስ እኳ እዩ ጀሚሩ ኢሳያስ። ነጊሩና ኸ እንዳነገረና ኢና ንጋገ። ስለዚ ነቲ ስርዓት ንፍለጦ፣ እንታይ ንብል ንፍለጥ። ታሪኽና እንድሕር ተበሊሉ መፍቶ ኢሳያስ እዩ። ምስኡ ራኸቡ ኣለዉ፣ ናቱ ስራሕ ይሰርሑ ኣለዉ። ታሪክ ጀብሃ፣ ታሪክ ህዝባዊ ግንባር ምፍራስ እዩ። ታሪካውያን ናትና እንታይ ኣሽሙ ምዕናው እቲ ናቱ ስራሕ። ስለዚ ጀውሃራ ፅቡቅ ኣለኺ። ዓፂኻ ኣለኻ ሚካኤል፣ ማይክ ተዓፅያትካ ኣሎ ሚካኤል። ኦኬ፣ ተመሊሳ እያ መስለኒ። ያ፣ ተመሊሳ፣ መጨረሻ ጠረ ኣቢላትካ። ኦኬ፣ ሕጂ ቀፂለ ንምስግና ኣትዩ ኣሎ። ምስግና ዝሰምዓ እንተለኻ ናይ መጨረሻ ሕቶ። ምስግና ሓጎስ። ምስግና ክፈታ ማይካ፣ ዕድል ናባኻ እዩ። ምስግና ሓጎስ ክፈታ ማይክ። ኦኬ፣ ምስግና ሰምዓና የሎን። ኣነ ኣብቲ ሪጋ ክቕፅል እየ። ካብ ሕጂ ናይ ርእይቶ ሓሳብካ ምግላፅ ዕድል እዩ ክኸውን። ሕቶ እንተሎና ኸ ንሓትት ኣይንኽእልን እያ። እወ፣ ምስ ርእይቶኹም ጌርኩም ተቕርብዎ ትኽእሉ፣ ግን ነቶም ንርእይቶ ንክህቡ ተጸበዩ ዝበልክዎም ንዕኦም ብኦም ክጅምር ስለ ዝኾንኩ እየ። ኦኬ፣ ኡስታዝ እስማዒል ዕድል ክበካ እየ፣ ግን ረጃእን ያ ጀማዓ 3 ደቂቕ ዕድል ክህብ እየ ንነፍሲ ወከፍኩም። ብዝተኻእለ ጽሙቕ ኣቢልኩም ሓሳብኩም ግለጹ። ዝያዳ ተጽየ ጸኒሐ ኣሚኖ፣ 1 ደቂቕ እያ እታ ናተይ ሕቶ። ኦኬ፣ በል የላ። ኦኬ። ኖ፣ ኖ፣ ብርሃነ እውን ተንኪፍዋ ነይሩ እታ ናይ ኢሳያስ። ኣብቲ ግዜ እቲ ብስዑድያ ነይርና። ስለዚ እታ ብርህቲ ክትከውን ምእንቲ፣ ኣነ ናጽነተይ ኣዊጀ ኣለኹ መሰለ ኢሳያስ። መለስ ሰለስተ ግዜ ውዕልና ከምኡ ይነበረን ከምኡ ይነበረን ኢልዎ፣ ሽዑ እታ ሻሻ ኣብ ስዑድያ ዓጽዮማ ማለት እዩ። ስለዚ እቲ ምስጢር ዝነበረ፣ ኣቐዲሞም ዝነበረ ምስጢር እንታይ ምስጢር እዩ? እቶም ኣብ ዓዲ እንግሊዝ ዘለኹም ካብቲ መዝገብ ከተውፅእዎ ኣይትኽእሉን ዲኹም? የቐንየለይ። Thank you። ብዛዕባ እዛ ጉዳይ እዚኣ ኦልሬዲ መልሲ ሂቡላ ነይሩ። ብዙሕ እቲ ብዛዕባኡ እቲ ጉዳይ ዝፈልጦ ኮኒ የለን፣ ግን ከምዚ ክበሃል ግን ሰምዐ ኢሉ መሊስዋ ነይሩ። ምናልባት ገለ ክትውስኾ ትደሊ ኣብዚ ምስግና ዝበሎ ሚካኤል? ኖ፣ ኣነ ክስታይ ንግበር ኣብቲ ብዛዕባ ኢሳያስ ዝበሃል ሲ፣ ብዙሕ እንዲኻ ክትብል ትኽእል፣ ግን እቲ ዝገበሮ ይኣኽለና በሃላ እያ። ናይ ኢሳያስ ነገር ሲ፣ ዚሮ ንውሰዶ ኖ። እሱ ብዕላማ ኣነ ቤዚካሊ እዚ ጃንሆይ ልኢኽዎ ገለ ገለ ኣይርእዮን እየ። እንታይ ጌርና ንውሰዶ እየ ዝብል፣ ኢሳያስ ስልጣንን ገንዘብን ካብ ንግህኡ ተረዲእወን ዝወፀ ሰብ እዩ። ካብ ቢግ ፋሚሊ እዩ፣ ፓወር ፈልጣ እዩ። ምስ ሓወቡኡ ኣብ ኣመሓዳሪ ናይ ወሎ ዝነበረ ነይሩ እዩ። ካልእ ከዓ እታ ጂኦፖለቲክስ ንሕና ኣይተንከፍናያን። እዚ ጂኦፖለቲክስ ኣነ ሓደ ግዜ ኪዳነ ሓጎስ ሂስቶሪካሊ ፖለቲካሊ ፅቡቅ ገይሩ ምፅእዎ ነይሩ። ከመስተምህሮ ኣነ ጂኦፖለቲክስ ንዓና ኣብ ታሪክ ክሳብ ክንደይ ክጎድኣና ፀኒሑ፣ ሕጂ እውን ኣይኣተናዮን። እቶም ኣብዚ ዘለኹም ፕሮፌሽናል ካድራት ዝነበርኩም ዋ ኣቕርብዎ ባህላ እያ። ምክንያቱ እዚ መንእሰይ እቲ ጂኦፖለቲክስ መብዛሕትኡ ሰብና ጂኦፖለቲክስ ኣይርድኦን እዩ ክነግረኩም። ክሳብ ክንደይ ንዓና ድሕምትለና ኣይርድኦን እዩ። ሕጂ እውን እንታይ እዩ ክገብረና ኣይንፈልጥን ኢና። ስለዚ እቲ ናይ ኢሳያስ ነገር ኢሳያስ ናትና ከም ዘይኮነ ጌርና ንውሰዶ። እዚኣ የሕፂረ ዝብላኒ። ኦኬ፣ ታንክ ዩ። እስኪ ሃይለ፣ ሕቶ ጥራይ እንተ ደኣ ኮይና ዕድል ኣቐዲመ ክበካ። ሃይለ። እወ፣ ሕፅር ዝበለ ሕቶ እዩ። ሰላም፣ የቐንየልና። ማለት ብዙሕ እንዲና ተዛሪብና፣ ግን ክሕፅር ክፍትን እየ። ሚካኤል፣ ትሰምዓኒ እንተለኻ፣ ሰላም ንኩልኹም። ትስማዕ ኣለኹም? እወ፣ ትስማዕ ኣለኻ ሃይለ። ኦኬ። እወ፣ እቲ ጉዳይ እኮ ዘይተሓተ ሕቶ ብዙሕ የለን፣ ብገለ ብገለ ተሓቲቱ ዘሎ እዩ። ግን ከም ሕቶ ከቕርቦ ስለ ዝደለኹ፣ ሚካኤል፣ እዚ ኣንድነት፣ ራስ ገዝ፣ ጀሃድ፣ ትግራይ ትግርኛ፣ እዚ ጉዳያት እዚ ኩሉ ግዜ ንሰባት ካብ ዕላምኦም ከደናግር፣ ትኽ ኢሉ ንኸይከይድ፣ ሓድነት ንኸይረጋገፅ ዕንቅፋት ኮይኑ ይረአ። ስለምንታይ እዩ እዚ ጉዳይ እዚ ካብ ቅድም ጀሚሩ ክሳብ ሕጂ ምኽንያታት ይመፅእ ማለት እዩ ኣብ መንጎ ገድሊ፣ ሕጂ እውን ኣብ መንጎ ተቃውሞ። ስለዚ እዚ እቲ ሕብረተሰብና ክፃወሮ ስለ ዘይከኣለ ድዩ ወይስ እቲ ሬቮሉሽን ወይ ከዓ ለውጢ ዝበሃል ኣብ ኤርትራ ዝተኻየደ ብግቡእ ስለ ዘይተቐየረ እዩ? ማለት ብሓደ ተቓሊስካ ብሓደ ተቐቢርካ ገለ ዝበሃል ነገር ኣሎ። እዚ ብግቡእ ስለ ዘይተተሓዘ ድዩ ወይስ እንታይ እዩ እቲ ሽግር? ኩሉ ግዜ ከምዚ ዓይነት ክመፅእ ከሎ እቲ ሓድነትና ዘለቕለቕ ይብል ማለት እዩ። እዘን ኣርባዕተ ኣሽማት ካልእ እውን ክህሉ ይኽእል እዩ። እዚኣ እታ ቀዳመይቲ ሕቶ እያ። እቲ ካልኣይ ሕቶ፣ ኣብ ትግራይ ኩሉ ግዜ ግምገማ ይገብሩ እዮም ኢልካ፣ ፅቡቕ። ኤርትራውያን ካብ ተጋድሎ ሓርነት ኤርትራ ኣብቲ ቀዳማይ ግዜ ዓረምረም ጀሚሩ ክሳብ እዚ ናይ ኣዋሳ ኣኼባታት ዝኸይድ፣ ስለምንታይ እዮም ግምገማ ክገብሩ ዘይደልዩ? እቲ ምብትታን ድዩ? ዘይምፍላጥ ድዩ? እንታይ ኢልካ ሽም ትህቦ ነዚ? ብኸመይ ትርእዮ? ዕንቅፋት ዝኸውን ከ እንታይ እዩ ነዚ ጉዳያት እዚ? ማለት ገምጊሞም ካብ መድረኽ ናብ መድረኽ ከሰጋግረና ዘይከኣለ። እቲ ሳልሳይ፣ ህግደፍ ከም ህግደፍ ሓደ ጨካን ሰብ ዝመርሖ ውድብ እዩ። ብዙሓት ከዓ ንፈልጥ ኢና፣ እዚ ብፍጹም ንሕስያ ከም ዘይብሉ። ስለዚ ንተቃውሞ ብገንዘብ፣ ብሰባት ምምልማል፣ ሃይማኖታዊ፣ ወገናዊ፣ ኩሉ ነቲ ዘድሊ ንተቃውሞ ዘዳኽም ከንቀሳቐስ ከም ዝኽእል። ምክንያቱ ኣብ ዓዲ ሲ ጽርግያ ይሰርሕ ወላ መድሃኒት ወላ ሓንቲ፣ ነዚ ንስልጣን እዩ ዘገልግሎ ነቲ ዘሎ ሃብቲ ኣብ ውሽጢ ሃገር ዝርከብ። ነዚ ብኩሉ ዝከኣለና ዲና ክንቃለሶ ዘለና፣ ወይ ከዓ ነቲ ድኽመታትና፣ ነቲ ነቃዓትና ከመይ እርይ ቁፅር ኣቢልና ብሓባር ጠጠው ክንብል ንኽእል? ምክንያቱ መስለኒ ሽግርና ብዙሕ ነቃዓት ስለ ዘለና ኣብ መንጎና ክንሓብር ኣይከኣልናን፣ ንሱ ከዓ የጋፍሓልና ማለት እዩ። ኣብ መጨረሻ ሜድያ ኢልካ፣ ፅቡቕ። ሜድያ ወይ ከዓ እዚ ዲጂታላዊ ዓለም እንተዘይቀዲምካዮ፣ ድሕሪ ተቐዲምካ ዘባይን ክተጥሪ፣ ሰብ ክሰምዓካ ኣሸጋሪ እዩ። ድሮ ህግደፍ ሓደ 20 ዝኸውን ቲክቶክ መዝጊቦም ኣለዉ፣ ሓደ ትሽዓተ ዝኸውን ዩቱብ መዝጊቦም ኣለዉ። ንሕና ግን ዋላ ሓንቲ ንኩልና ዝገልጽ ወላ ብሓባር ንህቦ የለን። እቲ ዘሎ ከዓ ሓባራዊ ኣገልግሎት ንህዝቢ ኤርትራ ዝህብ ኣይኮነን። ነዚ ኸ ከመይ ጌርና ኢና ክንዕርዮ ንኽእል እሞ ናይ ተቃውሞ መግለጺ ክኸውን ዝኽእል ሓደ ዘይኮነ ብውሑዱ ሓደ ሽዱሽተ ዝተፈላለየ ሕብረተሰባዊ፣ ሃይማኖታዊ ድዩ፣ ፖለቲካዊ ድዩ፣ ሕጊ ዝምልከት ድዩ ዝገልጽ ሜድያታት ክንገብር ንኽእል። ነዚታት ክመርሓና ዝኽእል ወይ በዚ መንገድታት እዚ ክንከደሉ ንኽእል ኣገባባት ከ እንታይ ክትብል ትኽእል? ምኽንያቱ ብዛዕባ ሓድነትን እዚ ንጽበዮ ዘለና ሓባራዊ ጉዳይን ትዛረብ ስለ ዝጸናሕካሲ እንታይ ሓበሬታ ክትህብ ወይ ከ ናትካ ርእይቶ ከመይ ይመስል? የቐንየለይ። Thank you፣ የቐንየልና ሃይለ። تفضل ሚካኤል። Thank you ሃይለ፣ ከመይ ኣለኻ? ንስድራ ሰላም በለለይ። እቲ ማለት ንሕና ሓደ ሓደ ግዜ ከም ኤርትራውያን ጸላእቲ ናይ ነብስና ባዕልና ኢና ዝብል እምነት ኣለኒ። ምኽንያቱ ህዝቢ ኤርትራ ሓደ እንድሕር ኮይኑ ኩሉ ግዜ ዕዉት እዩ። ምስ ኩሉ ተመክሮ ውግእ ሕድሕድ ተቐይምና ጠጠው ኣይበልናን። ህዝባዊ ግንባር ጸላኢ ሃርም ኣሎ ተባሂሉ ከቢድ ብረት ሰውራዊ ባይቶ ዝተዋህቦ ንህዝባዊ ግንባር ይሂብዎ። ቁኑዕ ከዓ እዩ ነይሩ፣ ኣነ ብናተይ ርእይቶ። ህዝባዊ ግንባር ከዓ ኣብ መወዳእታ ነቲ ኤርትራዊ ጠርኒፉ ኣዋጊእዎ እዩ፣ ተዓዊቱ ከዓ ኣትዩ እዩ። እቲ ሽግር ግን እንታይ እዩ? ነዚ ሰብኣይ፣ እዚ ኣረሜን ዝኾነ ሰብኣይ፣ እቶም ኣሕዋትና ዳግመ ስርርዕ ገይሩ ጥርሖም ክሳብ ዘትርፎም ሓንቲ ክገብሩ ይከኣሉ። I'm sorry፣ G15 ማለት ናቶም እያ ነይራ ትዓድል። ቢትወደድ ክብገስ ከሎ ክብገሱ ነይርዎም፣ ኣይተበገሱን። ዳሕራይ ሶሪ፣ ብሂማኒቲ ኢኻ ትሪኦ እቲ ናቶም ጥፍኣት ዘሕዝን እዩ። ፖለቲካሊ ክትሪኦ ከለኻ ግን ህዝባዊ ግንባር ንሶም እዮም ነይሮም። ነዚ ሰብኣይ ግን ኣረኪቦም። ኣይፈልጥዎን ኢኹም ክትብል ከዓ ኣይትኽእልን ኢኻ። ንገሊኦም ሰላም ናይ ዝጌር ዘይብሎም ፈላልይዎም ይኸዱ ነይሮም። ሰላም ናይ ዝጌር ዘይብሎም ኣባላት ፖለቲካዊ ቤት ጽሕፈት ጀነራላት። ሕጂ ከዓ እዚኣ እያ ትሰርሕ ዘላ ማለት እዩ። እቲ ካልእ ዲቫይሲቭ ዝኾነ ኮማንድስ፣ ነጭ ለባሽ፣ ወዶ ገባ፣ ደሓር እውን ቆላማ፣ እቲ ካልእ ኣብ ውሽጢ እቲ ቃልሲ ዝተረኣየ ኣይዲዮሎጂካል ክስተያት ማለት ከበሳዊ ትምክሕቲ፣ እስላማዊ ዓረባዊ ዝንባለታት፣ ናይ በዓስ ፓርቲ፣ እዚ እኳ ኩሉ ኣብ ጀብሃ ተዓዊትናሉ ኢና። እቲ ዝእለ ተኣልዩ፣ ኦፍ ኮርስ ቅንጸላታት ኣይነበረን፣ ብጀካ እዞም ኣብ ደንከል ዝተቐንጸሉ ኣሕዋት ናይ የሚን። ኣነ እኳ ብዛዕባኡ ሕጂ ብዙሕ ክዛረብ ኣይደልን እየ፣ ግን ተመሊሰ ክሪኦ ከለኹ እቲ ኣቀታትልኦም ኣይቅበሎን እየ። ወላ እዛ መኽባዕቲ ሰውራና ትበሃል ደርፊ እውን ኣይሰምዓን እየ ክነግረኩም። ምክንያቱ መፅሓፍ ናይ ተስፋንኪኤል ኣንቢበ፣ መፅሓፍ ናይ ተስፋንኪኤል ቨሪ ኢምፖርታንት እያ፣ ኣንብብዋ። ካልእ ኣብ ደንከል ዝነበሩ ተጋደልትና ከዓ ሓቲተ ማለት እዩ። እቲ ኣቀታትሎም ማለት ኣነ ጀብሃ ዝሓዘቶስ ኣሲራ እያ ኮፍ ተብሎ እምበር ትቕንፅሎ ኣይፈልጥን እየ። ተቐንፂሎም ግን ዑመር ስባ ፈልጦ እየ ኣነ። ዑመር ስባ ማለት ውስን ግዜ ብታ ቦጦልና መፂኡ ነይሩ። ካብ ገለ ኣባላት ኣርካን ኣነ ንዑመር ስባ መርፅ፣ ወላ ምምሕዳሩ ወላ ኣመራርሑ። በዓል ዑመር ስባ እዮም ጠፊኦም ማለት፣ በዓል ዑመር መሓመድ። ኤኒወይ እሱ ታሪክ እዩ። እንታይ እየ ዘምፅኦ ዘለኹ እዚ እቲ ፈተነታት ብግዳም ድመፀ እዩ ገሊኡ። ንሕና ከዓ ኣብ መንጎና ዘይምትእምማን ክፍጠር ከሎ ዝመፅእ ካ እዩ። እዚ ኩላና እቲ ኢምፖርታንት ሕቶ እዩ፣ እቲ ሃይለ ተምፅኦ ዘለካ። ሕጂ እውን ኣብ መድረክ ናይ በዓል 67 ኢና ኣቲና ዘለና። ዘይምትእምማን ክፍጠር ኣብ መንጎ ህዝቢ ኤርትራ ተሰሪዑ እዩ። ግን ባዕላና ነዚ ኣነ ሕጂ እታ ናይ ዳዊት ዓንቶበይ ባዕላና ደኣ ነንበልብሎ ከይንህሉ ገለ ብከፊሉ ኣነ ይቕበላ እየ። ሰኣን ፍላጥ ኣብ ራዕዲ እውን ትኣቱ ኢኻ። ግን እዚ ብኸመይ እዩ ድምለስ? ንኣብነት ዶክተር ኢብራሂም ስራጅ ዝሃቦ ተኣሽሙ ነይሩ። ካብ ተጓይኻ ንኢብራሂም ስራጅ ተጥቅዕ፣ ስለምንታይ ዶክተር ኢብራሂም ስራጅ ከምኡ ይብል ኣሎ? እንታይ እዩ ተሰሚዕዎ ኢልካ መድሃኒት ምድላይ ዘ ቤስት። ኣግረሲቭ ከይኮንካ። ኣብኡ ምስኡ ዘለዉ ምሁራት ከምኡ ኣለዉ። ሓደ ሓደ ግዜ ኣነ ሂዝ ኢንተሌክቹዋል ፈትዎ እየ፣ ይሰምዖ እየ። ግን ገለ ግዜያት ከዓ ኣብ ዘየድሊ ስምዒታዊ ኩነታት ኣትዩ ድሰዶ ንዓና ጠቓሚ ኣይኮነን። በንጻሩ ከዓ ከምኡ እቲ ፖላራይዜሽን ዝፍጠር ዘሎ ሲ እቲ ስግኣት ፍርሓት ካብቲ ሓደ ሸነኽ ዝረአ ዘሎ እቲ ቱ ኤክስትሪም ከመይ ነፅብቦ ክንርኢ ኣለና። ሕጂ ኩለንተን ዝበልካየን ሃይለ ወላ እዚ ገምጋም ዝበሃል ነገር ኣትየ ዓንተበይ ኢለ ገምጋም ኣይንፈልጦን ኢና። መታን ድግማ ከይከውን ከይነብል ህግደፍ ኢለ ሜድያ ስኻ ትፈልጥ ኣነ ፈልጥ እታ ዝፈርሃ ነገር ያ ጀማ ኢሳያስ ሜድያ እያ። ጥይት ኣይፈርህን፣ ምክንያቱ እታ ጥይት ንዑ ይትረኽቦን እያ። ሜድያ ከም ሜድያ ገይሩ ክሳይ ዝገብሮ ሰብ የለን። ሰብ እዚ ይሰርሓሉ ኸ ከም ዝበልካዮ ንሪኦ ኣለና። በዓል ሳሕል ሜድያ ዋላ ገለ ዋላ ገለ ይሰርሑ ኣለዉ። ኣብ ሳሕል ሜድያ ንመስፍን መሊሶም። ኣነ እታ ናይ መስፍን ኢንተርቪው ንዓይ ኣይትዕግበንን እያ፣ ግን ሕጂ ኣርእስትና ኣይኮነን። ኣብ ሳሕል ሜድያ ሕጂ እንታይ እዩ መስፍን የገድሶም ኣሎ ግን ንዕኦም ማለት እዩ፣ ወይ ብመስፍን ዝሰግእዎ ነገራት ኣሎ ማለት እዩ። ሕጂ እሶም ኣብ ሜድያ ተገዲሶም ኣይፈልጡን እዮም፣ ግን ናይ ሜድያ ተራ ርእዮሞ ማለት እዩ። እሶም ምስ ህወሓት ዝነበሮም ቃልሲ ህወሓት ብሜድያ ከፍርስዎም ከም ዝኽእሉ እዮም ገይሮም ሰሪሖም። እሶም ግን ኔትወርክ ኣፍሪሶም ስፓይ ወላ ውሽጦም ነይሮም ማለት እዩ። ስለዚ ንህግደፍ ክንገጥሞ እንድሕር ኮይና እቲ ሙሉእ ምሸት ክንብሎ ዝፀናሕና እዩ። እዚአን ውድባት ዝራኸባ ዘለዋ ክሰርሓ ኣለወን። ክነፍሪ እንድሕር ኮይና ሜድያ ክንፈጥር ምምእካል ከዓ ኣትሊስት ሲ ግሎባሊ ሓደ ዝምእክለና ነገር ክንገብር ኣይከኣልናን ክሳብ ሕጂ። ንህዝቢ ከዓ ኣይነማርር። እንታይ ርኢ እሞ ክሳብ ዕድመና ሙሉእ ተቃሊስና ግን ናባና ክዓስለሉ ዝኽእል ግራቪቲ ክንፈጥር ኣይከኣልናን እየ ዝብል ከየንውሖ። ምክንያቱ ክንዛረበሉ ዘምሰና ስለ ዝኾነ ኣብዚኣ ይሕፅር ኣዳ ኣሚኖ። Thank you, thank you ሚካኤል። ኦኬ፣ ሰለስተ ሰባት ዕድል ክህብ እየ ነናይ 3 ደቂቕ። እቲ ርእይቶታት ኣብቲ ዝህብዎ ምናልባት ኮመንት ክትህብ ተደሊኻ እንዳመዝገብካዮ ፅንሕካ። ኦኬ፣ ኡስታዝ እስማዒል تفضل። ክንደይ 3 ደቂቕ፣ ንሕቶ 3 ደቂቕ እናተዋህበሲ። والله 13 أشخاص ኣለዉ ኦልሬዲ። Okay, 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 I understand, I understand. Anyway, ኣብቲ ታሽሜ ካቱ ሰላም ኩልኹም። ሚካኤል፣ ፅቡቅ ትንተና እዩ። ግን ኣነ ሓንቲ እዚ ክዝረብ ዘምሰ ኩሉ ሲ ተርእዮታት ወምዕባሌታት ዘልዕሎ ጉዳያት እዩ ኣትዩ። ነገር ግን ኣብቲ መጀመርያ መእተዊ ኣብኡ ብዕምቀት ክረኣይ ዝነበሮ ጉዳይ ስለ ዘሎ እየ ኣነ ክዛረብ ደልየ እየ። እሱ ከዓኒ ብምንታይ ዝተዛዘመ ነጥቢ ኣቐሚጥካ ሚካኤል፣ ኣነሲ ኣብ 992 ሲ ቅድመና እውን ይንገረና ነይሩ እዩ። ወያኔ ወይ ገለታት ወይ ከዓ ኢህኣደግ ወይ ከዓ እቲ መንግስቲ ሽዑ ዝነበረ ማለት እዚ ኣብ ኤርትራ ዘሎ ትግርኛ ተዛራባይኒ ኣብ ትግራይ ዘሎ ትግርኛ ተዛራባይኒ ሲ ከፋልደ ዘይከኣል ህዝቢ እዩ ዝብል ኣስሚዖምና ይብል ኣሎ። ኦኬ፣ ሕጂ ዋጋ እዚኣ ናይ ምንታይ ኮንክሉዥን ትኸውን እያ? ሕጂ ሲ እሱ ዓንተወይ ወን ኢሉ ኢልካ ነርካ። ኣነሲ ከም ፖለቲካል ሳይንቲስት ይኮንኩን መፅአ ዘለኹ፣ መምህር ኣይኮንኩን ኢልካ ኣለካ። እዚ ፖለቲካል ሳይንስ ኢና ክንዛረብ ዘለና ማለት እያ። ኣነ ካብኡ እየ ክዛረብ ደልየ ዘለኹ። እዚ ኩሉ ካልእ ዝተባህለ መንፀበረቕታታት እዩ። መሰረታዊ ጉዳይ ኣሎ፣ ኤርትራውያን ክንበፅሖ ዘይከኣልና፣ ካብ ኣርባዓታት ጀሚሩ፣ ጥልያን ካብ ዝወፅእ ጀሚሩ ክሳብ ለይቲ ለሚ እናሰነና ዝመፅእ ዘሎ ጉዳይ ኣሎ። ስለዚ በጋ እዚ ህዝቢ ክፍለ ኣይክእልን እዩ። ምዃኒ ንሳቶም ዝኣምኑሉ ሲ ሰልፍ ዲተርሚኔሽን ወይ ከዓ እቲ ርእሲ ውሳኔ ብመሰረት ናብቲ ኣርቲክል 39 ብኡ መሰረት እዮም ዝርእይዎ እቲ ናይ ኤርትራ ጉዳይ፣ ናይ ቦርደር፣ ናይ ፖስት ኮሎኒያ ወይ ድሕሪ ኮሎኒያሊዝም ዘሎ ጉዳያት ገለታት ኣይቅበለውን እዮም ዝብል ተኣሽሙ ናቱ ኮንክሉዥን። ስለዚ ማለት ሲ ኣብ ፖለቲካ ንዓይ ሰባት ወይ ከዓ ንዓይ ኤርትራውያን ምዃቡ ንቕሓት ታሪክና ንከታተል ወይ ከዓ ታሪክ ናይ ቃልሲ ብሕልፊ ድሕሪ 42 1942 ንከታተል እንተኮይንና ሲ ክንሪኦ ዘለና ጉዳይ ኣሎ፣ ያኒ ጉዳይ ኣሎ። ያኒ እቲ ቀንዲ ነገር በጋ እዚ ናይ 1993 ንኢህኣደግ ወይ ከዓ ንTPLF ወይ ከዓ ንማለሊት፣ ያኒ እቲ ዲናሞ ኣብቲ ውሽጢ ኮይኑ ን27 ዓመት ዘሰርሕ ዝነበረ፣ ያኒ እቲ ታክቲክ እዩ፣ ያኒ ታክቲክ እዩ ማለት እዩ። እንድሕር ደኣ እዚ ንርዳእ ኮይና፣ ያኒ እቲ ክልተ ህዝቢ ክፈላለ ዘይክእል እንድሕር ኢልና፣ እንድሕር ደኣ ሰልፍ ዲተርሚኔሽን ጥራሕ፣ ያኒ ናይቲ ህዝቢ ጥራሕ እቲ ቦታ፣ እቲ ሃገር ከም ሃገር፣ ያኒ ዶባት ዘለዎ ሃገር እዚ ዘይትቕበል እንተኮይንካ፣ ያኒ እቲ ናይ 1993 ሪፈረንዶም ምፍቃዶም ያኒ ታክቲካል እዩ ነይሩ ማለት፣ ስትራቴጂክ ኣይነበረን ማለት እዩ። ስለዚ ስትራቴጂካዊ ዕማም ኣለዎም ገለ ዘይተረጋገፀ ዘሎ፣ እዚ ክንርዳእ ኣለና። እዚ ዘይርዳእ ናይ ፖለቲካ ተኸታታሊ ኣብ ኤርትራ እንተልዩ ሎሚ፣ ያኒ ግዜ ሓሊፍዎ ስለ ዘሎ፣ ገና ሕጂ ክጅምር ኣለዎ ማለት እዩ፣ ከፅንዕ እዩ። ነዚ ሓቂ ምዃኑ ዝገልፅ ነገር ከዓኒ እንታይ እዩ? ሕጂ እቲ ንርእዮ ዘለና ሕጂ ኣብ ኤርትራ ዝበኾረ ነገር እንተሎ፣ ኔሽን ቢልዲንግ ዝበሃል ነገር ኣሎ፣ ህንፀት ደውላ ዝበሃል ነገር ኣሎ። ህንፀት ደውላ ስለ ዘየላ፣ ደውላ ከዓ ስለ ዘይተሃንፀት፣ እቲ ዝኸይድ ዘሎ ናይ ሃገራዊ ማንነት ዘይኮነ ኣብ ፔፐር እዩ ዘሎ፣ ገና ኣብ ከም ታሽሙ እዩ ዘሎ እምበሪ ብተግባር ኣብቲ ህዝቢ ዘይወረደ፣ ህዝቢ ክግልገለሉ፣ ምስኡ ኢንተርኣክት ክገብር፣ ምስኡ ክዋሳእ ዘይተበፅሐ ዘሎ፣ ያኒ ደውላ ዝበሃል ነገር የለን። ያኒ ገና ሕጂ በጋ እቲ ዝገዝእ ዘሎ፣ ብሓፈሽኡ ዝገዝእ ዘሎ እሞ ከዓ ሓሓሊፉ ኣብ መድረኹ ብዝርከብ ምዕባሌታት ነብሱ እናገለፀ ዝመፅእ ዘሎ እቲ ማሕበረሰባዊ ኣይደንቲቲ እዩ። ንሱ እዩ ዝኸይድ ዘሎ፣ ያኒ ንሱ እዩ ዝኸይድ ዘሎ ማለት ዜጋ ቨርሰስ ሃገር ወይ ናይ ዜጋኒ ናይ ሃገርን ርክብ ገና ኣይተጀመረን ኣሎ፣ ኣይተጀመረን ኣሎ ኣብ ኤርትራ። ኡስታዝ እስማዒል፣ መደምደምታ እንዳገበርካ። ስለዚ ናይዚ ሕጂ ንሪኦ ዘለና መንፀባረቕታት ሓቂ ከም ምዃኑ ክትገልፅ ደሊኻ፣ ያኒ ንኣብነት 1991 ሻዕብያ ንኤርትራ፣ ናይ ኣስመራ ኤርትራ ምስ ንኩሎም ትግራዎት ኣውፂኦሞም። እቲኣቶም ከዓ 1998 ከዓ ሙሉኣት ኤርትራውያን ከዓ ናብርኦምን ገለመልኡን ዝበሳብስ ኣገባብ ከዓ ካብ ኢትዮጵያ ተሰጒጎም። ያኒ ድሕሩ ኣብ ውግእ ደም ተፈሲሱ፣ ያኒ ብኣሽሓት ዝቁፀር ሰብን ቀስን ቆሲሉ። ያኒ ግን እቲ ሰንቲመንት ናይ ግሩፕ ወይ ከዓ ናይ ሶሻል ኣይደንቲቲ ህያው ምዃኑ ዝገልፀልካ ልዕሊ ደምን ልዕሊ ዝኩሉ ዝጠቀስክዎ፣ ከም ኣብነት ዝጠቀስክዎ ንላዕሊ ስለ ዘሎ እዩ። ንሱ ከዓኒ መታን ክፋኮስኒ እናበረሰ ወይ ከዓ እናበሰሰ መታን ክኸይድ እታ ደውላ ስለ ዘላ እዩ። ኢሳያስ ዝገበሮ፣ ሻዕብያ ዝገበረቶ ከዓ እንድሕር ተኸታቲልና ኮይና፣ እዛ ደውላ ሃልያሲ እዚ ናሽናል ኣይደንቲቲ ንኸይድንፍዕ፣ እዚ ሰንቲመንት፣ ሶሻል ሰንቲመንት፣ ሶሻል ኣይደንቲቲ ሰንቲመንት ንክቕፅል ስለ ዝገብር ዘሎ እዚ 30 ዓመት ሕጂ በዚ ኣግኣዝያን ይመፁኻ፣ በዚ ማባዓር ፈልሲ ይመፁ፣ በዚ ገለ ይመፁ፣ ገለ ብሪገድ ምስ ሰወቱ ከዓኒ ብዙሕ እዚ ሕጂ ክንዛረበሉ ዝነበርና ጉዳያት ይለዓል። ስለዚ እዚ ያኒ ንሕና እቲ ፖለቲካል ሳይንስ ከምህረና ዝኽእል ካብኡ ቀሲምና ከነረጋግፆ ንኽእል ጉዳያት ኣይገበርናን ኣለና። እዚ ፖለቲካ ናይ ኤርትራ ኣብዚ ኣይበፅሐን ኣሎ ዝብል እምነት ኣለና። ኣነ ተመሊሰ ክዛረብ እየ ዳሕራይ። ሽኩረን። ኣይወዳእኹን ኣለኹ ያ። ዝያዳ ቁት ደቃይቕ ወሲኸካ እየ ግን። ኦኬ፣ ዳሕራይ ክምለስ እየ እንድሕር ደኣ ኣድላይ ኮይኑ። ኡስታዝ እብራሂም ኣሕመድ። ሕቶ ዘይትበልና ኣልኣሚነ። لا، ሕቶ፣ ሕቶ። لا، لحظة، خلاص፣ ናይ ሕቶ ዓፂና ኣብ ርእይቶን ሕቶን ብሓደ ክትቅበሉ። ኣሚኖ። لحظة، في ናተይ ግደ ምስለኒ። لحظة፣ ሚካኤል እንታይ ደሊኻ? ሓንቲ ነገር መብርሂ ኣብቲ ናይ ዳሕራይ እስማዒል ዘረባ። ክትበ ወዲ ቀሺ፣ ዳሕራይ ንዓይ ግድፈኒ። ንሰለስተ ዕድል ክህብ እሞኒ ናይ ሰለስቲኦም ዘለካ ርእይቶ ገለ ምክንያት። ኦኬ፣ በል በብሓደ ዕድል ክበካ እየ። ትፈضل። ዝተኣስር ሰብ ዝኾነ ምስቲ ናይ እስማዒል ሲ ኣብቲ ሕቶ ምክን ክትብል ትኽእል ኢኻ። تفضل እስኪ ኢብራሂም፣ ወስኸላ ድሓን ኣብቲ ናይ እስማዒል። في البداية ብጣዕሚ ጽቡቕ ዕድል እዩ። وشكرا الناس اللي قاموا بمهام دي، وأشكركم فعلا شكر. ወዲ ቀሺ ከመይ ደዊለካ ኣልዓልከለና እየ እብራሂም ስሌማን እየ። ኣነ እንታይ ክብል ደልየ ኣብታ ኩላ ታሪክ ሰርደ ታሪክ حقيقي يعني እቲ ኣብ ኢትዮጵያ ዝነበረ ናይ ወያነ ጉዳይ 27 ድሕሪ ንሕና ከም ሰውራዊ ባይቶ ኣብ ኢትዮጵያ ክንኣቱ ከሎና ወያነ كانت تستخدم مختلف الكروت يعني። ሕጂ ከም ምሳሌ ገዛኢ ብሄረ ትግርኛ ይብሉ ነይሮም ኣንዳዕዲዖም ምስኦም ዝነበሩ ውድባት ኤርትራዊ ሽም ዝሓዘሉ ክልተ ውድባት ነይሮም ሸዓ። ብሓደ ወገን ከምቲ ንስኻ ትብል ዘለኻ እዚ ኣብ ክልተ ሃገር ዘሎ ቋንቋ ሓደ ቋንቋ ዝዛረብ ብሄር ተፈለዩ ኣይፈላለን እዩ ይብል ነይሮም። እዚ ወያነ كان يتلاعبوا እቲ ثغرات ይፈቱ ይድሉ ነይሮም እዮም። ኣነ ሕጂ እንታይ ክብል ድለ ወያነ ሕጂ ኣብ ናይ ዓፈር እንተመፂና እጉጉሞ ዝበሃል ነይሩ። ዓፈር كبرى ናይ ሰለስተ ናይ ጅቡቲ ናይ ኤርትራ ናይ ኢትዮጵያ ዘሎ ሓደ ነዚ ኣብ ጥቕምኦም ከም ዘይኸውን ምስ ፈለጡ ነዚ ውድብ እዚ ነድኽሞ ነርና፣ ነዚ ውድብ እዚ ከማን ከም ዝድክም ገይሮሞ መተካእታ እቲ ብዓፋር ናይ ኤርትራ ክሳብ ናፅነት ዝብል እዮም ብኡ ገስጊሶም ማለት እዩ። ብተወሳኺ ሕጂ ከም ምሳሌ ኣምፅአ ነረ ብኣሞይ ናይ ሳሆ ሸውዓተ ግዜ ፈቲኖም። ንሕና ከሎና ብጭቕታ ነይሮም ሸውዓተ ግዜ ፈቲኖም ካብ ስዑዳ ዝሰጎጉ ተጋደልቲ ጀብሃ ዝነበሩ ገንዘብ ሒዞም ክንደይ ሻዕ ሃዲሞም ካብኡ። ስለዚ ወያነ እቲ ሓድነት ኤርትራዊነት ከም ሃገር ኣሚኖም ኤርትራ ከም ሓደ ጉሩቤት ሓድነት ደልደላ ክትኸይድ ክትግስግስ ድሌት ስለ ዘይነበሮም እዩ። ኣንዳዕዲዑ ኢሉ እዩ ናይ ዜና ናይ ሓላፊ ዝነበረ ናይ ወያነ ኤርትራውያን ኩሉ ሓገዝ ክንህቦም ከሎና ናፅነት ክንህቦም ከሎና ካባና ክፈልዮም ዝብል እሙንታ ይነበረና ኢሉ እዩ ኣንዳዕዲዑ ኣብ ዜና ኣብቲ ሚድያ ማለት እዩ። ስለዚ እንታይ ክብል ደልየ ንዓና ከም ሰውራዊ ባይቶ ኣነ ኣብ ትግራይ ከለኹ ንዓና ክሰጉዞ ክሳብ ስርዓት ኤርትራ ይብል እምበር ንሕና ኣብ ምስትኦም ዝነበረ ኣረኣእያኦም ከም ዘይንኸይድ ስለ ዝፈለጡ እቲ ሓጋዚ ናይ ስርዓት ኣስመራ ንዓና ካብቲ ኣከባቢና ከርሕቁና ዓብዪ ግደ ወያነ ከም ዝነበሮም ሕጂ ይርድኣኒ ኣሎ ማለት ብወገነ ማለት እዩ። ሕጂ ንስኻ ብምሳይ ዝሰማምዐን ኣይሰማምዐን ካልእ ሕቶ ኮይኑ እንታይ ክብል ደልየ እቲ ኩሉ ጥንቂ ሕጂ ዝረአይ ዘሎ ናይ قيادة عاقلة قيادة واعية ንሃገርን ንህዝብን ቅድሚት ዘይትርኢ ውድባት ሕጂ ኣብ ማህደር ናይ ውድባት ብዙሕ ሓሸመታ ክትረኽቦ ማለት እዩ። ኣብ ተግባር እንተኮይኑ غياب سجلت። ስለዚ እቲ ኩሉ ሕጂ ትርኢ ዘለኻ እቲ መንእሰይ ኣንፀርፂሩ ኣብ أصبح ضحايا ወያነ 27 ዓመት ነቲ ሃገራውነት ኤርትራዊ ምፍራስ ብዜና እያ ተዓዊታ። ማለት ተዓዊታ ኮነ ሰሪሓላ እያ። ብሽም ኤርትራውያንነት ዘሎ ሕጂ ኣብ ኩሉ ዓለም እንተሪኢኻዮ ከምቲ ወዲ ቀሺ ዝበለ ንስርዓት ዝሕግዝ እዩ። ንስርዓት ኣብ ኣስመራ ዘሎ ንዕኦም ንዕኡ ዕድመ ክነውሕ ዝገብሩ እዮም። ስለዚ እንታይ ክብል ደልየ ዘለኹ እዚ ውድባት ተባሂሎም ንሕና ኣካሎም ዝኾንና ኣብ ፖለቲካዊ ፕሮግራም ሓንቲ ፍልልይ ዘይብሎም ኣብ መጨረሻ ኣብ ኮታ ይፈላለዩ። ንመን ክምርሑ ኢሎም ካብ ተመክሮ ዘይተምሃርና ኢና ክሳብ ሕጂ ንመንእሰይ ክንሓቁፎ ኣይከኣልናን ክንምርሖ ኣይከኣልናን። ንሃገርን ንህዝብን ረሲዕናዮ። ኣብ ሜዳ ኣየናይ ከምዚ ንስኻ ዘይብልካ ኣየናይ ሜዳ ኣሎ ኣየናይ ዩቱብ ኣሎ ሓደ ሃገራዊ ሓድነትን እቲ ንሕና ዝዓበናላ ኣብ ቃልሲ ሃገራዊ ኤርትራዊ መንፈስ ዘሎ ሜዳ የለን። ሓንሳብ ተምናስ የመፀካ እዩ ኣብቲ ሜዳ ክትወፅእ ከለኻ። ኣነ بالمناسبة ግዜ ቁሩብ ክትወስኸለይ ሓንቲ ኣነ ዘይርስዖ ተወጊአ ክኣቱ ከለኹ ኣብ ውጋት ሓርነት ሓደ ዓብዪ ሰብኣይ ዘመደ ኣነ ስለ ዝዓበኹ መፂኡ ሓገዝ تعليق ኣሎ ንሕድሕዶም ኣብ ዓድና እንዳ ሚካኤል ፈሪሱ ሓገዝ ይሓትት። ኣብ ሱዳን ትፈልጦ ኢኹም ብዙሕ ክርስትያን የለውን። ሕጂ ሓደ እንታይ ይብሎ ኣታ እከለ መስጊድ ዘይብልኩም ንቤተክርስትያን ክትዕርዩ ትቃለስ ኣለኻ ኢልዎ። ንሕና ኢሉ እቲ ርስቲ ኣቦታትና ዝገድፉልና ዓቂብና ኢና ዳሕራይ መስጊድ ክንሰርሐሉ። እዚ ኤርትራዊነት እዩ። እዚ ኤርትራዊ መንፈስ ሎሚ የለን። እዚ ኣብ ስርዓት ካብቲ ማህፀን ወፂኡ ዘሎ መንእሰይ ደሓያ ኮይኑ ኣብ ደገ ዝፀናሕና እቶም ፖለቲካዊ ውድባት ካድራት ሰጀልና ቅያብ። ስለዚ ነዚ ኩሉ እቲ ደንበ ተቃውሞ ኣገባብ መደምደምታ ግበረላ ኡስታዝ እብራሂም፣ ነዊሕ ከይድካ። ሶሪ፣ ማዓለሽ። ያ፣ ስለዚ እንታይ ክብል ደልየ፣ ምስቲ እስማዒል ሕጂ ዝጥቀሰ መጨረሻ ኣብኡ ይሰማማዕ እየ። እቲ ወያነ ዝተኸቲሎሞ ዝነበሩ ኣንጻር ኤርትራውነት፣ ኣንጻር ሓድነት ሃገርን ህዝብን ብነፃ ክሳብ ምፍንጫል ብሄራት ክብሉ ከሎ ንሳሆ ወላ ንዓፋር ኢሎም ኣይኮነን። እቲ ሓንቲ ዕላማ ዝነበረ እቲ ኣብ ኤርትራ ዘሎ ተዛራባይ ትግርኛን ኣብ ትግራይ ዘሎ ትግርኛ ተዛረባ ሓያል ኮይኑ ነቲ ዞና ከም ሓደ ኣንዳዕድዖም ኢሎም እዮም። እስራኤል ኣብ ቀርኒ ኣፍሪቃ ከም እስራኤል ዝኾነ ትግርኛ ዛረባ ሓይሊ ክንፈጥርና ኢሎም። ስለዚ እዚ ድኽመትና እዩ። ኦኬ፣ ኦኬ። ዝብል እቲ ሶሪ፣ ያኒ ግዜ ሂብካኒ፣ ላኪን لا والله 6 دقايق ከድካ على فكرة. تفضل ኡስታዝ ሚካኤል ኣብ ናይ እስማዒል ከምኡውን ኡስታዝ እብራሂም። ሓንቲ ኣብ ጃህል ሓንቲ ሕቶ ኣልሃኒ። ንሓንቲ ንሕቶ ዳሕ ንዓኹን ሓንቲ ሕቶ በጃኽ ኢለካ እዛ ግደፈለይ። أنا شيء غريبة لحد الآن أنا ما فهمته. أنا دي ما تمثل لي ود قشي بس، كل الكوادر، كل القيادة موجودة في هذا الاجتماع. ليه بعد الحروب الدارة بين إثيوبيا وإريتريا، ليه الدكاترة المثقفين، حتى مثال كنت تقول دكتور سراج ده، طبعا أنا ما عجبتني كلامه، لكن في أي مجتمع المثقف هو الدينامو. ليه الكوادر القيادة، كوادر المثقفين، دكاترة قدموا عريضة لأنه اتهموا الجيش الوطني أو الشعب الإريتري إبادة جماعية، جينوسايد. قالوا قدموا رسالة لجون فايد لأمريكا. ده هل يعني ماذا قصدهم؟ ممكن أنا لحد الآن هي ذاته أنا يعني شيء غامض علي، يعني ممكن تفسروا لي الكلام ده يعني؟ ኦኬ፣ እታ ቀፂሉ ከም ሕቶ ዘቕርባ ዘሎ ስኒ ኣዝዮም ምሁራትን ወይ ከዓኒ ዓብዪ ሓላፍነታት ዘለዎም ኤርትራውያን ኣብቲ ግዜ ውግእ ናይ ኢትዮጵያ ኣብቲ እዋን እቲ ኣብ ትግራይ ጆኖሳይድ ተፈፂሙ ወይ ሰራዊት ናይ ኤርትራ ጆኖሳይድ ፈፂሙ ኢሎም ናብ ፕረሲደንት ናይ ኣሜሪካ ደብዳቤ ንክፅሕፉ ማዕረ ክንድዚ ዝተገብረ ተግባርሲ እንታይ ንምብፃሕ እዩ ወይ ስለምንታይ እዩ ዝብል ርእይቶ ኣለካ እዩ ዝብል ዘሎ። ትፈደል ኡስታዝ ሚካኤል። እወ፣ ኣነ እታ ናይ ማለት ኮሜንት እዩ ኩሉ ሰማማዕ እየ፣ ግን ከም ሓበሬታ ጌጋ ከይንርዳእ 92 ኣይኮኑን ብዛዕባ እዚ ህብረተሰብ ትግርኛ ተዛሪቦምና። 92 ንሕና ኩሉ ቆሎ ጥጥቆ ክነምፅኣልኩም ኣይከኣልን እዩ። እዚ መፅሓፍ ፅሒፍካ እውን ኣይውዳእን እዩ። ሽዑ ዘጋጠመና ናይ ፖለቲካል ፕሮግራም ዲፈረንስ እዩ። ማለት ናይ ፖለቲካል ማለት መሰል ርእሰ ውሳነ ናይ ብሄራት ክሳብ ምግንፃል ዘይኣምን ስትራቴጂካዊ መሓዝኦም ከም ዘይኮነ ገሊፆምልና። ብቀዳማይ እውን ኢለየ ነይረ። ሰውራዊ ባይቶን ህዝባዊ ግንባርን ሰውራዊ ባይቶን ግዜያዊ መንግስቲ ኤርትራን ወላ ሓንቲ ፍልልይ የብልኩምን። እዚ ምስ ዝኾነ ኣብ ክትዕ ዝኣተወ ካድር ናትና ዝብልዎ ዝነበሩ እዩ። ካልእ ኣብቲ እዋን እቲ 92 ፀቂጦም ዝዛረብሉ ዝነበሩ ብሄረ ትግርኛ ፀቃጢ ብሄር እዩ፣ ገዛኢ ደርቢ እዩ። እዚ ፀቂጦም ይብልዎ ነይሮም። ደምሓኤ እውን ይብልዎ ነይሮም። ሳግም፣ I don't know፣ ጀማዓትና ዝዝክሩ ተኮይኖም ከምኡታት እምበር ሳግም ከምዚ ዓይነት ገምጋም ኣይፈልጠሎምን እየ። ፕላስ ሳግም ይብሉ ነይሮም፣ ይብሉ ነይሮም። ኦኬ፣ ኣየጋጥመን። ኣነ ምስ ተወልደ ተራኺበ ነይረ፣ ብዝታት ኣየበልኩን። ዓብዳላ ባዕሉ እዩ፣ ዓብዳላ ማሕሙድ ሕተቶ፣ ዓብዳላ ማሕሙድ ባዕሉ ከምኡ ይብል ነይሩ። እወ፣ ክነ ጥራሕ ሕጂ እቲ ከይደጋገም ነቲ ሰብ እቲ ዘረባ ክሓትት ዝደሊ ኣሎ፣ ኮሜንት ዝደሊ ኣሎ። እቲ ኣብ መወዳእታ ዝበልካዮ እዚ ናይ ጀኖሳይድ፣ ኣነ እንታይ እየ ዝብለካ መስለካ እብራሂም፣ ንሕና ኣብ ዕድመና ሙሉእ ኣብ ገድሊ ኤርትራ እንድሕር ጋገ ኣለኹ ክእርሙኒ ይኽእሉ እዮም ብፆት። ጀኖሳይድ ኢልና ኣይንፈልጥ ኢና፣ ዋላ ናይ በዓል ሽዕብ ወር ክራይምስ፣ ጅምላዊ መቕዘፍቲ ክንደይ ኣበይ ተቐቲሎም እንድሕር ኢልና ግን መግለፂ ይብሉ። እቲ ናይ ቅድም ማለት ኣብ መፅሓፍ ናይ ቶቲል ክትርእይዎ ትኽእሉ ኢኹም። 137 ቁሸት እዩ ተቓፂሉ ኣብ 67 ክሳብ 70። ኣብ ከበሳ ከዓ ኩላህና ኣርኪብናሉ ማለት እዩ። ከባቢ ኣስመራ ብምሉኡ፣ መገዲ ኣስመራ ዓዲ ዃላ፣ መገዲ ኣስመራ ዛላምበሳ ዘለዋ ዓድታት ቶግ ዝበለታ ዓዲ 30 40 ሰብ ይቐትሉ ነይሮም ማለት እዩ። ናይ በዓል ዓዲ ቀይሕ ኣሎ፣ ናይ ባፅዕ ኣሎ፣ ናይ ቁርደት ይርግግኦ። ሕጂ ኣነ እንታይ ንበል መስለኩም፣ እዚ ጀኖሳይድ ብኢንተርናሽናል ሎው ክራይም ሰባት እዩ ማለት እዞም ናይ ወር ክራይምስ ሎው ክራይም ኢንተርናሽናል ሎው ክሪሚናል ሎየርስ እዚኦም እዮም። እቲ ኣብ ተመክሮ ከም ዝረኣናዮ ሲ እዚኣቶም እዮም። ጀኖሳይድ ዲ ኣይኮነን፣ ናይ ዘርኢ ናይ ምጥፋእ ኩናት ዲ ኣይኮነን፣ እዚኦም እዮም ብልዎ። ኣነ ኣንፎርቹኔት ማለት ማማ ሕዙዚ ንሕና እዞም ምሁራት እዚ ዝገበሩ ኣነ ዝተሃወኹ ኮይኑ እዩ ዝስምዓኒ። እቲ ሽግርና ከዓ እዚ እዩ። ኣብ ዘይከውን ጌጋታት ንወድቕ እሞ ድሓር ነገራት ምስ ተቀያየር ባዕላቶም ተጋሩ ሲ እብሉ ኣለዉ። ሕጂ ኖ ናይ ኮሎኔል ብንያም ኢንተርቪው እንድሕር ሰሚዕኩማ ነፃነት ተረኺቡ ትወዲ ብዙሕ ሓቅታት ክገልፅ ይኽእል እዩ። ስለዚ በዚ ክሓልፎ እየ ዝደሊ ኣነ። ግን ንሕና ብፍላይ ከዓ እንታይ እዩ ጭኑቕ ሓንጎል እንድዩ፣ ወያነ ክዕወቱ ይኽእሉ እዮም ተባሂሉ ብዙሕ ዝተገብረ ስራሕቲ ኣሎ። ንጥቕምና ከዓ ኣይከደን። ኣነ ክነግረኩም መራሕቲ ክፍለ ሰራዊት ዝበፅሑ ኣባላት ጀብሃ ኣለዉ፣ መራሕቲ ብሪጌዳት ኣለዉ። ብጥዕና ንሱዳን እንድሕር ወፂኦም ገለስ ክትዕልሎም ትኽእል ኢኻ። ከመይ ነይሩ እቲ ውግእ? እዚ ናይ ሬፕ ነገራት ሓቲትካዮም ትረኽቦ መልሲ ካሊእ እዩ። ተጋሩ እውን ኣለዉ። ንኣነ ሕሩኽ ክነግረኩም፣ ኣብ ወልቃይት ሳላ ሰራዊት ድሒና፣ ሳላ ሰራዊት ኤርትራ ድሒና ዝብሉ ሰባት እውን ኣለዉ። ብጭቡጥ እብለኩም ኣለኹም፣ ኣስማቶም ንፈልጦም። ገለ ግን ኣብቲ ብዙሕ ግፍዒ ዝተገብረ፣ ኣብቲ ብዙሕ ሞት ተረኽበ ኣብ ትግራይ ነቲ ውሱን ሕልና ዘለዎም ኣባላት ሰራዊት ኤርትራ ዝተገብረ ፅቡቕ ነገር ክተዘንቱ ተቐባልነት የብሉን። ኣቦኡ ዝሞቶ፣ ኣዲኡ ዝሞቶ ብውግእ ድዩ ብገለ ድዩ፣ ግዜኡ ይኮነን። ሕጂ እቲ ጀኖሳይድ ኢልካ ምድምዳም ግን ፅቡቕ ሕማቕ ኣጋጣሚ እዩ። ኣነ እሱ ኢለ ክሓልፎ ዝደሊ፣ ምክንያቱ ጀኖሳይድ በቶም ኣህጉራውያን ናይ ገበን ጠበቓታት እዩ ዝውሰን። ፖለቲካዊ ውሳነ ንጀኖሳይድ እንታይ ሽሙ ክገብሮ ኣይክእልን። በዚኣ ክሓልፋ ደሊ። ኦኬ፣ ያ፣ ንሱ ልክዕ ኣቐዲምካ እውን ከምታ ዝተንከፍካዮ ኣብቲ እዋን እቲ ትግራይ ክዕወት እዩ ወይ ከዓ ድሕሪ ኣራት ኪሎ ዓዲ ሃሎ ዝብል ሓያል ስምዒታት ዝደረኾም እሞ ከዓኒ ዝምልከቶ ኣካል ተፈፂሙ ድዩ ኣይተፈፀመን፣ ብመን እዩ ተፈፂሙ ከይገለፀ እንከሎ ነዚ ተሃንዲዶም ዝበሉ ናይ ብሓቂ እቲ ኣብ ሃገራውነቶም ይኹን ወይ ከዓኒ እቲ ጆኖሳይድ ከስዕቦ ዝኽእል ኣብ ልዕሊ ኤርትራ ንነዊሕ እዋን ከም ዕዳ ኮይኑ ንዓና ከሳቕየና ዝኽእል ኣብ ግምት ከየእተዉ ምስ ናይ ጸቢብ ዝኾነ ረብሓታቶም ዝፈጸምዎ ጥራይ እዩ ነይሩ ክብል ይደሊ። ኦኬ፣ ኡስታዝ ብርሃነ ረዳ። ብርሃነ። ኦኬ፣ የቐንየለይ። እንደገና ተመሊሰ ኣለኹ። ብጣዕሚ ጽቡቕ ዝኾነ ገለጻታት እዩ ብስዩ። ሓንቲ ብዛዕባ እዚ ናይ ሕብረተሰብ ኤርትራ መቕተልቲ ግፍዒ ዝብልዋ መጽሓፍ ኣላ። ኣንቢብካያ ዶ ኣየንበብካያን ሚካኤለ? ኣይረኸብካያን? ዘንበብኩዋ ግን፣ እዋ፣ ኣየንበብኩዋን። እንድሕር ኣንቢብካያ ኩሉ እቲ ግፍዕታት ኣብ ልዕሊ ህዝቢ ኤርትራ ዝተገብረ በብዓዱ ምስናይ ዶኩመንት ናይ በዓል ኣስራተ ካሳ ትእዛዝ ዝህብዎ ዝነበሩ ኣብኣ ክትረኽባ ትኽእል እያ። ጽቡቕ። ናይ ቶቲል ግን ኣፋሪቐያ ኣለኹ። ናይ ቶቲል ብጣዕሚ ኣይኮነትን። እቲኣ ብስርዓት ጽቡቕ ገይራ እያ ትገልጾ። በብሓደ ምስ ምስክሮም፣ ስእሊ ናቶም ኣለዎ፣ እቶም ዝምስክሩ። ኣብ ዝኾነ ይኹን ዓዲ ዝተገብረ ግፍዒ ብጠቕላልኡ ትገልጽ እያ። ቁሩብ ግዜ ሃበኒ ኢኻ፣ ይቕረታ ግበረለይ። ኣያ ኣሚኖ። ሕራይ ኣያና። ካልኣይቲ እዛ ናይ ጂኦግራፍ ኣይረኸብኳን ገለ ኢልካ ተዛሪብካ ነርካ። እንተ ደኣ ደሊኻ እቲ ኦሪጂናል ዶኪመንት ናይታ ዘረባ፣ እቲ ትግርኛ ዝብል ሽዑ ዘውፅኡ ዘቕረብዎ ማለት እዩ፣ ብ77 ዓመተ ምህረት ኩሉ እቲ ናቶም ክስታይ ክህበካ ክእል እየ። ኦሪጂናል እያ። ስለዚ እሳ ኣብኣ ክትሪኣ ትኽእል ኢኻ። ሕጂ በቲ ንሶም ዝፀሓፍዎ መሰረት እታ ጂኦግራፍ ክትስእላ ትኽእል ኢኻ ባዕልኻ። You don't need ካርታ ስኢሎም ክህቡኻ። እዚኣ ሓንቲ ነገር እያ። ሳልሳይ ብዛዕባ ጂኦፖለቲክስ ትብል ነርካ። እቲ ፕሮብሌም ኣብ ውሽጢ ኤርትራ ዘሎ ማለት ኢሳያስ ሓዊስካ ወያኔ ዋላ ካልኦት እውን ናይ ኢትዮጵያ መራሕቲ ዝነበሩ ኩሎም እዚኦም ሓዊስካ ኣብቲ ጂኦፖለቲክስ ኢልና ንዛረበሉ ትሕቶታት ክንሓቶ ዝግብኣና ነገራት ኣሎ ማለት እዩ። እዚ ከዓ እንታይ እዩ? ቀዳማይ ባሕሪ ኤርትራ ድያ፣ ባሕሪ ድዩ ኣገዳሲ ኮይኑ ነቶም ኣሜሪካውያን፣ ኤውሮጳውያን፣ ሩስያውያን ዋላ ገለ? I don't think so። ብዛዕባ ጉዳይ ኤርትራ እንተ ደኣ ክሓስቡ ኮይኖም ንኤርትራ ክሕዝዋ ክእሉ እዮም ብነፃ ገይሮም። ሽዑ ኣብኡ ከላ ከዓ እቲ ባሕሪ ከዓ ክጥቀምሉ ክእሉ ነይሮም፣ ግን ክኸውን ኣይክእልን እዩ። ስለምንታይ እዩ እታ ኤርትራ ኣብ ትሕቲ ኢሳያስ ኣፈወርቂ ኣትያ? እስኻ እዚ ሕጂ ናይ ሲኣይኤ ኣባል ኣይኮነን ዝብል ዶኪመንት ኣለና ሎሚ። ቀድም እኳ ኣይነበረናን፣ ሕጂ ግን ኣበይ ከም ትርከብ ፈሊጥና ኣለና። ስለዚ ብኡ መሰረት ንኢሳያስ ኮፍ ኣቢሎም ንኤርትራውያን ከጽንቱ ዝፈተኑ። እታ ሓንቲ እስማዒል ዝተዛረባ ዘረባ፣ እቲ ሃገራውነት ናይ ኤርትራ ኮምፕሊት ክጠፍእ ከም ዘለዎ እዩ። ኤርትራውያን ከዓ ፈጺሞም ፋሕፋሕ ክብሉ ከም ዘለዎም፣ ክጸንቱ ከም ዘለዎም፣ ክጠፍኡ ከም ዘለዎም እዩ ተገይሩ። ስለምንታይ እዩ እዚ ተደልዩ? ብጂኦፖለቲክስ ገለ ክትፈትሖ እንተ ደኣ ፈቲንካ፣ ምናልባት ናይ ባሕሪ ንኢትዮጵያውያን ስለ ዝፈትዉ ዋላ ገለ ዝበሃል ኣዘራርባ ክመጽእ ይኽእል እዩ፣ ግን ክኸውን ኣይክእልን እዩ። ኣብዚ ኣኽለኒ ንዊሐ ኣለኹ፣ ክቐትለኒ እዩ ኣሚኖ። እንታይ ብዙሕ ኣለኒ ክዛረቡ። ኣብታ 3 ደቂቕ ልክዕ ወረ ካልኣይካ እዩ፣ ወረ ካልኣይ እዩ። ሓንቲ ወይ ስሕቶ ይቕሪቡ። ሓደ ዘይረኸብና ኣለና። ኦኬ፣ የላ ደሓን። ቴንክ ዩ ብርሃነ። ብዙሕ ኣለኒ ክዛረበሉ ዝኽእል፣ ግን ማዕለሽ ደሓን፣ ዋላ ተመሊስካ ደሓን። ማለት እዩ። ካልእ ግዜ ምናልባት ኦኬ፣ ኡስታዝ መሓመድ ዓሊ ህያቡ፣ ትፈደል። ንኩላህና ክበፅሓና እቲ ዕድል መታን፣ ምክንያቱ 3 ሰዓትን ፈረቓን ጌርና ኣለና ኦልሬዲ። ኣብ ፍርቂ ሰዓት እቶም ተሪፍኩም ዘለኹም ዕድል ክህብ እየ። ካብኡ ግን ቀፂልና ናብቲ እንታይ ሽሙ ክንኣቱ ኢና። እቲ ናይ ደርደሻ በብዘለኹሞ ከምቲ ተላዒሉ ዘሎ ኢድኩም። ናይ ፍርቂ ሰዓት ዕድል ግን ኣላቶ። ሕቶ ግን ንምክኤል ኣለና። ኣነ ሓንቲ ክልተ ሕቶ። እወ፣ ምክንያቱ እታ ናይ ሕቶ ሰጊርናያ ስለ ዝኾንና ኣብቲ ርእይቶኻ ኩሉ ግዜ ተቕርብ። ኣልኣሚን። تفضل محمد علي. ኦኬ፣ ስማዕ ኣለኹ ዶ? እወ፣ እወ፣ መስሙዕ። ስማዕ ኣለኹ። ኦኬ። ኣወለን ከምቲ ናይ ንዓኹም ነዞም ኣቕረብቲ ናይዚ ምሸት ከመስግን ማለት እዩ። ከምቲ ልሙድ የቐንየልና። ናይ ጋሻ ብጣዕሚ ናይ ሎሚ ጥዑም ዝኾነ ኣስተምህሮ እዩ ነይሩ። ብጣዕሚ ኣነ ደስ ኢሉኒ ማለት እዩ። በዚ ሃበልና ጋሻና ከመስግኖ ይደሊ ንኡ ማለት እዩ። ኣነ ግን ሽወይ ካብዚ ምናልባት ካብዚ እንታሽሙ ውፅእ ዝበለት እንድሕር ኮይና ጋሻ ክኸልክለኒ ፍቓደኛ እየ፣ ጠጠው ክተብሉኒ። ግን ኣነ እንታይ ኣነ ክብል ደልየስ፣ ኩሉ ግዜ እስኻ ነቲ ሳዕቤን ክትዕሪ እንድሕር ፈቲንካ፣ እቲ ጠንቂ ከይዕሪኻ መብዛሕትኡ ግዜ እቲ ነገር ኣይዕረይን እዩ። ኩሉ ግዜ ቀጻሊ እዩ ዝኸውን ማለት እዩ። ሕጂስ ኣነስ እንታይ ኩሉ ግዜ ዝመጸኒ ነይሩ፣ ቅድሚ ሕጂ ሓቲተ ዘይፈልጥ፣ ስለምንታይ እዚ ነገራት ከምኡ ዝኸውን ኢለ ይሓስብ ማለት እዩ። ንኣብነት ታሪኽና እንድሕሪ ኣስተውዒልኩምሉ ካብ ኣርባዓታት፣ ሓምሳታት ድሕሪኡ ቀጺሉ ዝመጸ፣ ማለት ሕጂ ኣነ ብጌጋ ከይትርድኡኒ፣ ሕጂ እቲ ዝዛረቦ ዘለኹ ብጽቡቕ ድሌት ከም ዝዛረቦ ዘለኹ ኣቐዲመ ክገልጽ ማለት እዩ። ኣብ 40ታት 50ታት እንድሕር ርኢኹሞ እቲ ኣብ መንጎ ኤርትራውያን ዝነበረ ጸገም እቲ ንዓይ ዝመስለኒ እቲ ቀንዲ ነቲ ነገር ኣብ መንጎ ኤርትራውያን ዘብኣሶ ነገራት እንድሕር ኣልዩ፣ እቶም ሓደ ክልተ ናይ ኤርትራ ልኡላውነት ዘይድግፉ ኤርትራ ምስ ኢትዮጵያ ክትሓብር ኣለዋ ዝብሉ ዝነበሩ ወገናት ማለት እዩ። ድሕሪኡ ቀፂሉ ሰውራ ናይ ኤርትራ ምስ ጀመረ፣ ብናይ ኢትዮጵያ ዝመፀ ብናይ ሃይለ ስላሴ ዝተበገሰ ንኣብነት ናይ ኮማንዲስ ዝነበረ ኩነታት እንድሕር ርኢና ማለት እዩ። ሕጂ ከምኡ ኢሉ እናቐፀለ ክሳብ እዚ ሕጂ ዝቕፅል ዝነበረ ኣነ ብወገነይ ይቕሬታ ግበሩለይ፣ መብዛሕትኡ ግዜ በቲ ክርስትያን ናይ ትግርኛ ናይ ኤርትራ እዩ ዝመፅእ ነይሩ ማለት እዩ። እቲ ናይ ከምዚ ዓይነት ሕጂ ኣነ ከምኡ ማለት ትግርኛ ከምኡ ይብል የለኹን። ካብኦም እቶም ውሑዳት ዝመፅእ ዝነበረ ብትግርኛ ናይ ኤርትራ እዩ ዝመፅእ ነይሩ። ሕጂ ኣነ እታ ክሓታ ዝደሊ ዘለኹ እቲ ሕቶ ናተይ፣ ንጋሻ እንድሕሪ ክምልሰለይ ክኢሉ ንኩልና በርዱ፣ ስለምንታይ እዩ እቲ ከምኡ ዓይነት ኩነታት ተፈጢሩ? ማለት ሲ፣ ኣነ ከምቲ ዝዓይ ዝርዳእኒ ኣስላማይ በቲ ዓይኒ ናይ ክርስትያን ኤርትራ ስግኣት ዘለዎ ኮይኑ ይስምዓኒ። ኣስላማይ እንድሕር መሪሑ ሲ ሃገር ክመርሕ ኣይክእልን፣ ነቲ ሃገር ከበላሸዋ እዩ፣ ንዓና እውን ነቲ ክርስትያን እውን ሓደጋ እዩ ዝብል፣ ከምኡ ሳይኪ ኣብቲ ናይ ሕብረተሰብ ናይ ትግርኛ ዘሎ ኮይኑ ይስምዓኒ ኣነ። እዚ ሲ ስለምንታይ እዩ ከምኡ ክኸውን፣ ወይ ድማ ኣነ ብጌጋ እየ ዝርድእ ዘለኹ? ንኣብነት፣ እንድሕር ሪኢኹሞ ነዚ መስጊድ ኢሳያስ ሕጂ ኩልና በትርና ነውርደሉ ዘለና። ኣነስ ኣብዚ ቅድሚ ናጽነት ዝነበረሉ እዋን፣ ምስ ገለ ሰባት ንዛረብ ዲና ነርና። ያኒ ኢሳያስ ልክዕ ከም መልኣኽ ምስ ረቢ ዝወዳደር እዩ ነይሩ ኣብቲ እዋን እቲ። ንኢሳያስ ምትንካፍ ማለት ምስ ኣምላኽ ወይ ድማ ምስ ረቢ ምብኣስ ማለት እዩ ነይሩ ኣብቲ እዋን። ኢሳያስ ናይ ብሓቂ ኣነ ዝከረኒ ሓደ ግዜ ሲ፣ ዘማታቱ ንኢሳያስ ነይረን ኣብዚ ምሳይ ኣብ መዓስከር ዝነበርናሉ። ሓደ ግዜ ኮፍ ኢልና እናዕለልና ከለና ኣነ ኣጋጣሚ ወፂኤ፣ ሽዑ ኣብታ ምስ ተመለስኩ ናብቲ ቦታ ብዛዕባ ነዚ ናይ ዓብደላ እድሪስ እያ ነይራ። ንዓብደላ እድሪስ ያኒ ቆርበቱ ቀሊጦም ጥራሕ እንታ ሽሙ ዓፅሚ ኣውፂኦም። ዓብደላ እድሪስ ወገነኛ ኣንጻር ክርስትያን እዩ፣ ከምዚ ገይሩ ንክንደይ ሰባት ቀቲሉ ገለ ሚልታት ገለ ዝብሉ ያኒ ብዙሕ ዘረባ ነይሩ። ሕጂ ኣነ ኣጋጣሚ ኣትየ ኣብታ ትዝረብ ዝነበረት ኣነ ከዓ እንታይ ኢሎም፣ ኣቱም ሰባት እዚኣቶም እኮኒ መራሕቲ እዮም። መራሒ ድማ፣ ፖለቲሻን ከዓኒ ከምኡ እዩ፣ ያኒ ገበን ኣይሓድጎም እዩ። ወላ ኢሳያስ መዓስ ጥዑይ ኮይኑ፣ ኢሳያስ እውን ገበነኛ ኮይኑ ኢለ ምስ ተዛረብኩ ንዓይሲ ያኒ ጨርቀይ ኣውፂኦምኒ ማለት እዩ። ኣታ መሓመድ፣ እስኻ ጥዑይ ሰብ እናበልናካሲ ከምዚ ዓይነት ዘረባ ከመይ ጌርካ? ኢሳያስ ከመይ ጌርካ ምስ ዓብደላ ኣወዳዲርካ? ኣቱም ሰባት እዚኣቶም ፖለቲሽያንስ እዮም። ከምኡ ናይ ፖለቲሽያን ባህሪ እዩ። ስለዚ፣ ክንዲ ብፁዕ ውላድካ ኣይትምሓር። ንሕና ስለምንታይ ፈላሊና ንሪኦም? ንዓይ ሓደ ዓይነት እዮም ዝረኣየኒ። ሕጂ ድሕሪ ክንደይ እቲ ነገር ታዕታዕ ምስ ኮነ፣ ሕጂ ሓደ ሓውና ካብቲ እንታሽሙ ኣውፅኢኒ፣ እሞ ኣታ መሓመድ፣ ኣይፈለጥካን ዲኻ? እዚኤን እኮ ሕጂ እተን ክልተ ኣሕዋታ ማለት እዩ፣ ክበልዓኒ ዘይለ፣ ኣታ ኣይትፈልጥን ዲኻ? እዚኤን እኮ ንሰይቲ ኢሳያስ ኣሕዋታ እየን ኢሉኒ ማለት እዩ። እሞ ኣነ ኸ ኢለ እሞ እንታይ ገድሰና፣ ኣነ ኣሕዋታ ይኾና ይኾና፣ ኣነ እቲ ንዓይ ዝመስለኒ እየ ተዛሪበ ኢለ። ሕጂ ኣብዚ ሕጂ ክርእዮ ከለኹ ግን ኢሳያስ ያኒ ከምዚ ሸይጣን፣ ሰብ ዘይኮነ ምስ ሰይጣን ዝወዳደር ኮይኑ። ሕጂ ስለምንታይ እቲ ሕብረተሰብና ከምኡ ኮይኑ ይብል ሓስብ ኣነ። ምክንያቱ ሓደ ሰብሲ ያኒ ክልተ ሰብ ክኸውን ኣይክእልን። ሕጂ ኣነ እንታይ ይርድኣኒ፣ እቲ ጸገም ኣብቲ ሳይኪ ናይቲ ሕብረተሰብና ደኣ እምበሪ ኣብቶም ዝመርሑና ዘለዉ፣ ኣነ ኢሳያስ ዘሎ ጸገም ኮይኑ ኣይስምዓንን ንዓይ፣ ከም መሓመድ ማለት እዩ። ኢሳያስ ወላ ብዙሕ ውድለት እንተገበረ ኣብቲ ኣመራርሓ ናይ ኤርትራ፣ እቲ ቀንዲ ጸገም ዘሎ ኣብቲ ሳይኪ ናይቲ ሕብረተሰብ ናህና እዩ ይመስለና ኣነ። ንጋሻ እዚኣ፣ እወ፣ እዚኣ ክዓጽዋ እየ። ንጋሻና፣ ምስዚ ኣነ ዝብሎ ዘለኹ ትሰማማዕ ዶ? ወይ ድማ ካልእ እንታይ ሽሙ ኣለካ ክብሎ ይደሊ። ግን ከምዚ ክብል ከለኹ እቶም ኣስላም መላእኽቲ እዮም ይብል ኣለኹ፣ እቶም ክርስትያን ድማ ከምኡ ይብል። ኣነ ካብቲ ዝመፅእ እየ ዝብል ዘለኹ እምበር እቶም ክርስትያን ከምኡ ማለት ኣይኮነ፣ ብጌጋ ምእንቲ ከይትርድኡኒ ማለት እዩ። የቐንየለይ። የቐንየልና። ቴንክ ዩ መሓመድ ዓሊ። ክምለሰካ ሚካኤል፣ ኣብዚ ናይ መሓመድ ህያብ ይኹን ወይ ናይ ብርሃነ ረዳ ክትብሎ ትደሊ እንተሎ። ናይ ብርሂን እኳ ኮሜንት እያ መስለኒ። ኮሜንት እዩ እውን። ናይ ወዲ ህያብ እዛ መጨረሻ ዝበላ፣ ኣነ ፖላራይዜሽን ኣይረአን እዩ ኣብ ውሽጢ ሕብረተሰብ ናይ ኤርትራ ክትብል ኣይከኣልን እዩ። ኣብ ዝኾነ ሕብረተሰብ ኣሎ ማለት፣ እቲ ሪሊጅዮስ ሃይማኖታዊ ስግኣታት ኣብ ሕብረተሰብ ኤርትራ ተፈጊሩ እዩ ዝብል እምነት እዩ ዘለኒ። ተመክሮና እውን ንዑ ይንፀባሪቕዎ። ንሕና ክንሰለፍ ከለና ሕጂ ሲ ኩሉ ግዜ እንታይ ሽሙ ነይሩ። ኣነ ብቐዳማይ ሲ እዚ ናይ ብርጌድ ንሓመዱ ፍኑው ዝኾነ ኣገባብ ክንገልፆ ከለና፣ ንሕና እኮ ኣብ ሜዳ ክንስለፍ ከለና ፋሉል ኢና ነርና ኢሉ። እቲ ናትና ፀገም እንታይ እዩ? ኣብ መንጎ ሓድሽን ኣረጊትን፣ ኣብ መንጎ ገዲምን ሓድሽ ምፃእን፣ ኣብ መንጎ ዝተመኮረን ዘይተመኮረን ፍልልያት። ሃይማኖት ግን ኣብ ሓንጎልና ኣቲና ኣይንፈልጥን። ኣውራጃ ብታሽሙ ኣቲና። ምክንያቱ ሽዑ ሓያል ሃገራዊ ስምዒት እዩ ነይርዎ እቲ ዝተሰለፈ። ወላ እቲ ዩኒቨርሲቲ ዝነበረ፣ ወላ PhD ዝነበሮ፣ ወላ እቲ እውን ሃይ ስኩል ከይወድአ ጀሚሩ ዝወፀ፣ ርዱእ ከዓ ነይሩ። ንኣብነት ምጅማር ብረታዊ ተጋድሎና ሲ ብዕብለላ ናይቶም ሙስሊም ኣሕዋትና ወይ መራሕትና ከም ተጀመረ ርዱእ እዩ። መብዛሕትኦም መራሕቲ ከዓ ኣብ ጀብሃ ንኣብነት ወላ ጉባኤ ምስ ተገብረ፣ ክንደይ ኣስላም ክንደይ ክርስትያን ነይሮም ድሒርና ኩላህና ንፈልጦ ኢና። መራሕቲ ኣቦ ወንበር ከዓ ኣሕመድ ናስር ነይሩ፣ ነብስሄር ኣሕመድ ናስር። ኣብ ህዝባዊ ግንባር እንድሕር ርኢናዮ፣ ክንስለፍ ከለና እውን እድሪስ መሓመድ ኣደም እዩ ነይሩ ማለት እዩ። ኣብ ህዝባዊ ሓይልታት እንድሕር ርኢኹሞ እውን ዑስማን ሳልሕ ሳበ፣ ሓመድ ስዒድ ናውድ፣ እቶም ናይ ሜዳ ሽማግለ ዝበሃሉ ከዓ ረመዳን ነይሩ ኣቦ ወንበሮም። ህዝባዊ ግንባር ክሳብ 87 እቲ ውድባዊ ጉባኤ ዝገብር፣ ነፍስሄር ረመዳን መሓመድ ኑር ነይሩ መራሒ እዩ። ወላ ማሕበር ሸውዓተ እንድሕር ርኢኹሞ ሲ፣ ሓታ ማሕበር ሸውዓተ ሓመድ ስዒድ ናውድ ነይሩ መራሒ እዩ። ኣነ እቲ ስግኣታት ናይ ፓወር ኣብ ስልጣን መን መፀ፣ ድሒርካ እውን ምስዚ ዝረአ ኩናት ትግራይ ዝተፈጥረ ስምዒታት ክህሉ ይኽእል እዩ። ግን ኣነ ሕጂ እስላማይ መፂኡ ኣብ መራሒ ኤቭሪዋን ኖውስ ኣይመስለንን። ኣነ ፈፂምካ እቲ ሃይማኖታዊ ስግኣት ብፍላይ ከዓ ፕሬሲደንት ናይ ኤርትራስ ኣስላማይ ክኸውን ከም ዝኽእል፣ ብከምዚ ዝሪኦ ማለት ማጆሪቲ ማለት እየ፣ መብዛሕትኡ ህዝቢ ኤርትራ ሲ ይፈልጥ እዩ። ወላ ኣብ ግዜ ኣቦታትና ሲ DO፣ SDO እስላም ነይሮም፣ ብኦም ተመሪሖም ይኸዱ ነይሮም። ፀገም ኣይነበሮምን። እቲ ሕጂ ዘሎ ስግኣታት ግን ካብኡ ንላዕሊ እዩ። ነውራጃ ኤትኒክ ማለት ዘርኢ ገይሮም ዝርእዩ ወለዶ ኣለውና። ኣውራጃ ሲ ጂኦግራፊካዊ ቅርፂ ምዃኑ ሓሊፉስ ከምዚ ናይ ዘርእን ዓሌትን እዚ ኣሎ። ሕጂ ኣነ እቲ ሃይማኖታዊ ሽግራት ኣይኮነን፣ እቲ ሽግርና ኣብ ውዳበ እዩ። እቲ ውድባት ዝፈጠሮ ስግኣታት ኣብ ነንሕድሕዱ ከዓ ኣሎ፣ ናይ ፓወር ፅምእታት። መብዛሕትኡ ናትና እንታይ እዩ? ኣምቢሽን ኣሎ፣ ኤጎይዝም ኣሎ። ምስ ሓንቲ ዝተማህረት ጓልና ስዕልል ነይረ፣ እዚ ኤጎይዝም ከዓ የሸግረና ኣሎ ኢለ፣ ኢንቮልቭድ ኣብዚ። ኖ፣ ኖ፣ ናይ ገሊኦም ኣብ ሳይካትሪክ ኣትዮም እዮም ኢላትኒ። ረዮ፣ ኖ፣ እዚ ኣብቲ ሕብረተሰብ፣ ነቲ ሕብረተሰብና ሲ፣ እቲ ሳይኮሎጂካል ሜክ ኣፕ ሕጂ ዘሎ ናይ ሕብረተሰብ ኤርትራ ኣዝዩ እቲ ማሕበራዊ ክብርታት ናቱ ዝፈረሰ ሕብረተሰብ እዩ ኮይኑ ዘሎ። ወላ ኣብ ቸርች እንድሕር ኬድካ መዓት ፀገማት ኢኻ ትርኢ ማለት እዩ። እቲ እምነት ከ ኣሎ ድዩ ዘብለካ ነገራት ኢኻ ትርኢ። ስለዚ ንሕና ለውጢ መፂኡ እውን ብዙሕ ስራሕቲ ክህልወና ምዃኑ ርዱእ ነገር እዩ። ኣነ እታ ክርስትያን ናይ ኤርትራ ኣስላማይ መራሒ ከይመፅእ ስግኣት ኣለዎም፣ እዚኣ ጨሪሽካ ካንስል ግበር፣ ኣይትሰርሕን እያ። ኣብ ተመክሮና ኣይትሰርሕን እያ። ብሰላም ተመሪሕና ኢና መፂና። ሕጂ ከማን ኣይትሰርሕን እያ። ግን ናይ ስልጣን ቁርቁስ፣ ናይ ስልጣን ፅምእታት ኣሎ። ኣብቶም ፖለቲሻንስ ኢኻ ከዓ ክትሪኦ ዘለካ፣ ኣብ እቲ ተራ ህዝቢ፣ እቲ ዘይተማህረን ዘይተመክሮን ምናልባት ጨርሹ የለን ክብለካ ክህሉ ክእል። ብጣዕሚ ኣነ ክሳይ እየ ዝርኢ። እሱ ኣስጋኢ ይኮነን ንዓይ። ኣሚና። Thank you, thank you ሚካኤል። ኦኬ፣ ቀፂለ ባጋ ኣስሄል፣ ድሕሪኡ ግርማይ ኣለኻ። ዓንተቦይ ኢድካ ሓፍ ኣቢልካ ነርካ፣ ግርማይ ዘሚካኤል። ኣስሄል تفضل حبيبي። መርሓባ ኡስታዝ። Thank you ኡስታዝ ኣሚኖ። መጀመርያ ሰላም ሰላም ክቡር ብፃይ ተጋዳላይ ሚካኤል ወዲ ቀሺ፣ እንኳዕ ንኻልኣይ ግዜ ሰማዕኩኻ፣ ብጣዕሚ ደስ ዘብል። ካልኣይ ከዓ ንኩሉ ዝገዛ ተሳታፊ ምምሕዳርን ካልኦትን ዝለዓለ ክብርን ምስጋናን ሰላምታን የቕርብ። ያ ናይ ሎማዓንቲ እውን ልክዕ ከም ናይ ብኣምሆይ ኣዝዩ ሰፊሕ ብዙሕ ነገር ዝሓቆፈ፣ ግን ከዓ ሕጂ እቲ ዘለናዮ ንድሕሪ ሕጂ ከ እንታይ ክንገብር ኣለና ናብ ዝብል ክንሓስብ ዝገብረና ነገራት ኢኻ ኣቕሪብካልና። ክንሓስብ ከዓ ይግባእ፣ ከም ውልቅና፣ ብውልቅታት ደረጃ ማለት እዩ። እቲ ውደባ፣ እቲ ማሕበራት፣ እቲ ገለ እቲ ገለ ዝበሃል ናቱ ናይ ባዕሉ ዘናቢል ተሰኪሙ ዝመፀን ሕጂ እውን ተሰኪሙ ዘሎን ስለ ዝኾነ ጉዳይ ሶርት ክገብር ፅቡቕ እዩ። ግን ክሳዕ ክንደይ ዓቕሚ ኣለዎ፣ እንታይ ክገብር ይኽእል ከዓ ተመክሮ ምሂሩና ስለ ዝኾነ፣ ሕጂ ኣነ ኣብ ምንታይ ከተኩር? ኣብታ ርእስቲ ነተኩር ክቡራት ኣሕዋት። ካልኣይ ኣብታ ርእስቲ ማለት ዝምድናና ምስ ተቃወምቲ ኢትዮጵያ ድሕሪ ስርዓት ወይ ከዓ ድሕሪ ምውዳቕ ደርጊ እውን ምስቲ ስርዓት ናይ ኣብ ኣዲስ ኣበባ ዝነበረ፣ ከምኡ እውን ተቃወምትናን ኣተሓሕዝኦምን ዝብል እዩ እቲ ርእስቲ ይመስለኒ ኣነ ከም ዘንበብክዎ። I think ወዲ ቀሺ ፅቡቕ ገይሩ እቲ ኣብኡ ዝነበረ ድኽመታትን ጉድለታትን ኣቐሚጥዎ ኣሎ ማለት እዩ። ሕጂ እዚ ብንፁር መንገዱ ተገምጊሙ ተቐሚጡ ዶ? ካብ ውልቅታት ጀሚርና ኣብ ዝነበረናዮ ውደባታት ይኹን ጉጅለታት ማሕበራት ተቐሚጡ ድዩ? ኣይተቐመጠን ኢኻ ኢልካ። ኦኬ፣ ሕጂ ረእዮ እቲ ሽግር ዘሎ ኣብዚ እዩ ማለት እዩ። እንተ ደኣ ተመክሮና ናይ ትማሊ ማለት እዩ፣ ዝሓለፈ 20 ዓመት ንበሎ፣ ዋላ 25 ዓመት፣ 30 እኳ ክንብሎ ኣገዳሲ ኣይኮነን። ምክንያቱ እቲ ናይ 5 ዓመት ድዩ 7 8 ዓመት ዝነበረ ሃኒሙን ንኩላትና ኣብ እንታይ ኩነታት እትዩና ነይሩ ፍሉጥ እዩ። ኩሎም እቶም ተጋደልቲ ዓበይቲ ናይ ጀብሃ ዝነበሩ ከይተረፈ ነስመራ ከይዶም፣ ኤርትራ ነፃ ወፂኣ ኢሎም ማለት እዩ። So many things happen ኣብቲ ግዜ እቲ። ግን እዚ ተኹላ እቲ ተሸፊንዎ ዝነበረ ቆርበት ክቕላዕ ግዜ ይወሰደሉን። ስለ ዝኾነ ከዓ ዓምጣሪ ምልካዊ ህልቀታዊ ምዃኑ ቀልጢፉ እዩ ተራእዩ። ምስቲ ናይ ኩናት ናይ ዶብ ጀሚርካ ድሕሪ እውን ክሳብ ሕጂ ማለት እዩ። ዋላ እውን ድሕሪ እቲ ዶብ ናይ ዶብ ኩናት ጥራሕ እንተ ደኣ ሒዝናዮ ሲ እንታይ ኢና ጌርና ከም ተቃወምቲ ኢልና ንሕና ንነብስና ዘይንሓትት ስለምንታይ? እንታይ እየን ገይረን እተን ውድባት፣ ብፍላይ ኢትዮጵያ ቤዝድ ዝነበራ ውድባት? ኣቐሚጥካ ኣለኻ ነፂርካ። ስትራቴጂ ናይ ወያነ ፍሉጥ ነይሩ፣ ናይ ኢህወደግ ፍሉጥ ነይሩ፣ ናይ መንግስቲ ኢትዮጵያ ፍሉጥ ነይሩ። ሕጂ ነተን ውድባት ኩዕሶ ፃወትለን ነይሮም ማለት እዩ። ብፍላይ ከዓ ሃገራዊ ዝበሃል፣ ሃገራዊ ዲሞክራሲያዊ ዝበሃል ውድብ ኣብ ኢትዮጵያ ብምንም ተኣምር እግሪ ከተክል ክጥጥዕ ክሕይል ኣይከኣለን ጥራሕ ዘይኮነ ተረሚሱ እዩ። ካልእ ማእለያ ዘይብሉ ሓድሽ ኣሽማትን ምንቅስቃሳትን ተፈጢሩ፣ እሱ ከዓ ተሓብሒቡ ተዓንጊሉ ዝለዓለ ደረጃ ድጎማ ተገይሩሉ፣ ነቲ ዝፍጠር ዝነበረ ዝምድናታት፣ ምሕዝነታት፣ ኪዳናት ወዘተ ዝበሃል ከዓ ኣብ ውሽጢ ኮይኑ ይዝውሮ ነይሩ። ሕጂ ነዚ ወል መን ሓላፍነት ይወስደሉ? ወያነ ሓላፍነት ኣይወስዱሉን እዮም፣ ስርሖም እዮም ገይሮም። ንሕና ኢና ሓላፍነት ንወስደሉ፣ እቶም ተቃወምቲ፣ እቶም ኣብዚ ቮይስ ዝገበሩ ዝገበርና ከዓ ተጨፍጪፍና ማለት እዩ፣ ከም ዘይሓልፍ። ሕጂ ናበይ ክኸይድ? ኦኬ፣ እዚ ሕጂ ቅድሚ ወያነ ካብ ስልጣን መልጋሶም እዩ። ወያነ ምስ ለገሱ፣ ምስ ኣብይ ዶ ገለ ዶ ዝተፈጥረ ሓድሽ ኩነታት እውን ንባዕሉ ኣብ ሓድሽ መድረኽ ኣእትዩና ኣሎ ማለት እዩ። እዚ እውን ደሓን ዝኾነ ምብጋስ፣ ህዝቢ ተላዒሉ ነዲሩ ንኢሳያስ ብኩሉ ሸነኻቱ ይኣክል ኢሉ ምስ ተበገሰ ዝነበረ ኩነታት ኣቐሚጥካ ኣለኻ ፅቡቅ ጌርካ። ነዚ እውን ካፒታላይዝ ክንገብረሉ ይከኣልናን። ምክንያቱ እቲ ካፒታላይዝ ክንገብረሉ ዘይከኣልና ምክንያት እቲ ሽግር ገና ሕጂ እውን ግደፍደፍ ስልጣን ሃልዩስ ካብ ስልጣን ምስ ወፀ እውን ንኣጀንዳና ዳይረክት ይገብሮ ኣሎ ህወሓት ወይ ከዓ እቲ ምስ ህወሓት ዝተተሓሓዘ ኣካላት ማለት እዩ። ከመይ ጌርና ነዚ ንብድሆ ዝብል ሕቶ ክለዓል ኣለዎ ማለት እዩ። ሕጂ ትብሎ ውድባት ክጥርነፋ on what basis እየን ክጥርነፋ ውድባት? ሕጂ it has to be clear። እቲ ናሽናል ኣጀንዳ፣ ሃገራዊ ኣጀንዳ፣ ሃገራውነት ልኡላውነት ጥራሕ ዘይኮነ ሓድነት ህዝቢ ኤርትራ ብኡ መጠን ከዓ ቴሪቶሪያል ኢንቴግሪቲ ብምልኣት ዝዓቀበን ነዚ ንምርግጋፅ ከዓ ንህዝቢ ኤርትራ ዘስምርን ተባዕ ርእይቶ ሒዙ ዝቐርብ ኣብቲ ምንቅስቃሳትን ውድባትን ክትሪኦ ከለካ ሕጂ ብጣዕሚ ውሑድ እዩ። እንተሎ ኮይኑ ከዓ ምስ ዝተፈላለዩ ካልእ ዓይነት ኣጀንዳ ዘለዎም ተመሓዝዩ ከምዚ በቃ ጎድኒ ጎድኒ ከምዚኣ ተሓፃፂዩ ድዩ ተዛሚዱ ድዩ ተላፊኑ ድዩ እዩ ክሰርሕ ዝፍትን ዘሎ ማለት እዩ። እሞ ብዕቱብ ገምጊምና ሕጂ ትሕቶ ዘሎ እምበኣር ንሕና እቶም ተቃለስቲ፣ እቶም ናይ ቀደምን ናይ ሕጅን መንእሰያትናን ገዲማትናን ምኩራትናን ምሁራትናን ነዚ ጉዳይ እዚ ብሃገራዊ ኣጀንዳ ክንሕዞ ዶ ኣይኮነን ዘለና? ክቡር ሓው፣ እዚኣ ኣምፂኻያ ኢኻ። እቲ ገዛ ናብ ካልእ ወስደካ ኣሎ፣ ግን እታ ከርሰ ነገር እዚኣ እያ። ሕጂ ሚድያ yes, very important, but who owns the media? እንድሕር ሃገራዊ ትካል ዘይፈጢርካሉ፣ እቲ ሚድያ እኮ ሃገራዊ ትካል እዩ፣ ዓቢ ሃገራዊ ትካል እዩ ማለት እዩ። ነዚ ንብሎ ዘለና ጉዳይ ከእንግድ እንድሕር ኮይኑ እሞ ኣብዚኣ እታ ኣቕሪብካያ ዘለካ ሶሉሽን ኣብ መወዳእታ ሲ እታ ሚድያ ጂኒየስ ዝኾኑ ጆርናሊስት ስራሕ ክጅምሩ ይኽእሉ እዮም፣ ግን ድምፂ ይብሎምን። ምክንያቱ እቲ ሜጋፎን ማይክሮፎን ምስቶም ብፍላይ ከዓ ዝዕንገሉ እሞ ናቶም ኣጀንዳ ሒዞም ከዓ ሌል ዝብሉ ዘለዉ ሰባት ምስኦም እዩ ዘሎ እቲ ሳውንድ ባይት እምበር ጥዑይ ሚድያ ኣይተሰርሐን ማለት መዓስ ኮይኑ? ሚድያ ኣብ ዘይነበረሉ ግዜ 1999 ዝጀመርናዮ ሬድዮ ፕሮግራም ናይ ድምፂ ዲሞክራሲያዊት ኤርትራ ኣብ ዋሽንግተን ዲሲ ን5 ዓመት ዝሰርሐ ኩልኹም ትፈልጡ ኢኹም ኣብዚኣ ዘለኹም። ክንደይ ኣድማዕነት ነይርዎ። ልዕሊ ኩለን ናይ ኢትዮጵያ ሜድያታት ከዓ ኣብዚ ኤርያና ዋላ ኣብ ኦንላይን ተቐባልነትን ተሰማዕነትን ነይርዎ። ተቐቲሉ ግን ብመደብ። ስለዚ ሚድያ ንበይኑ ፍታሕ ኣይኮነን። ሃገራዊ ትካል፣ ሃገራውነት ኣብ ሃገራውነት ዝረገፀ፣ ኩሎም ተቃለስቲ ከዓ ኣብ ኩሉ ውድባት ዝነበሩ፣ ህዝባዊ ግንባር ይንበሩ፣ ሻዕብያ ጀብሃ ይንበሩ፣ ኣብ ዝተፈላለየ ተመክሮ ይፅንሑ፣ ሓደ እቲ ኦብጀክቲቭ። ነዚ ግን ኣርቲኩሌት ጌርና ዶ ኣይኮናን? ንኩላትና ዝሓቁፍ ሓደ ሃገራዊ ሓይሊ ክህልወና ዘለዎ። ነዚኣ እንታይ ትብላ? Thank you። Okay, thank you, thank you ኣሰል፣ very good። Okay፣ ናይ ብሓቂ ኣነ ንእሽተይ ኣብታ ኣስሄል ዝበልካያ ኣብቲ ትብሎ ዝነበርካ ሰማማዕ እየ። ናይ ብሓቂ እቲ ድኽመታትና ነቲ ሽርሕታትን እከይ ዕላማታት ናይ ወያነ ይኹን ናይ ኢህወደግ ዘይምፍላጥና ኣብ ቦትኡ ኮይኑ፣ እቲ ግን ሓቂ ኣብዚ ክግለጽ ዘምሰየ ክሳብ ክንደይ ኢህወደግ ወይ ወያነ ንኤርትራውያን ንምድኻምን ንምብትታኖምን እንታይ ዓይነት ጻዕርን ድኻምን የካይድ ነይሩ፣ ክሳብ ክንደይ ከ ጽልዋ ነይርዎ ኣብዚ ጉዳይ እዚ። ነቶም ብፍላይ ክሳብ እዛ ሎም መዓልቲ ትግራይ ኣብ ነጻነትናን ኣብ ረብሓ ናይ ኤርትራውያንን ቀንዲ ጠጠው ዝበለት ንሳ እያ ተባሂሉ ኣብዚ ገዛ እውን ከይተረፈ ብዙሓት ሰባት መጺኦም ዝዛረብሉ ዝነበሩ፣ እቲ ርኽክባት ኢሉ ኣብቲ ርእስቲ እውን ኣቐሚጥዎ ዘሎ ሓውና ሚካኤል ናይ ብሓቂ እንታይ እዩ ነይሩ? እቶም ተቃወምቲ ብደረጃ ወያነ ከም ኣብ ግዜ ሰውራ ዝነበርዎ ኹን ወይ ብደረጃ ኢህወደግ ምስቲ ተቃውሞ ሓይልታት ናይ ኤርትራ ኹን ወይ ከዓኒ ንናይ ኤርትራውነት ዘለዎም ተግባራትን መርገጻትን እንታይ ምዃኑ ብጣዕሚ ብጽፉፍን ምዕቡልን ዝኾነ ኣገባብ ክግለጽ ኣምሲሉ ኣሎ። ብጣዕሚ ኣገዳሲ እዩ ነይሩ ክብል እደሊ። ቀጺለ ኡስታዝ ሓሰን ኢብራሂም። ድሕሪ ስሄል ኣነ እየ ነይረ መስለኒ። እወ እወ፣ ሓልየልካ ኣለኹ። እስኪ፣ ሶሪ፣ ጽሒፈ ኣለኹ። እዚ ከማን ጽውዓካ እናበልኩ ኣነ እየ ነይረ ድሕሪኡ። ያ ያ። ሓንቲ ጸገም ኣይኮነን። ድሕሪ ኣስሄል ንስኻ፣ ድሕሪኡ ሓሰን እብራሂም። ሳሕ፣ ትፈደል ሓሰን እውን ሰምዓና የለን። ጽቡቕ። ብቀዳማይ ደረጃ ኣነ ሓንቲ ነጥቢ ማለት ኣይሰማማዕን፣ ስለዚ ከተኩረላ ይፈቱ። መን እዩ መሓመድ ዓሊ ድዩ? መን እዩ? መሓመድ ዓሊ ህያቡ። ኦኬ፣ መሓመድ ዓሊ ህያቡ ኣብቲ ዝበሎ ቀዳማይ ነገር እዚ ናይ ኣርባዓታትን ሓምሳታትን ዝምራሕ ዝነበረ ቃልሲ ናይቶም ኤሊት ናህና ቃልሲ እዩ ነይሩ። ሕጂ እዞም ናይ ኤሊት ቃልሲ እዚኣቶም እንተ ደኣ ርኢና ኣብ ነፍሲ ወከፍ እተን ዝነበራ ሰልፍታት ኣብ ገሊኡ ኣብ ራቢጣ እንተ ደኣ ርኢና ምክንያቱ ንታሪክ ክኾነና እምበር ጸገም ብዘለዎ ንዓይ ምንም ጸገም ኣይኮነን። ግን ዋላ ብባይቶ ደረጃ ድዩ ብፈጻሚ ኣካሉ ደረጃ ድዩ ክልቲኡ ሸነኻት ህዝብና ዝነበሩ ሓደ። ካልኣይ ነገር ንገዛእ ርእሱ እቶም ዋላ ብደረጃ ሰልፍታት እውን እንተ ደኣ መጺና ነታ ቀንዲ ስፒርሄድ ኮይና ወይ ብልሒ ኩናት ኮይና ነቲ ናይ ናጽነት ትመርሕ ዝነበረት ኣደ ዝኾነት ኣራቢጣ እስላሚያ እታ ኣደ፣ እቲ ራቢጣ እስላሚያ ናይ ምብራቃዊ ሸነኽ ዝነበረ ብሸኽ ዑመር ቃዲ ዝምራሕ ዝነበረ ንገዛእ ርእሱ ኣንድነት ምስ ኢትዮጵያ ብውዕል እዩ ዝኣምን ነይሩ። እቲ ናይ ምዕራባዊ ቆላ እውን እንተኾነ ካልእ ስታያት ይሃልዎ እምበር ነታ ኣደ ዝኾነት ነታ ካብኣ ተፈንጪሎም ምስ ከዱ ንዓ እዮም ዘዳኽሙ ነይሮም። ሕጂ ኣብ ገለ ሸነኻቱ ዘይክትሓዝ ዘይብሉ እቲ ቤተ ክህነት ንገዛእ ርእሱ ብኣባ ማሪቆስ ኣቢሉ ምስቲ ናይ ኣንድነት ደው ምባሉ እዚ ንገዛእ ርእሱ ነቲ ተራ ዓዃይ ኤርትራዊ ኣፍሪህዎ ክኸውን ይኽእል፣ ካብኡ ዘይወፀ ክኸውን ይኽእል ገይርዎ እዩ ከምኡ። ምክንያቱ ኣብ እምነቱ ኣብ ግራቱ ፀገም ኣለዎ። እዚ ክፍለጥ ዘለዎ እዩ። እቲ ሓንቲ ብልጫ ዝነበረት ሼክ ዑመር ሙክታር ሙፍቲ ድያር ናይ ኤርትራ ኣብዚ ኩነታት እዚ ፍጹም ነቲ ከምቲ ናይ ቤተ ክህነት መርገጽ ዘይምውሳዱ እዚ የዕዝዞ ነቲ ስታይል። ስለዚ ነቲ ታሪክ ከከም ዘለዎ እንተርኤናዮ ጽቡቕ እዩ። ዋላ እውን ኣብቲ ኢትዮጵያ ትገብሮ ዝነበረት እውን ካብ ኤርትራ ገለ ዓሲባ ድዩ ዋላ ካብ ትግራይ ዓሲባ ድዩ እንተኾነ እውን እቲ ኣብ ልዕሊ እቶም ተቃለስቲ ሸነኻት ትውርዶ ዝነበረት ኣብ ልዕሊ ቁፅርታት ክፈላለ ይኽእል፣ ግን ኣብ ልዕሊ ከቢረ ዝተፈፀመ ይኹን ኣብ ልዕሊ ወልደ ማርያም ዝተፈፀመ እውን ካልኦት እውን ዝተቐትሉ እውን ናይ ቅትለት ስታይ ዘጋጠሞም ኣለዉ። ስለዚ ኣብ ክሊ እዚ እንተረኤናዮ ዝያዳ እቲ ምፍርራህናን ምቅርራብናን ዝያዳ የዕዝዞ ኣብ ክንዲ እቶም መብዛሕቲ ከምዚኦም ዝብሉ ነይሮም ኢልካ ግን ከዓ እቲ ነገር ከምኡ ከይኮነ እንከሎ ከምኡ ምኳን ቁሩብ ከፀግመና ክኽእል እዩ። ስለዚ ኣነ እዚኣ እቲ ሓንቲ ነጥቢ ስታይ ከብላ ደልየ፣ ግን ኣነ ኣብቲ ቀንዲ ነጥበይ ክኣቱ ቅልጥፍ ኢለ ኣሚኖ ከይሕዘኒ፣ ንሕና ኣብዚ ኩሉ ክንዛረበሉ ዝፀናሕና ጉዳይ ናይ እዚ ትግራይ ትግርኝ ዝብል ዶ ኣግኣዝያን ዝብል ዶ ወይ ካልእ ካልእ ንኣሽቱ መንነታት ስግረዶብ ዝኸይድ መንነታት እዚኣቶም ብዙሕ ግዜ እነጥፍኣሎምን ብዙሕ እነሻቐለሎምን ብዙሕ እንጠራጠረሎም እዮም። ግን እቲ ቀንዲ ምክንያታቶም ንምንታይ እዮም እዚኦም ዝለዓሉ ዘለዉ ሎሚ? ንዕኦም እዚ ይግበር ኣሎ፣ ነዚኦም ንመክቶም እንዳበልና ድዩ ትኸውን ዘሎ እቲ ፍታሕ ወይስ እቲ ፍታሕ ኣብ ካልእ ኩርናዕ እዩ ዘሎ እቲ ፍታሕ ዝብል ክርኢ ይደላኒ። እቲ ፍታሕ ኣብ ካልእ ወገን እዩ ዘሎ። ንሕና ድሕሪ ማለት ድሕሪ ኩሉ ዝተቃለስናዮ ናይ 30 ዓመት ቃልሲ እታ ፖስት ኮሎኒያል ስቴት ንዓ ኢና ሃኒፅና እምበር እታ ብታሪክ ንዓና ትመስል፣ እታ ብባህሊ ንዓና ትመስል፣ እታ ብቁጠባ ንዓና ትመስል፣ እታ ብኩሉ ሸነኻታ ንዓና እትመስል ደውላ ኣይሃነፅናያን። ንሳ ደው ኢላ እያ ዘላ። ንሳ ከኣያ ነቲ ናይ መንነትን ነቲ ኩሉ ካልእ ሕጋዊ ነገራትን እትምልሰልና። እዚኣ ዋላ እውን እቲ ስርዓት እንተኾነ እውን ንኣብኣ ገፁ ይከደን። እታ ፖስት ኮሎኒያል ከምቶም ኩለን ናይ ካልኦት ኣፍሪቃ ሃገራት ብፍላይ ትሕቲ ደቡብ ሰሃራ ዘለዋ ሃገራት ዝተሃንፀ ሃገራት ንሳ ተሃኒፃ እያ። ንሳ ከዓ እቲ ህዝቢ ኣሎ፣ እቲ መሬት ኣሎ፣ እቲ ስልጣን ምስ መዓት ሃጓፋቱ ዋላ እኳ ምስ ካልኦት ከተወዳድሮም ከለካ ናይ ካልኦት ስማዊ ባይቶ የብሉ፣ ስማዊ ቤት ፍርዲ የብሉ፣ ስማዊ መንግስቲ ማለት ካቢነ የብሉ። ብሓደ ስታይ ዘብል ሓደ ስታይ ዝኾነ እዩ ተፈጢሩ። እዚ ስለ ዝኾነ ከዓ ነታ ካልኣይቲ እታ ሓድነትናን እታ መንነትን እዚ ኩሉ ጫቁጫቁ እዚ ክትምልስ ትኽእል ደውላ ኣብ ምፍጣር ስለ ዘይተበገሰ እዩ እቲ ኩሉ ፀገም መፂኡ ዘሎ። ንሱ ከዓ መጀመርታ ክመፅእ ዘለዎ ከምቲ ኩሉ ግዜ ኣብዚ ገዛ እዚ ደጋጊምና ዘልዓልናዮ ብመጀመርያ ካብ ማሕበራዊ ውዕል ሶሻል ኮንታክት ካብኡ ክጅምር ኣለዎ። ኣብ መንጎ እዚ ናይ ኩሉ ናይ ሃገርና ዘቑሙ ኣህዛባት ወይ ማሕበራዊ ጉጅለታት እዚኣቶም ኩሎም ተኣኪቦም ካብኦም ከይዱ እዚ ማሕበራዊ ውዕል እዚ ኩሎም ነናቶም ሒዞም መፂኦም ኣብ ውዕል ዝተርፈካ ኣሎ፣ ዝተሰማማዕካ ዘእተኻዮ ኣሎ። በዚ ውዕል እዚ ምስ ተቐየድካ እዚ ናይ ሓባር ውዕል ይህልወካ። እዚ ናይ ሓባር ውዕል ንገዛእ ርእሱ እንደገና ናብ ኣብኡ ዝተመስረተ ቅዋም ክስታይ ክትገብር ብቅዋም ከዓ እቲ መንነትን እቲ ኩሉ ካልእ ነገራትን ይውሰን። ከምኡ እውን ኩሉ እቲ ካልእ ሕጋጋት ነቲ ማሕበራውን ፖለቲካውን ቁጠባውን ህይወት ናይቲ ብውዕል ዝተኣስረ ሕብረተሰብ ንዕኡ ዝኸውን ካብኡ ዝመንጨወ ይህልዎ። ስለዚ ቀንዲ ሽግርና እታ ህንፀት ደውላ፣ ግን ኣየነይቲ ደውላ? እታ ድሕሪ ኮሎንያል እትመፅእ፣ እዛ ኩላህና እንፈልጣ ብሕጊ ባንዴራን ገለመለን ገለን ጥራሕ ዘለዋ ነዚኣ ድያ? እሳ ኣይኮነትን እታ ቀንዲ። እታ ኣብ ታሪኽን ኣብ ባህልን፣ ኣብ ናይ ሓባር ባህልን ኣብ ናይ ሓባር ታሪኽን ኣብ ኩሉ ዝተመስረተ ክትከውን ኣሎ። ሕጂ እዚ እውን ክንሪኦ እንከለና ኩሉ ግዜ ሰውራ ክካየድ እንከሎ እቲ ሰውራ ሓደ ሓደ ግዜ ፀረ ሰውራ ይዕወቱ፣ ማለት እቲ ሰውራ ኣይዕወትን። ሓደ ሓደ ግዜ ድማ እቲ ሰውራ ይዕወት፣ ዕላማታቱ ግን ኣይዕወትን። እቶም ተበለፅቲ መራሕቲ ነዚ ዕላማታት ናይቲ ሰውራ ንኸይዕወት ይምንጥልዎ። ስለዚ ኣብ ሃገርና ዝተረኽበ እምበኣር እንተ ደኣ ርኢናዮ ንገዛእ ርእሱ እቲ ሰውራ ነታ ሕጋዊት ፖስት ኮሎንያል፣ ማለት ድሕረ መግዛእቲ እትቐውም ደውላ ኣቑሙ እዩ። ግን እቲ ዕላማታት ናይቲ ዝተቓለስናሉ፣ ስለዚ ነዚ ዕላማታትና እዚ ንምዕዋት ኩሉ እቲ ቃልስና ናብ ክኸውን ኣለዎ። ነዚ ዝበሃል ጫውጫው ኣይንስምዓዮ ማለት ኣይኮነን፣ ብጎብ ዓይንና እውን ንጠምቶ ማለት ኣይኮነን። ግን ኣብቲ ቀንዲ ጉዳይና ኣብኡ እንተ ደኣ ኣተኲርና እሞ ኸዓ እታ ናይ ታሪኽ፣ ናይ ባህሊ፣ ናይ ሓባራዊ ባህሊ፣ ናይ ሓባራዊ ታሪኽ፣ ኣብ ናይ ሓባር ውዕል ዝተመስረተት ደውላ እንተ ደኣ ኣብኣ ገጽና ንዓ ሃኒጽና ነዚ ኩሉ ሕቶታት እዚ ኣብኡ ክምለስ ይኽእል። ነዚ ንክኸውን ከኣ ኩሉ እቲ ቃልስና ብቀዳማይ ደረጃ ንዓ ዓንቂፉ ዘሎ መን እዩ እንተ ደኣ እቲ ኣብ ኤርትራ ዘሎ ስርዓት ስለ ዝኾነ ኩሉ ዓቕምታትናን ትሕዝቶናን ኣብኡ ከቕንዕ ኣለዎ እምበር ኣብቲ ዘየድልየና ፖላራይዜሽን፣ እከለባ በዚ ከይዱ እዚኦም እዚኦም እዮም እዚኦም እቲኦም እዮም ኢልና እንተ ደኣ ከይድና ንገዛእ ርእሱ ኣብኡ ኣይንበጽሕን። እዚ እንብሎ ዘለና እውን እዚ ማለት ብዙሕ ቅሬታ ዘለና ናብኡ ብዙሕ ዘጨንቐናን ብዙሕ ዘጸግመናን ኣብ ደድሕሪኡ እውን እዚ እባ ከምዚ ኢሉ ከምዚኣ ተዛሪቡ እንብሎ ዘለና ንሱ እውን ከቋርጽ ኣይክእልን። ወዲአ ኣለኹ። የቐንየለይ። Thank you, thank you, شكرا. ሚካኤል፣ ዝኾነ ክትብሎ ትደሊ ኣሎ ኣብቲ ናይ ኣስሄል ወይ ናይ ግርማይ ዝበሎ ኮመንትታት እዩ ነይሩ? لا، أدي فرصة بس፣ ተዛሪብና እንዲና ኣይውዳእን ከዓ እዩ ዘረ ዕድል ሃቦም ነቶም ተሪፎም ዘለዉ ድሓን። Very good. ከምኡ ክንገብር። ኦኬ። ኣሚኖ፣ ኣነ ቁሩብ ኣብ ሕማቕ ኢንተርኔት ዘለዎ ቦታ ስለ ዘለኹ ፍቓደኛታት ተኮይኑ ስ 1 ሚኒት ያኒ የብለይን ዕድል። ኦኬ፣ ኦኬ፣ تفضل። ኣብ መገሻ እዩ ዘሎ። መዓሾን እስማዒልን ተፍቂዶም እዮም። ዋላ ቅድመ ኣለዎ ካልኦት ኳ ምሽ? ያ፣ ብዙሓት ኣለዉ፣ ሸውዓተ ሸሞንተ፣ ግን ደሓን ኢና፣ ሓንቲ 1 ሚኒት እያ በስ። ያ፣ تفضل። ኦኬ። ኣወል ወዲ ቀሺ ሰላማት፣ ከመይ ኣለኻ? أهلا، كيفك؟ ከመይ ትኸውን? الأهل كيف؟ زهرة كيف؟ كلهم بخير، تمام. እቲ ዝቐርብ ነበረ طبعا ዳርጋ ብምሉኡ ሰማማዓሉ። እቲ ሚካኤል ዘቕርቦ ነበረ ካብ ተመክሮ ካብ ፍልጠትን ዘቕርቦ ነይሩ። ግን ሓንቲ ነገር ዝበለ ኣገዳሲት ዘበለትኒ ኣብ ጥራሕ طبعا الحوار እዚኣ ሰጊርኩማ ኣብ ክልተ ቋንቋ እቲ እንግዱን ምህላውኩም እዚ ብጣዕሚ is very positive። ሕጂ እኳ እቶም ናይ ዓረብ ከዓ ቁሩብ እንዳጎደሉ ክኸዱ ኣለዉ፣ ተምፅኦም ፈትኑ። ግን ጀነራሊ ነዚ ክልተ ዓረብን ትግርኛን ዝዛረብ እንዳደኸምኩም ትገብርዎ ፅቡቅ እንዲ። ግን እንታይ ኢሉ ሚካኤል ወዲ ቀሺ ዝበሎ ሲ ኣብቲ ናይ ዓረቢክ እሱ ክልቲኡ ቋንቋ ስለ ዝኽእል ከዓ እሱ ይጠቕሞ። ኣብቲ ሓደ ክትሰምዕ ከለኻ እዛ እርሳስ ፋሕ ትብል እያ ትብል፣ ዓረቢክ ዘሎ ጥራሕ ዝዛረብሉ። ኣብ ናይ ትግርኛ ክትመፅእ ከለኻ ከዓ ወይ ሎምስ ፋሕ ኢላ እያ፣ ፋሕ ክትብል ፋሕ ኢላ እያ ትብል ማለት እዩ። ስለዚ እቲ ፀገም ብዙሕ ስምዒታዊ ዝኾነ ገሊኡ ኣብ ባይታ ዘየብል ጉዳያት እንዳተላዕለ ይኸይድ። ሕጂ እቲ ፍልልይ እንታይ እዩ ዝኸውን ዘሎ መሲልካ? ንሕና ኣብ ካልኦት ዝፈጠሩ ኣጀንዳታት ኢና ሓሸውየ ንብል። እዚ ውድባተይ ረብሐን ይብል ሓደ ሰብ፣ ነብሱ ተሓቲትካ እስኻ እንታይ ጌርካ ብአን ግደኻ ኣበይ ኣሎ እንተኢልካዮ ኣይረብሓን ጥራሕ ይብለካ ማለት እዩ። ጥርናፌታት ኣሎ ኣላላ እዚኦም ኣይሰርሑን እዮም ይብለካ። ሕጂ ዳሕራይ ከዓ ሓምየካ ገለ ዘይገብሩ እዮም ከዓ ይብለካ ማለት እዩ። ስለዚ ኣነ እንታይ በሃላይ መሲልኩም እቲ ካብ ተንዚር ይብሎ እዚ ናይ ኣብ ቴዎሪ ካብ ከምዚ ክኸውን ኣለዎ ገለ እምበር ከምዚ ክንገብር ኣለና ዝብል መንፈስ ክዓስል ኣለዎ። ዓንተቦይ እውን ካልኣይቲ ዝበላ ኣገዳሲት ነጥቢ ወዲ ቀሺ እቲ ተመክሮታት ዝምድናታት ዝነበረ ይውፅኡ እቶም ዝኽእሉ ዘብልዎ ንማሲ ንሕና ምስ ጎረባብትና ተሳኒና እንዲና ክንነብር ንደሊ። ሓባራዊ ጥቕምታት ኣለና፣ ተፈሊና ይንነብር ኢና። ግን ከዓ ኩሉ ግዜ ኣብ ኣርእስታት ይኣክል ይመፅእ ጥራሕ ብዛዕባኡ ንዛረብ። እቲ ውድባት ዝፀፍአ ይመስለና፣ ግን ይቕፅል። ተርእዮታት ተረኽቦታት ያኒ ዘዋህር እዩ። ስለዚ ኣነ እንታይ ነብሰይ ነብስማተይ ክብሎ ደሊ ነተ ሒዝናዮ ዘለና እንዳ ሰብ እቲ ዓቕሙ ዘፍቅደሉ እንዳሰርሐ እንዳተወፈየ እቲ ስራሕ ይኺድ። ሽዑ ክውስኽ ዝከኣል ኣብ ከምዚ ዓይነት መጋቢያታት ከዓ ሓሳባት ዘቕርቡ ይመፁ። ግን ኩሉ ግዜ ብዛዕባ ኣጀንዳ ናይ ካልኦት ከምዚ ክገብሩ እዮም፣ ከምዚ ክገብሩ እዮም፣ ከምዚ እዛ ኤርትራ ሲ ከኣኑ ዋና የብላን እያ። ስለዚ ሲ ኣነ ቴንኪዩ ክብሎ ሰላም ክብሎ ንሚካኤል ወዲ ቀሺ ደልየ። ግን ከዓ እዚ ትገብሮ ዘለኹም ኣስተዋፅኦ እውን ዓብዪ ግደ ትፃወቱ ኣለኹም። ኣሚኖ መሳርሕትኻ ኩላኩም በዓል ግርማይ ዝገብሮ ዘሎ ፃዕሪ ናይ ምትርጓም ሕጂ ከማን ዓብዱልዓዚዝ ተሓዊስኩም ኣሎ ማሻኣላ። ሕጂ ረቢ ሙሉ ይግበሮ ኩሉ። ስለዚ ልዋም ለይቲ ኢላና ኢንተርኔት ክትጠልመን ስለ ዝኾነት እያ ተሓዝለይቶም ዝሰገድኩኹም። እንሻላ ንተዋሰል ያ ወዲ ቀሺ። شكرا يا أستاذ نقاش. في كلامك فعلا أنا متأكد، يعني أنا شفت مناضلين يعني جسورين يحاولوا يقنعوا الناس وينظموا. مثلا ኑሪ መሐመድ ዓብደላ ዝመርሖ ኣኼባ እንድሕር ሪኢኹሞ በርሚንግሃም ዲ ለንደን ከም ኣብነት ረኣይዋ እቲ ምእላይ ከም ዘሎ ብተጋደልቲ። ኣብቲ ኣኼባ ናይ ይኣክል ሃብተ ማርያም ንምንታይ ዓዲምኩም ኢሎም ወጠጥ ኢሎም። ኣቦይ ሃብተ ማርያም ማለት እዩ። ዋ ኑሪ ከዓ ኢልዎም ዝኾነ ኤርትራዊ ኢልና ዓዲምና፣ ሃብተ ማርያም ከዓ ከም ኤርትራዊ መፂኡ ንዑ ፈሊና ክንክልክሎ ይንኽእል ኢና። ከረድኦም ፈቲኑ። ሕጂ ምስ በዝሖ ስምዑ ما تزاودوا ኢልዎ። في عناصر في بالتوك أصعب من كلام ሃብተ ማርያም تتكلم። ካብዚ ናይ ሃብተ ማርያም ዝኸፍእ ዘረባ እውን ኣሎ። ንሕናሲ ኣብቲ ብቕንዕና ንህዝብና እንድሕር ንሓስብ ኮይና ደድሕሪ ጉጉይ ዘረባታት እንድሕር ኬድና ኣብ ኩሉ ኣሎ እቲ ዘረባታት ኢልዎም። ተሰጊራ ሽዑ። ሕጂ እንታይ ማለት እየ? ኣብቲ ፓልቶክስ ናይ ትግርኛ ዝዛረቡ ስድታት ኩሉ እዩ ዝሰምዖ። ኣብቲ ናይ ዓረብኛ እውን የጋጥም ብሓደ ክልተ ዝእርምዎ ግን ኣለዎ ውሽጡ። እዚኣ ክብል የምፅአ ዓንተወይ። شكرا ነጋሽ። أستاذ أمينو. أيوة. بس للتذكير حبيت أذكر بأنه الجمعة الجاية إن شاء الله حيكون ضيفنا الأستاذ الدكتور نقاش عثمان بمناسبة عيد الثورة. ممكن تترجم. ኦኬ፣ ብምኽንያት ባሕቲ መስከረም ዝመፅእ ዘሎ ዓርቢ ወይ ጅምዓ ጋሻና ምሳና ኮይኑ ዘምሲ ዶክተር ነጋሽ ዑስማን ኣቦ ወንበር ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ክኸውን እዩ። ንሓበሬታኹም ዝኣክል እዩ። Thank you. شكرا ኣቡ ናስር። عفوا أستاذ. ኦኬ፣ ሓሰን እብራሂም ኣለኻ ዲኻ? ሕጂ ኸ ሰምዓ እንተለኻ? ኦኬ፣ تفضل أستاذ سيد. شكرا. ሰላም ዓለይኩም። ብመጀመርያ ነጋሻ ብጣዕሚ የቐንየልና፣ ከምኡውን መጅሙዓት ልሕዋር። ኣብታ ናይ ገምጋም ዝበልካያ ናብኣ ክምለስ ፈቱ። ምክንያቱ ይኣክል ክትለዓል እንኮላ ህዝባዊ ምንቅስቃስ ኢላ ተላዒላ ነይራ። ጽቡቕ እንዳኸድና ከለና ኣብ ከተማታት ንዘርግሓዮ ኮይኑ፣ ኣንቱም ኣሕዋት፣ እዚ ኣብዚ ዘለናዮ እሞ ንቃለስ፣ ኣብኡ ዘለና ምስ ተራጋእና ብድሕሪኡ ንከተማታት፣ ብድሕሪኡ ንግሎባል ንኸይድ እምበር ንውንጨፍ ኣለና፣ ንህወኽ ኣለና። ምክንያቱ ኣኼባ ክንገብር ከለና ብዙሕ ሰብ ይዓስሎ ነይሩ። ሕሉፍ ሓሊፍና ከማን ኢቭኒንግ ክንገብር እንከለና ከምዚ ናይ ናጽነት መዓንቲ ገለ ኩሉ ይዓስሎ ነይሩ። ዳሕራይ ሕሉፍ ሓሊፍና ከዓ እንታይ ኢልና ነርና? ካብ ሕጂ ንኖ ህግደፍ ክመፁና እምበር ኣይንኸዶምን ኢና ኢልና በፂሕና ነርና። ግን ኮነ ከዓ እዛ ናይ ትግራይ ምስ ተወልዐት ኩሉ ነገር ፋሕ ብትን ኢሉ። ብመጀመርያ ብምድንጋፅ ሲምፓቲ ተመሲሎም ወረቐት ክፅሕፉ ጀሚሮም ነቲ ኣኼባ ሰንጢቖም ብላዕሊ። ኣንቱም ኣሕዋት ከመይ ጌርኩም ትኮኑ? ኖ፣ it's just ሲምፓቲ እምበር ወላ ሓንቲ። ካብኡ ሓሊፎም ከዓ እንታይ ኮይና ፅንሕ ኢላ ከዓ እዚኣ ትግራይ ምልስ ምስ በሉ ካብቲ ከይዶሞ ዝነበሩ ሎሚ ኣራት ኪሎ ፅባሕ ዓዲ ሃሎ ክብሉ ከለዉ ከዓ እንታይ ኢሎም ኣምፂኦም? ምስ TDF ኮይንና ፅምዶ ክንገብር፣ ልፍንቲ ክንገብር። ከመይ ጌርኩም ከምኡ ትገብሩ? ኖ፣ ኖ፣ ሬድ ካርድ ኣሎ። ምክንያቱ ልእላውነት ናይ ኤርትራ ስለ ዝኣምኑ። እሳ ከዓ መፅያ እንደገና ከዓ እቶም ኢትዮጵያ ምስ ሰዓርዎም ከዓ እንታይ መፅያ? እዛ ምስ ኣሕዋትና ትብል ዘረባ ከዓ መፅያ። ኖ፣ ኖ፣ ድሕሪ ካብ ሕጂ ድማኒ ምስ ህዝቢ ንህዝቢ ኢልካ ከዓ ኣመኽኒኻ መፅዩ። ሕጂ ባዕላ ንባዕላ እቲ ፈሺሉ ንሱ ከዓ ካብኡ እንታይ ፈጢሩ መጠረሱ ንሕና ሶሪ እዚ ኣይንቕበሎን ኢና እናልና ዝወፃና ሰባት ብዙሓት ኣለና። ኣብ ከምዚ ሕጂ በዓል ኑሪ ትብሎም ፀናሕካ እውን ኣራሚ ሽማግለ ኢሎም ወፂኦም፣ I don't know እንታይ ከም ዝኣርም ክሳብ ለይቶም፣ I have no idea። ኮይኑ ከዓ ሕጂ እዚ ኩሉ ፍሽለት ምስ መፀ ከዓ ናበይ ተወሊዱ? እዛ ብርጌድ ንሓመዱ መፅያ። ብርጌድ ንሓመዱ ፍሽለት ናይቲ ህዝባዊ ምንቅስቃስ ዝተሰአ እዩ። እዚ ሕጂ ኣይንፀልኦን እቲ ቫይለንስ ገለ ብሉ ኣለዉ። ስምዑሞ፣ ኣብ ዓዲ ሰብ ኮይንና ኢና ንዋቃዕ ዘለና እምበር ኣብ መሬትና ኮይንና ኣይኮንና ንዋቃዕ ዘለና። ሕዚ ሕጊ ተዳነገፁለይ፣ ኣብ ዓደይ ሕጊ የለን፣ ሂማን ራይት የለን፣ ኣዕቁቡኒ ኢልካ መፂኻ ተገንጢልካ ንዓይ ተደይኮይኑ ነቲ ኣቶም ሕጊ ኣይግብኦምን ክትብል ኣይትኽእልን ኢኻ። You can only do it in a peaceful way። ስለዚ ሓንሳ ሓንሳ ኣብዚ ክንግምግሞ ንደሊ እሞ እንታይ ንኸውን? ብስምዒታት ተደሪኽና ንኸይድ ኣለና። እዚ እዩ እቲ ዘጥፍኣና ዘሎ። Thank you very much። ካብዚኣ ንላዕሊ ብዙሕ ክብል ኣይፈቱን። Thank you። Thank you. شكرا أستاذ سيد، مختصرة وواضحة. ኦኬ፣ ኡስታዝ ሚካኤል፣ ዝኾነ እንተ ደኣ ኣብ መንጎ ኮመንት ክትህብ ደሊኻ ሓብረኒ። ኣነ ግን ዕድላት እናሃብኩ ክቕጽል እየ ማለት እዩ። ኦኬ፣ ኡስታዝ ዳዊት ፍሳሀ፣ ዕድል ናባኻ። ሰላማት ንኹሉ። ሰላም ወዲ ቀሺ። ብጣዕሚ ጽቡቕ ምሸት ኣምሲና ማለት እዩ። ኣነ ሰለስተ ነጥብታት ከቐምጥ ደልየ ካብቲ ንወዲ ቀሺ ዝበሎ። ሓደ ብዛዕባ ኣገዳስነት ናይ ሃገራዊ ሰራዊት ኣብ ሃገራት ብፍላይ ድማ ናብ ዲሞክራሲ ኣብ ምስግጋር ክፃወቶ ዝኽእል ግደ ከም ዘሎ ክርኢ ፈቲኑ። ምናልባት ተመክሮ ኣብ ዝተፈላለዩ ቦታታት ዝተረኣየ ክንጠቅስ ንኽእል ኢና። ተመክሮ ናይ ወዲ ዓሊ ኣሎ፣ ዋላ እንተፈሸለ እቲ ካብቲ ሰራዊት ተበጊሱ እዩ እቲ ፈተነ ገይሩ። ናይ 1983 ናይ ፊሊፒንስ ተመክሮ ኣሎ፣ ናይ 98 ናይ ኢንዶኔሽያ ተመክሮ ኣሎ፣ ናይ 2000 ናይ ሰርቢያ ተመክሮ ኣሎ፣ ናይ 2011 ኣብ ቱኒዝያን ኢጅፕትን ኣሎ። እቲ ሰራዊት ኣብ ጎኒ ህዝቡ ኮይኑ ነቲ ምስግጋር ሓጋዝን ዓቢ ግደን ዝተፃወተ ምንባሩ ንርኢ ኢና ኣብቲ ተመክሮ ናይ ታሪክ። ስለዚ እቲ ዕማም ክንገብሮ ዘለናስ ሓደ ርእይቶና ኣብዚ ናይ ምክልኻል ሰራዊት እንታይ እዩ? ፀላኢና እዩ ፋሕፋሕ ክብል ኣለዎ ዋላስ ኣገዳሲ ተራ ክፃወት ይኽእል እዩ? እሞ ብሪጅ ክንሰርሕ ኣለና ከም ቃልሲ ኢና እንብል ክሊር ዝኾነ ነገር ክህልወና ብጣዕሚ ኣገዳስነት ከም ዘለዎ እዩ ጠቒሱ። በዚ ከዓ ይሰማምዐሉ። ካልኣይ ናይ ሚድያ ጉዳይ ኣሎ። ፕራይቬት ዝኾና ሚድያ ሲ እቲ ፓብሊክ ዝደልዮ ነገር ክሰርሓ ኣይክእላን እየን። ምክንያቱ እቶም ወነንተን ረብሓታት ናቶም እዩ ቀዳምነቶም። ሕጂ እቲ ክግበር ዘለዎ ነገራት ተልዩ ፓብሊክሊ ፋንድድ ዝኾነ ሚድያ ክመፅእ እዩ። እዚ ብጣዕሚ ዘይርድአካ ኣሰራርሓ ናይዚ ሚድያታት ናትና ካብ ህዝቢ ሓገዝ ይሓቱ፣ at same time ከዓ ፕራይቬት ከዓ ይኸውን፣ ፕራይቬትሊ ኦውንድ፣ ፕራይቬትሊ ተመሪሑ ይኸይድ። እዚ ተጋራጫዊ ዝኾነ ነገራት ኣለዎ። እዚ ከማን ኩሉ ግዜ ሰብ ክዛረበሉን ቁኑዕ መገዲ ዝኸደሉ መገድታት ከማን ክንርኢ ኣለና። እቲ መገዲ ናይ ቃልስና ከማን እናፀፈፈ ክኸይድ። ሕቶ ናይ ብሪጌድ ንሓመዱ it becomes a very big issue። ዓብዪ ፖለቲካዊ ማእከል ሒዙ ይኸይድ ኣሎ። እቲ ክኸውን ዝፀንሐ ኮይኑ እዩ፣ ግን እቲ መፃኢ እንታይ እዩ ክኸውን ዘለዎ ዝብል ሕቶ ምናልባት ኣነ እንታይ ምበልኩ፣ ከም ሓደ መድረኽ ናይ ቃልሲ ተወሲዱ ነቲ ዘለዎ ጉድለት፣ ነቶም ናብ ጎጉይ መስመር ክወስድዎ ዝደልዩ ኣሊኻ ከም ሓደ ሃገራዊ ፕላትፎርም ኮይኑ እቲ ክቃለስ ዝኽእል ዋላ እዞም ሳፖርት ንገብሮ ኢና ዝብሉ ዋላ ካብዚ ውድባት ዋላ ኣገደስቲ ቃልሲ ክሕወሱ ዝደልዩ ኣካላት ተሓዊሶሞ ሓደ ዓብዪ ሰፊሕ ሃገራዊ ውድብ ሃገራዊ ራእይ ዘለዎ ኮይኑ ክቕፅል ብዝርኢ መገዲ ሰባት ከማእዝንዎ እንተዝፍተን ዝሓሸ ነይሩ። ካብቲ ኩሉ ስግኣታት ከዓኒ ዋላ ነቲ ብርጌድ ንሓመዱ ክወፅእ ምኸኣለ፣ ኣብ ዓብዪ ሃገራዊ ቃልሲ ከዓ ክእቶ ይኽእል እዩ። እቲ ዓብዪ ሽግርና ኮይኑ ዘሎ እቲ ናይ ሃገርነት ሽግ መን ጨበጦ እዩ። ይኣክል ክብገስ እንከሎ እቲ መንግስቲ ኣብ ድኹም ነጥቢ ነይሩ። ይኣክል ከዓ ሒዝዎ፣ ግን ከምዚ ስዒድ ዝበሎ እቲ ይኣክል ከዓ ናብ ካልእ ማእዝን ከይዱ። ኦፍ ኮርስ ዘማእዘንዎ እውን ኣለዉ እዮም። ሕጂ እቲ the same ተመክሮታት እናደጋገምና ንኸይድ ስለ ዘለናስ ከመይ ጌርና ሕጂ ሓደ ሰፊሕ ንኩሉ ከፅልል ዝኽእል ግን ብሩህ ዝኾነ ራእይ ናይ ሕጅን ናይ ፅባሕን ኮይኑ ክኸይድ ዝኽእል ዓብዪ ሃገራዊ ውዳቤ ምግባር መተካእታ ዘለዎ ነገር ኣይኮነን። ሕቶ ናይ መሪሕነት ኣሎ፣ ሕቶ ናይ ውደባ እውን ኣሎ። እቲ ፀጊሙ ዘሎ ሕቶ ናይ ክቃለስ ዝደሊ ሰብ ስእነት ኣይኮነን፣ ናይ ኣመራርሓን ናይ ኣወዳድባን ሽግር እዩ። ነዚ ብራእይ ኣሰኒኻ ክግበር ዝከኣል ቃልሲ እንተተማዕደወ ፅቡቅ እዩ ይብል። ይቐኒየለይ። የቐኒየልና ኡስታዝ ዳዊት። ኦኬ፣ ቀፂለ ኡስታዝ ኣልኣሚን ዓጣ። ኣልኣሚን ዓጣ። Thank you, thank you. ናተይ እኮ ሕቶታት እየን። ኦኬ። ብቐዳምነት ኣልሕዋር ብጣዕሚ ትገብርዎ ዘለኹም ዝነኣድ እዩ። ከምኡውን ሓው ሚካኤል ብጣዕሚ ፅቡቅ ጌርካ ኣስተምህሮ ሂብካና፣ ሪማይንድ ሜሞሪ ከዓ ብዙሕ ኣዘኻኺርካና። Thank you so much። ኣነ እንታይ ክብል፣ ሰለስተ ሕቶታት ኣለዋኒ። ፌስቲቫል ህግደፍ እንተዘየሎ ብርጌድ ንሓመዱ ሲ እንታይ ክገብር? እንታይ ዓይነት መፃኢን ራእይ ኣለዎ? እዚ ከም ሕቶ ኣይኮነን፣ ግን ቀዳመይቲ ሕቶ እንታይ እያ? መን እዩ ስዒርና ዝብል ዘሎ ኣብዚ ናይ ብርጌድ ንሓመዱ ዝተኻየደ ካብ ኤውሮጳ ጀሚርካ ክሳብ ኤድሞንተን በብዓይነቱ እዩ። እቲ ሕብሪ ናይቲ ዝነበረ ተቃውሞ በብዓይነቱ እዩ። ኣብዚ ከም ዝረኣየኒ ቴዲ ፕረስ ምስ መምህር ተመስገን፣ ብሩህ መጻኢ፣ ውፉይ፣ ፈልሲ፣ እዚኣቶም እዮም ተዓዊትና ዝብሉ ዘለዉ ክሳብ ሕጂ። ስለምንታይ እዮም ደንበ ፖለቲካዊ ሓይልታት ስዒርና ወይ ከዓ ተዓዊትና ዘይበሉ? ቀዳመይቲ ሕቶ እያ እዚኣ። ካልኣይቲ፣ ኣብ ብኩራት ናይ ፖለቲካዊ ሓይልታት ስርዓት ኣስመራ ንምፍራስ ኣብዚ እዋን እዚ ቀንዲ ተረባሒ መን እዩ? ከም ዝመስለኒ ወያነ፣ ፈልሲ፣ ብሩህ መጻኢ፣ ከምኡውን ወዘተ። ምክንያቱ ዕላምኦም ምፍራስ ልኡላዊት ኤርትራ ስለ ዝኾነ። ኣብዚ ከ እንታይ ርእይቶ ኣለካ? ሳልሰይቲ ሕቶይ፣ ነጋሽ ዑስማን ኣብዚ እንከሎ ከይከነ እንከሎ፣ ብሪጌድ ንሓመዱ መጽናዕቲ ወሲድኩምሉ ዶ? ብጻይ ዑስማን ነጋሽ። ንብርጌድ ንሓመዱ ሲ መፅናዕቲ ወሲድኩምሉ ዶ፣ ገምጋም ወሲድኩምሉ ዶ? ቁሩብ ዶ ሃይላይት ምሃብካና? እንታይ እዩ መርገፃቶም ከም መራሒ ናይ ፖለቲካ ውድብ መጠን? ሰለስቲአን ሕቶታት። ኦኬ፣ ሽክራን ሽክራን ኡስታዝ ኣልኣሚን። እተን ክልተ ንሚካኤል ዝምልከታ ንዕኡ ክምልስ ዕድል ክህቦ እየ። ኡስታዝ ነጋሽ ዑስማን ኢዛ ማ ዕንዱ ማንዕ፣ ፍቓደኛ እንተኮይኑ ከዓኒ ቁሩብ ነታ ሕቶኻ ይምልሳ። ከምኡ እንተደይ ኮይኑ ግን ወላ ሓንቲ ፀገም የለን፣ ክንቅፅል ኢና። ተፈደል ኡስታዝ ሚካኤል። ወላሂ ኣልጊሰ ፀኒሐ፣ ቁሩብ ከዓ ደኺመ ኣለኹ፣ ኣይሰማዕኩን። እስኪ ኣልኣሚን፣ ተን ሕቶ ጥራይ፣ ተን ክልተ ንሚካኤል ምልከታ። ሒዘየን ፀኒሐ ፋሕ ኢለና ንኽእል። ኣልኣሚን፣ ማዕለሽ፣ ድገመን ክልቲአን ኣሕፅር ኣቢልካ። ወዲ ዓጣ፣ ትሰምዓ እንተለኻ። ኦኬ። ተን ሕቶ በስ። ብርጌድ ንሓመዱ እቲ ፌስቲቫል እንተ ደኣ ዘየለ እንታይ ክገብር እዩ ትብል እያ እታ ቀዳመይቲ። እወ፣ እሳ ከም ሕቶ ኣይኮነትን፣ ምክንያቱ ፍሉጥ እዩ። ኣብ ፌስቲቫል ስለ ዘለ እዩ እዚ ብርጌድ ንሓመዱ እቲ ምንቅስቃሳቱ ናይ ማዕበል ከም ማዕበል ዝኸይድ ዘሎ። ካብኡ እኒኦ ግን ጥርኑፍ ዝኾነ ፖለቲካዊ ከም ዘይብሉ ኩላና ንፈልጥ ኢና። ፌስቲቫል እንድሕር ጠጠው ኢሉ ንዓመታ እዮም ክፅበዩ ማለት እዩ። በዚ ዝረኣየኒ ንዓይ። ቁፅሪ ሓደ ቴዲ ፕሬስ፣ መምህር ተመስገን፣ ውፉይ፣ ፈልሲ፣ እዚኣቶም ስዒርና ይብሉ ኣለዉ። ስለምንታይ እዮም ፖለቲካዊ ሓይልታት ስዒርና ዘይበሉ ኣብዚ ዝተኻየደ ናይ ብርጌድ ንሓመዱ? እንታይ ዋይ? ካልኣይቲ ድማ ስርዓት ኣብ ብኩራት ናይ ፖለቲካዊ ሓይልታት ስርዓት ኣስመራ ንምፍራስ ንጠቕሚ ወያነ ፈልሲ ከምኡውን ብሩህ መጻኢ ነቶም ኤርትራ ክትህሉ ዘይደልዩ ምዃኑ ዶ ኣየስምዕን? ምክንያቱ ዕላምኦም ኤርትራ ትበሃል ሃገር ክትህሉ ስለ ዘይደልዩ። ኣብዚ ከ እንታይ ርእይቶ ኣለካ? ኦኬ፣ ሚካኤል ናባኻ። እወ፣ እቲ ቀጻልነት ናይ ብሪጌድ ንሓመዱ ማለት ንሕና ክንውስኖ ይንኽእል ኢና። ሕጂ ከም ሓደ ማዕበል ተስዩ ኣሎ። ናበይ ገጹ ክኸይድ እዩ ዝመጽእ ዘሎ መድረኽ እዩ ንዓና ክሳይ ዝገብር። ነቲ ስርዓት ኣብ ምግጣም ዘለዎ ተራ ኣናኢሰ ይርእዮን እየ፣ ግን ውዳበኡ፣ ዕላምኡ፣ ሰራውሩ ንኩሉ ኤርትራዊ ከዓ ንጹር ክኸውን ዘለዎ እዩ። ምሸት ተዛሪብናሉ ኢና። ፌስቲቫላት ህግደፍ ደው ኣየብሎን እዩ። ኣነ ብናተይ ዕግበት ተኾንኩ፣ እቲ ጂኦፖለቲክስ ሕጂ ባዕሉ ኢሳያስ ንዓና ንምዕናው ድዩ ዋላ እንታይ እዩ፣ ምስቲ ምዕራብ ኣብ ዘይዕረቕ ኩነታት ዝኣተወ መስል፣ እሳቶም ብሕግታት ናይቲ ንነብሮ ዘለና ናይ ምዕራብ ዓድታት እንድሕር ኮይኑ፣ ኮሚኒቲ ናቱ ነፃነት ኣለዎ፣ ባህሉ ልምዱ ከርኢ። ህግደፍ ከዓ ደው ከብሎ እዩ ዝብል እምነት የብለይን ኣነ። እቲ ፌስቲቫላት እንድሕር ቀፂሉ ክቕፅል ድዩ ዝመንእሰይ ወይስ ደው ክብል እዩ? እቲ መፃኢ እዩ ዝምልሶ። ንሕና ሕጂ እዚ ናቶም ስትራተጂስትስ ኣይኮናን። ገለ ኣሕዋት ዝፈልጡ ክህልዎ ይኽእሉ እዮም፣ ግን ንግዜ ተገደፍናዮ ዝሓሸ እዩ። እቲ ኣብ መተካእታ ኣብ ዘይረኣየሉ እዋን ዝመፅእ ለውጥስ ንጥቕሚ ኤርትራ ድዩ? ጥብዓን ለውጢ ንዓኻ ይፅበን እዩ። እቲ ጂኦፖለቲክስ ንብሎ ዘለና እኮ ኣስፊሕና ክንኣትዎ ንኽእል ኢና ካልእ ግዜ። ምዕራባውያን ኩሉ ግዜ ናቶም ቾይስስ ኣለዎም። እንድሕር ወሲኖም ብዝኾነ መንገዲ ናቶም፣ ኣብኡ እኮ እዩ እቲ ፀገምና። ንሕና ናትና ክንቅርብ እንድሕር ደይክኢልና፣ ንሕና ናትና ለውጢ እንተዘይጌርና፣ ናቶም ለውጢ ኤኒታይም ክገብሩ ይኽእሉ እዮም ንሳቶም። ንባዕሉ ኣነ እቶም ኣሜሪካ ዘለኹም ኣሕዋት ካባና ንላዕሊ ትከታተልዎ ኣለኹም። ማይክ ሃመርሲ ንበዓል ዮሴፍ ገብረሂወት ይረኺቡ፣ ውድባት ኣይፀውዐን። እዚ ከዓ ፍሉጥ እዩ። ናይ መን ፕሮፖዛል እዩ? ናይ ህወሓት እዩ። ኣሜሪካውያን ናብ በዓል መን ይቐርቡ ኣለዉ? እተን ውድባት ኣይፈልጥወንን ከይንብል፣ ይፈልጥወን እዮም። ፅቡቅ ገይሮም ይፈልጥወን እዮም። ስለዚ ቾይስ እዩ ማለት እዩ። ስለዚ ንሕና ነይ እንደልዮ ምርጫታት ክመፅእ ፖሲቢሊቲ ክህሉ ከም ዝኽእል እውን ክንርዳእ ይግባአና ማለት እዩ። ግን እዚ እንታይ እዩ? ንሕና ከምቲ ሙሉእ ምሸት ክንብሎ ዘምሰና ጉያ ክንሕውስ ኣለና እንዳበለ ሓሊፉ ስውእ ስዩም ሓረስታይ፣ ነቲ ኩሉ ኩነታትና ንኻልኣይ ግዜ ከይንጥለምሲ ጉያ እውን ክንሕውሰሉ ኣለና። ስለዚ እቲ ጥልመታት ኣብ ቅድሜና ኣሎ፣ እቲ ምርጫታት ኣብ ቅድሜና ኣሎ። ንሕና ተዘይቀዲምና ክንቅደም ንኽእል ኢና። እዚ እቲ ናተይ ርእይቶ። እወ፣ እታ ሓንቲ ቀዳመይቲ ግን እቲ ዓወታት ፈጺሙ ዝበሃል ዘሎ ብርጌድ ንሓመዱሲ ተዓዊትና ኢሎም ዝዛረብሉ ዘለዉ ከም በዓል ብሩህ መጻኢ ይኹን ካልኦት ዘኪሩ፣ እተን ውድባት ንምንታይ እየን ኣንጻር ስርዓት ህግደፍ ዝተበገሰ ኮይኑ እቲ ተገብረ ስኒ ብዓወት ክገልጽኦ ዘይመርጻሉ ምኽንያት እንታይ እዩ ኢሉ? እወ፣ ኣነ ብርእይቶይ ተሓፉዛት ኣለወን እንዲተን ፖለቲካዊ ውድባት። እቲ ምንቅስቃስ ኣንጻር እቲ ስርዓት ምዃኑ ርእየንኦ ኣለዋ፣ ግን መጽናዕትታት ክገብራሉ ከዓ ግድን እዩ። መንቀሊኡ፣ መራሒኡ መን እዩ፣ ዋንኡ መን እዩ፣ እቲ ውድባት እውን ዝፈልጥ ኣይመስለንን። ኣነ በብውልቆም ክመዝኑ ህሉ፣ ከም ውድብ ከዓ ናይ መጨረሻ ገምጋም ክወስዱ መጽናዕትታት ገብሩ ህሉ በሃላ እየ። እቶም ተዓዊትና ዝብሉ ዘለዉ ግን ናትና ሰባት እዮም ኣይብልን እየ ኣነ። ወላ ከም ስድራ በዓል ቴዲ ፕረሲ፣ ሓዉ ፕሮፌሰር ፍስሃጼን እዩ፣ ናይ ኣንድነት ሰብኣይ እዩ። ቴዲ ፕረስ እንድሕር ርኢኹሞ ከዓ ኣብ ኩሉ መዳይ ማለት ኣነ ይተሓዙለይ፣ እቲ ገለገለ ሜድያታት ጸረ ስርዓት ኢሳያስ ዘይኮነስ ጸረ ኤርትራውነት ጠጠው ዝበለ እዩ። እቲ ኤርትራውነት ሃሰስ ኢለ ኣይርእዮን እየ ኣብኣቶም። ብእምነቶም ዝቃለሱ ዘለዉ ገይሮም ክወስድዎ ክእሉ እዮም። ስለዚ ብናቶም ኣጀንዳ ተዓዊትና ኢሎም ናቶም ዓወት ገይሮም ክገልፅዎ ፈቲኖም። እሱ እቲ ክንዛረበሉ ዘምሰና። እቲ ውድባት ከዓ እንታይ ገምጋም ኣለዎ ክሳብ ሕጂ ምምክን ካብ ነጋሽ ንሰምዕ። ኣብ ኣፍቲ ውድባት ኣቲናስ ክንዛረብ ሲ ኣይከኣልን እዩ። ሽክራን። ቨሪ ክሊር። ኡስታዝ ዶክተር ነጋሽ ዑስማን ኣለኻ ዲኻ ነታ ሕቶ ክትምልሳ ወይስ ሰግር? ዶክተር ነጋሽ? ኦኬ፣ ሰምዓኒ የለን። ጸገም ናይ ኔት ገለ እውን ከጋጥመኒ ኢሉ ስለ ዝነበረ። ኦኬ፣ መዓሾ ሰሎሙን። ኦኬ፣ ቴንክ ዩ ኣሚኖ፣ ቴንክ ዩ ሕዋር፣ ቴንክ ዩ ማይክ። ሶሪ፣ መዓሾ ጌጋ ከይርድኡ፣ ታደሰ ዳዊት ቅድሜኹም እዩ ነይሩ፣ ድሕሪ ኣልኣሚን ዓጣ ግን ወዲቑ ወፂ ነይሩ፣ እንደገና ሕጂ ፍታ ሪግኡ ህቦ ኣለኹ። ኦ፣ ኣክቹዋሊ ኣነ እየ ጠሊበያ። ካብ ስራሕ ንገዛ እስካዕ ዝበፅሕ ሴልፎን ገይረ ሰርሕ ነይረ። ናብ ኮምፒውተር ክቕይር ከለኹ ጠፊኡ ወዲቓሃኒ። So sorry ዳዊት ወታደሰ if you guys feel bad about it. ኣነ ኣብ ክልተ ነጥቢ ክዛረብ ደልየ ኣለኹ። እታ ቀዳመይቲ ዋ ናይ ወዲ ቀሺ እንኳዕ ሕራይ ገበርካ፣ እንኳዕ ወፃኻ፣ እንኳዕ ኩሉ እቲ ተመክሮኻን ትሕዝቶኻን ኣካፈልካና። I'm so happy and proud of you, buddy. ሕጂ ናብተን ክልተ ነጥቢ ክዛረበለን ደልየ ዘለኹ፣ ሓደ ኣነ ሕጂ ሮው ዘረባ ሮው እቲ ተግባራዊ ሸነኻት ናይ ዝህሉ ኩነታት እየ ክዛረብ ዝደሊ ዘለኹ። እንታይ ክብል ደሊ ኣለኹ? እዚ ብርጌድ ንሓመዱ ሓመድ ሓፋሽ፣ ጆን ብላክ ምስቶም ካልኦት መንእሰያት ኣብ ጀርመን ዘለዉ ዘበገስዎ ናዕብን እቲ ብብሩህ መጻኢ ብኣግኣዝያን ሓይልታት ትግራይ ትግርኚ ሓይልታት ንኤረትራ ኣፍሪሶም ዓባይ ትግራይ ዝደልዩ ምስ ባሕራ፣ ካልኣይ ሓይሊ ድማኒ እቲ ብፈልሲ ጥፍኣት ብዮሴፍ ገብረ ህይወት ዝምራሕ ድማኒ ኩሉ ግዜ ኢትዮጵያዊ፣ ዋላ እቲ ላስት ቨሪ ሪሰንት ኢንተርቪው ዝገበረ ሲ ኩሉ ብኤርትራ ዘሎስ ኣብ ኢትዮጵያ ስለ ዘሎስ ሓደ ኢና፣ አንድነት ንኹን መደረ እንዳሰማዕኻ ኣብቲ እዚ ብርጌድ ንሓመዱ ካልእ ወፅዓታት እውን ዘበገሶ ኢዶም ሓዊሶም ክጨውይዎ ምድላይ። ኣብዚ ገዛ ኩሉ እቲ ንሰላማዊ ኣገባብ ኣቃልሳ ጸሊኡ ረጊጹ ብወታደራዊ ኣገባብ ኢና፣ ብዓመፅ ኢና፣ ብጎነፅ ኢና ንዕወት ኢሉ ብዳንጋን ዳማቱ ክምርሽ ዝሓሰበ ተሪፉ እዩ። ኣነ ሕጂ ይብል ኣለኹ፣ እዚ ኩሉ ንብሩህ መጻእን ንፈልሲ ዘይኩንን ኢንክሉዲን ኣብዚ ገዛ ዘሎ ካልእ ፖለቲካዊ ምንቅስቃስ ይኹን ካልእ ፖለቲካዊ ሓይሊ ልሳዕ ገና ሃገራዊ ክድዓት ይፍጽም ኣሎ። ሃገራዊ ክድዓት እንዳፈጸምካ ከለኻ ድማኒ ተሓዋዊስካ ሓደ ጽላል ጌርካ ናይ ሓባር ጽላል ጌርካ ክስጎም ኣይከኣልን እዩ። ፉሽል እዩ። ስለዚ ዓንተ ወይ እንታይ ክበሃል ሰሚዐ፣ ብርጌድ ንሓመዱ ስኒ ፕላን ኤን ፕላን ቢን ነይርዎ። ፕላን ኤ ምስ ፈሸለ እዩ ፕላን ቢ ዝኸይድ። ኖ፣ ኣብ ሓንቲ ቦታ ዶኾን ካብዚ ኩሉ ብሕጋዊ መዳይ ተዓዊታ ትኸውን። ኣብ ኩሉ እቲ ጎነፅ እዩ፣ እቲ ስብእነት፣ እቲ ጅግንነት፣ እቲ ናይቶም ቆልዑ ናህሪ እዩ ኣፍሺልዎ ነዚ ዝኸይድ ዝነበረ ፈስቲቫላት። ስለዚ ሕጂ እቲ ሕጋዊ ነገር ዝበሃል ንሸፈጥ እዩ ዝመፅእ ዘሎ፣ ንሸፈጥ እዩ። ሓንቲ ሃገር የላን። እወ ጠጠው ከነብላ ኢና፣ ዲክታተራዊ መንግስቲ እዩ ዘሎ ብዓድኹም ኢላ ዘበለቶ የለን። ናይ ዓዲ እንግሊዝ ካብኡ ናብኡ ህግደፍ ናብቲ ኣዳራሹ ስለ ዘይመፀ እቲ ባእስን እቲ ምትህራምን ተሪፉ። ናይ ኤድመንተን ክነግረኩም፣ I don't know፣ ገለ ዘይተፀንዐ ዘረባታት ክሰምዕ ፀኒሐ፣ ብሰላማዊ መገዲ ተወዲኡ። No, was not ሰላማዊ መገዲ። ሳላ ሓደ ወዳቢ ናይቲ ህግደፍ ናህሪ ናይቶም እሶም ዝኣከብዎም 250 ኣጓብዝን ናህሪ ናይቲኦም ምስ ረኣየ ክዋድኡ ምዃኖም ስለ ዝፈለጠ፣ ቴንዳታትና ኣልዒልና ንኺድ ደሓን ስለ ዝበለ እዩ ፈሺሉ ክነግረኩም። እቲ ጉዳይ እቲ ዘይደማዊ ምዃኑ እየ ክገልፅ ደልየ። ብውሑድ ናይ 8 ናይ 11 ሰብ ምትህራም ዝግ ዝበለ። ስለዚ ሕጂ ስለ ዘረባ ሕጋዊ ነገር እዩ ኣይንበል። ጎነፃዊ እዩ እንተ ክንነቕፎ እንተ ክንድግፎ። እዚኣ ነጥቢ እዚኣ ናብ ምንታይ እያ ተስግረኒ? ሰላማዊ ኣገባብ ቃልሲ እቲ ክንሪኦኩም ኢና ተዓዊትኩሞ ቶን ዘለዎ ዘረባታት ከዓ ወርድ ነይሩ ነው። እዋ ብተግባር እዚ ህዝባዊ ናዕቢ ዋላ እኳ ናይ መንእሰያት ዝበዝሕዎ ይኹን ደኣ እምበሪ ናብ ፍርያት ገፁ ብፍላይ ነቲ ሕጋውነት እንድሕር ከነመዓራርዮ ክኢልና፣ ምክንያቱ ኦረዲ ምዕራብ ሕቁ ሂባቶ ኣላ ነዚ ስርዓት እዚ፣ ሕቁ ካብ ሃበቶ ከመይ ዝበለ ሕጋዊ ሰላማዊ ሰልፍታት ጌርና ኣብ ኒውዮርክ ድዩ ኣብ ብሩስልስ ክሰምዓና ክእላ እየን። ሕጂ ህይወት ናይዞም ቆልዑ ዓቂብና፣ ናይ ስራሕ ኩንነቶም ዓቂብና፣ ናይ ጥዕንኦም ጉዳይ ዓቂብና ከማን ክንገብሮ ንኽእል ኢና። ስለዚ ጉዳይ ሰላማዊ ኣገባብ ቃልሲ ፍርያት እንዳርኣየ ይኸይድ ኣሎ። ተዓዋታነቱ ህንቲ ይህብ ኣሎ። ብኣንጻሩ ድማ እቲ ሓይሊ ዘይብልካ ከለኻ ሓይሊ ናይ ጓኖት ተጠቒምካ ዓዲ ምእታው ተመክሮ ፍሽለትን ተመክሮ ስዕረትን ኮይኑ ኣሎ። ብፍላይ ከዓ እቲ ሽዑ ግዜ ነዚ ውግእ ደጊፉ ወያኔ ክሳብ ዓንገራ ዓጢቓ እያ እሞ ኣይትሰዓርን እያ ኢሉ ኣብ ጎና ኣለኹ ዝበለ ብድሕሪ መጋረጃ ዝዋሳእ ስኔር ካድር ይኹን ደይ ስኔር ስዕረቱ ቅሒሙ ንነብሱ ዳግማይ ፈቲሹ ናብቲ ኤርትራዊ ሃገራዊ ልቦና ክምለስ እንተደይክኢሉ ሕጂ እውን እቲ ጉዳይ ካብ ኢድና ወፃኢ ክኸውን እዩ። ያ መዛዘም ግበረላ መዓሻ ሓይሽ። ዛዘምክዋ ብኣኣ ኣርባዕተ ነጥቢ ትኾነለ እያ ሰብ። Very good. Thank you. Thank you የቐንየልና። ጋሻና ናይ ብሓቂ ነዊሕ ሰዓታት ሒዝናዮ ኦልሬዲ። ክንደይ ሰዓት ኮይኑ ኣሎ? 5 ሰዓትን ፈረቓን ኮይኑ ኣሎ ማለት እዩ። ሚካኤል። ሕጂ ዝተታኺሰ ኣለኹ ኣነ እንዳሰማዕኩኹም ክድቅስ እየ። ደሓን እስኻ እንዳሰማዕካና ደቅስ፣ ንሕና እቲ ላይቭ እውን ጠጠው ክነብሎ ኣብቲ ናይ ደርደሻ መደብና ኣብኡ ክንቅፅል። ኡስታዝ ግርማይ ክትቅበለኒ እንተኽኢልካ፣ ኡስታዝ ሰላሕ። ኩልኹም ኣሚኖ ኣድሚን፣ ኡስታዝ ግርማይ፣ ኩልኹም ጀማዓ የሰኣነና። ፍልልያትና ከዓ ዝያዳ የቀራርበና እምበር ኣየረሓሕቐናን እዩ። 100% ብጀካቶም ዝገስረጡ ዘላገሱ ኩላህና ደለይቲ ፅቡቕ ህዝብና ምዃንና እኣምን እየ። And thank you for sharing. Thank you, thank you ሚካኤል። ንሕና እውን ብልቢ ነመስግነካ ንኻልኣይ ግዜ ነዚ ርእስቲ እዚ ሒዝካ ዓሚቑን ሰፊሕን ጠቃምን ዝኾነ ትሕዝቶ ሒዝካልና ብምቕራብካ ንሕና ብሽም ዘተን ሓባራዊ ንቕሓት ብሽም እዞም ኩሎም ምሳና ኣብዚ ዘምስዩ ይኹን ከምኡውን ብፌስቡክ ዝከታተሉና ልዑል ምስጋና ነቕርበልካ። Thank you very much ሚካኤል። ደሓን እንዳሰማዕካና ክትድቅስ ትኽእል ኢኻ ንስኻ። ኦኬ፣ thank you, thank you. ኦኬ፣ ኡስታዝ ኣቡ ናስር ኣው ግርማይ፣ ግርማይ በጃኹም ኣነ ኦኬ፣ ኦኬ፣ ደሓን ኣሚኖ ኺድ ዕርፍ። ያ ካብ ሰዓት 5 እየ ብደይ ዕርፍቲ ክሳብ ሕጂ ኣብ ኣኼባ። ሰምዓኒ ኣለኻ? እወ፣ እወ፣ ሰምዓካ ኣለኹ። ዳዊት ገብረ መስቀል ኣሎ፣ እስማዒል፣ እስኻ ድሕሪኡ ብርሃነ። ኣነ ሕጂ እቲ ሊስታ ትሪኦ እንተለኻ ማለት እዩ። ደሓነ። ኣቡ ናስር بعطيك الهوست ولا ንግርማይ ሆስት ክገብሮ? تعطي ግርማይ። شكرا أستاذنا ود قشي، شكرا لك. أقفل اللايف يا أمين، أنا داخل بالموبايل. ኦኬ ሓቢቢ። ኦ ሆስትል ጊሰያ እንዲኻ ባይ ግርማይ፣ ጠጠው ኣብላ ነታ እንታይ ሽሙ ነታ ፌስቡክ። ግርማይ ትሰምዓኒ ኣለኻ? ኣቡ ናስር ኣው ግርማይ። ኣቡ ናስር ግበራ፣ ዘይፈልጦ ነገር ኢኻ ትሓተኒ ዘለኻ። ኖ፣ ኖ፣ ኣብታ ፌስቡክ ኢላ ተፃሒፋ ዘላ ኣሮ ኣላ፣ ኣብኣ ክትረክብ ኢኻ ስቶፕ ዝብል። ፅናሕ በል፣ ኦኬ ኣለ ክርኢ። ኣቡ ናስር ብሞባይል እያ ትብል ኣሎ። ወይ ኮስት መግበረኒ ባዕለይ ክገብራ እየ። ኣበይ ክኸይድ? ኦኬ። ኣብታ ፌስቡክ ትብል ላይቭ ዝብል ድሕሪ ጥቓኣ ምሽ ፌስቡክ ኣላ፣ ነታ ኣሮ ፅቐጣ። ናይ ናብ ታሕቲ ዘላ ኣሮ። እዛ ግሪን ኣሮ? ምስታ ፌስቡክ ተፃሒፋ ዘላ። በል ደሓን ናይ ንዓይ ኮሆስት መግበረኒ። ከምኡ ክገብር ከ እንታይ ክገብር? ኦኬ፣ ኣብቲ ሽመይ ዘለዎ። እወ፣ ኣበይ ኣሎ ሽምካ? ኣሚን። እወኒ። ሕራይ። ሽዑ እታ ማውስ ኣብኡ ምስ ገበርካያ ሰለስተ ነጥቢ ኣለዋ። ናብአን ፅቐጥ። እወ። ኦኬ፣ ምስ ፀቐጥካ ሽዑኡ ምርጫ ክበካ እዩ ኮሆስት ትገብረሉ። ኦኬ፣ ምርጫ እንታይ እዩ ሂቡኒ ዘሎ? ቪድዮ ገለ መለሽታ? ኣይ፣ እንታይ? ኮሆስት ዝብል ኣሎ። ሆስት erstellen፣ ሆስት ዶ? ኮሆስት። ኦኬ፣ ሆስት ግበረኒ፣ ሆስት ግበረኒ። ሂበካ ሆስት መስለኒ። ኣይሃብካን። ኦኬ፣ እስኪ ገና ኣቡ ናስር ማጋዕ ስማዕና። ايوه امين، دخلت رأيتها بالهوست، انا هذيك انت هوست. هوست، يلا طيب وقف الفيس. دقيقة، انا دقيقة الهوست. دخل بالموبايل. تفضل. اوكي، شكرا. اوكي. طب.